መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ብዛዕባ እዚኦም ቴሙ ኤንድ ሻይን፣ እዚኦም ኩላቶም ናይ ቻይና ሕጂ ዝመፁ ዘለዉ ኣንጻር ኣማዞን፣ ማለት ከም ኣማዞን ኮይኖም ዝሰርሑ ዘለዉ። ቴሙ ንኣብነት ኣብ ሓፂር ግዜ ካብ 2023 ወርሒ 11 እንድዮም ጀሚሮም፣ ድሮ ክሳብ ሕጂ ሓደ ርብዒ፣ ein Drittel፣ ein Drittel፣ ሓደ ርብዒ ማለት እዩ ብትግርኛ፣ ሓደ ርብዒ፣ 25 ካብ ሚእቲ ማለት እዩ። ድሮ ካብቲ ማርኬት ሼር ሒዞሞ ኣለዉ። እዚ ከዓ እንታይ ማለት እዩ? ኣብ ሓፂር ግዜ ስኒ ብዙሓት ክላየንትስ ረኺቦም ኣለዉ ማለት እዩ። ኣብ ማራ፣ ከም ሬኮርድ ማለት እዩ። ካብ ወርሒ 11 ዓሚ ክሳብ ሎሚ ናይ ኣማዞን ሓደ ርብዒ ካብቲ ናታ ትሸጦ ዓብሊሎሞ ኣለዉ። ሕጂ እዚ እንታይ እዩ ዘርእየካ? ሕሱር እዩ፣ ብዙሕ ሰብ እዩ ዝደልዮ። እቲ ናቶም ሬክላም ከዓ ብጣዕሚ ኣግረሲቭ እዩ። ብሰበሰብ ገይሮም ከዓኒ ህያብ እንዳሰደዱ ገለመለ ከዓ ነቲ ሰብ የእምንዎ። እቲ ሕስረት ናቱ ኸ ስለምንታይ እዩ እንድሕር ኢልና፣ ቀዳማይ ነገር ቻይናውያን እዮም። ቻይናውያን እንድሕር ኮይኖም ከዓኒ ብቐሊሉ ኣብ ዓዶም እዩ ከዓ ዝስራሕ። እቲ ዋጋ ንሳቶም እዮም ዝውስንዎ። ፕሮዳክሽን ኮስት ናቶም ታሕቲ እዩ ክሳብ ሕጂ። ግን እቲ ፕሮዳክሽን ኮስት ጥራይ ዘይኮነ ክሰርሕዎ እቲ ኣቑሑት ከማን፣ እዚ እንታይ ዝበሃል፣ እቲ መንግስቲ ይሕግዞም እዩ ብሓፂሩ። ፐርከ እሳቶም ዕላማ ኣለዎም። እወ፣ ዕላማ ኣለዎም ኣብ ዓለም ማለት እዩ፣ ክብርትዑ ማለት እንድዩ። ሕጂ፣ እንታይ ክብለኩም ዝደሊ፣ እዚ ኩሉ ግዜ ውድድር ኣሎ እንዶ፣ ውድድር ከዓ ኩሉ ግዜ ፅቡቅ እንድዩ። ኣማዞን ጥራይ ዘይምህላዋስ ፅቡቅ እዩ። ግን እንታይ ዓይነት ፕሮዳክት ከለዎም፣ እንድሕር ኢልና፣ እቲ ኳሊቲ ብጣዕሚ ብዙሕ፣ ናቶም ኣቑሑት እቲ ኳሊቲ ፅቡቅ ኣይኮነን። ኩሉ ክብል ኣይክእልን እየ፣ ግን ብዙሕ ኣቑሑት ሓደገኛ እዩ ከማን። ብሕልፊ ናይ ኤሌክትሮኒክ ገለመለ ዝኾነ ወይ መፃወቲ ቆልዑ ወይ ክዳውንቲ ገሊኡ ከማን፣ ክዳውንቲ ገሊኡ ስምታት ኣለዎ። ፐርከ በቲ ዝሓሰረ ፈውስ፣ ሕብርታት እዮም ዝሰርሑ። ሕሱር ሕብሪ፣ እቲ ሕብርታት ከዓኒ ኣውቶማቲክሊ እንድሕር ተኸዲንናዮ፣ ኣብ ነብስና ይስሕቦ እዩ፣ ኣብ ደምና ይኣቱ እዩ። ብሕልፊ እዚኣ ከማን ኣብ እግሪ መገደይ ክነግረኩም፣ ገሊኹም እዚ ኣይትፈልጥዎን ኢኹም። ሓድሽ ክዳን እንድሕር ገዚእኻ ክትሓፅቦ ኣለካ ናይ ግድን። ኦኬ፣ ጃኬት እንድሕር ኮይኑ ጎልፎ ኣለካ ብታሕቲ። እዚ ኣብ ቆርበትካ ኮፍ ዝብል ግን ሓደገኛ እዩ። ፐርከ ብሕልፊ ጸሊም እዩ ዝበሃል። እቲ ጸሊም ንባዕሉ፣ ያ፣ ኬሚካል እዩ፣ ዝኾነ ሕብሪ ኬሚካል እንድዩ። ብሕልፊ ጸሊም ግን ኣግረሲቭ ክስተያት ኣለዎ፣ ኣፋውስ ኣለዎ እዩ ዝበሃል። ብጠቕላላ ግን ዝኾነ ክዳን ሕብራዊ ዝኾነ፣ ክስታይ፣ ዝኾነ ጻዕዳ ከማን ክሕጸብ ኣለዎ ኣብ ቆርበትካ ኮፍ ዝብል እንድሕር ኮይኑ፣ ወይ ድማ ጃኬት እንድሕር ትገብረሉ ኮንካ ጸገም የብሉን ማለት እዩ። ብልዕሊኡ፣ ከም ጃኬት ገለ ናይ ግድን ክትሓጽቦ የብልካን። ንገሊኡ ሰባት ከማን ክሳብ ኣለርጂ ዝሕዞም ይቕይሮም እዩ ምስ ተኸደንዎ እቲ ክዳውንቲ። መቸም ብዙሕ ክሲ እዩ ዘሎ ኣብዚ እዋን እዚ። እስኻትኩም፣ ኣይትፈልጥዎ እንትኾኑ ኣብቲ ክስታያት ክትርእይዎ ትኽእሉ ኢኹም። ክሲ ኣለዎም ሕጂ ኣብዚ እዋን እዚ ናይ፣ እንታይ ዝበሃል፣ ናይ፣ ካብ ዩሮፒን ዩኒየን ከሲሳቶም ኣላ። እቲ ክሲ ናይ ኳሊቲ ጉዳዩ፣ ብዙሕ መጠንቀቕታ ስለ ዝመጾም፣ ፐርከ እቲ ሰብ ገለ እንድሕር ኮይኑ እቲ መንግስቲ እዩ ዝሕተት ማለት እዩ። ከመይ ገይሩ እቲ መንግስቲ ከዓ ክንድዚ ኣቑሑት ይእትዎ ኣሎ ዘይኮነ፣ ስለምንታይ መርመራ ዘየለ? ሕጂ እቲኦም ቻይናውያን እንታይ እዮም ካልእ ክሲ ከዓ እንታይ እዩ? መታን ከይምርመር እቲ ኣቑሑቶም እንታይ ገይሮም መሲልኩም? ቨሪ ስማርት እንድዮም እዚኦም ቻይናውያን፣ ክትረትዖም ኣይትኽእልን እንዲኻ። እዚ ብጣዕሚ ኖርማል ኣይኮኑን። ሓቂ ሓይሽ እንድሕር ኩሉ ኣካይድኦም ርእዮ። እንታይ ገይሮም መታን እቲኦም ዩሮፒን ዩኒየን፣ ሕጂ ብዚ ቀረባ ግዜ ዝመፀ እዩ። ክትረኽብዎ ትኽእሉ ኢኹም፣ ኣብ ኩሉ ጋዜጣታት ኣሎ። እቲ ኣቑሑት ኣብ ክንዲ ብሓንሳብ ከም ብዙሕ ከምዚ ኣብ ሓደ ኣሲሮም ዝሰድዎ ናብ ኤውሮጳ በብሓደ እዮም ዝሰድዎ፣ በብሓደ፣ በብሓደ። ሕጂ እንታይ ኮይኑ ኣሎ? መብዛሕትኡ ከዓ ብሆላንድ እዩ ገለ እዩ ዝመፅእ፣ ያ፣ ብሆላንድ። እቲኣ ሽማ ሮተርዳም፣ ናይን፣ ብኤርፖርት ናይ ሆላንድ እዩ ዝመፅእ። ኤኒወይ፣ ሕጂ እንታይ ኮይኖም፣ ብኤርፖርት ከዓ እዮም ዝሰድዎ፣ ብባሕሪ ይሰድዎን ኣለዉ፣ ባይ ዘ ወይ። ስለምንታይ እዮም ብባሕሪ ከዓ ዘይሰድዎ? ሓደ ይቕልጥፈሎም፣ ካልኣይ ነገር ከዓኒ እቲ ኮንትሮል መታን ከይበዝሖም፣ ከይፍተሹ ብዙሕ፣ እቲ ቁሑት ብዙሕ ከይፍተሽ። ከም ዓቢ ፓኬጅ ከዓ ይሰድትዎን እዮም። እንድሕር ሕጂ ሓሙሽተ ነገር ኣዚዝካ በብሓደ የሰዱልካ። እዚ ከዓ ኮነ ኢሎም ዝገብርዎ እዮም። ስለምንታይ እዮም ከዓ በብሓደ ዝሰድዎ? ኳሊቲ ሽግር ጥራይ ዘይኮነ፣ ውሱን ዋጋ እንድሕር ኣለዎ፣ እሳቶም ከዓ ጎደሎ ግብሪ እዮም ዝኸፍሉ። ግብሪ ናብ ኤውሮጳ ወይ ናብዚኦም ሃገራት ከይኸፍሉ መታን። ግብሪ ዝኸፍልዎ ከምኡ ከዓ፣ ክኸፍሉ ከለዉ ወይ ክምዘን ከሎ ክንደይ ግብሪ ከም ትኸፍል ከዓ ክንደይ ብሓንሳብ ኣብ ሓደ ግዜ ኣዚዝካ እዩ። ካልኩሌሽን ኣሎ ናይ ከምኡ። ሕጂ ብኸምኡ 350 ሚልዮን ድዩ ገለ ወይ ልዕሊኡ፣ ክስታይ ከሲርና ኣለና እያ ትብል ዘላ ኤውሮጳ ማለት እዩ። ካልኩሌት ገይሮሞ ሕጂ እዩ ተረዲእዎም እቲ ዝጥቀምሉ ኣጋባብ መታን ግብሪ ከይኸፍሉ። እሳቶም ከዓ ከምኡ ክሰርሑ ከለዉ እንታይ ዝበሃል፣ እቲኦም ካልኦት ብስነ ስርዓት በቲ ሕጊ ዝሰዱ፣ ካብኦም ስኒ ይበልፁ ኣለዉ። ኣድቫንቴጅ ዝያዳ ኣለዎም ብሓፂሩ። እዚ ይርዳእኩም ድዩ ኩሉ እንድዒ፣ ማለት ስኒ እስኻ፣ ንኣብነት ኣነ ንስኻ ንሓደ ድኳን እንድሕር ኣለና፣ እስኻ ግን ገለ ኣጋባብ ወሲድካ እንድሕር ኣቑሑትካ ትሸይጥ ኣለኻ፣ ገበን እዚ ቀረፅ ከይኸፈልካ እንታይ ይኸውን ኣሎ? ኣነ ከዓ ቀረፅ እንዳኸፈልኩ ኣነ ይኸስር ኣለኹ፣ እስኻ ከዓ እንዳሃብተምካ ትኸይድ ኣለኻ። ኣልሶ እዚ እንታይ እዩ ዝበሃል? Wettbewerbsverzerrung ይበሃል እዚ ብጀርመን። Wettbewerbsverzerrung ማለት ከዓ እቲ ውድድር ስኒ ብሓንሳብ ክትመዝኖ ይትኽእል ኢኻ። በርከ እስኻ ቀረፅ ኣይትኸፍልና ኣለኻ፣ ኣነ ከዓ ቀረፅ ብቕንዕና እንድሕር ይሰርሕ ኣለኹ፣ ቀረፅ ይኸፍል ኣለኹ፣ ወይ ድማ ግልብጥሽ። ስለዚ ኣብ ከምዚ ኣነ እንታይ ክብለኩም ጥራይ ዝደሊ፣ እዚ ኩሉ ናይ ቀረፅ ዶ ናይ ገለ ዝብለኩም ዘለኹ ንዓኹም ኣገዳሲ ኣይኮነን፣ ግን ክተንብብዎ ትኽእሉ ኢኹም። ኣብ ጋዜጣታት ኣሎ፣ ኣብ ኦንላይን ክትረኽብዎ ትኽእሉ ኢኹም። ብዛዕባ ቴሙ Wettbewerbsverzerrung ጥራይ እንድሕር ኢልኩም ከማን፣ ሽዑ ሓንሳብ ኣፊ እዚኣ ጥራይ ክውዳእ እሞ ሽዑ ክትኣትው ትኽእል ኢኻ። 5 ደቂቕ። እሺ፣ just a second። እቲ ሓሳበይ ከይወፅእ። ሕጂ ይቕሬታ። ሕጂ እዚ ከምዚ ክብለኩም ከለኹ እዩ ኣሕዋተይ፣ ንዓና ኣገዳሲ እንታይ እዩ ግን ብዙሓት ኣሕዋትና ኣብኡ ስለ ዝእዝዛ ዘለዋ፣ ብዙሕ ሬክላም ከዓ ስለ ዝገብራ ዘለዋ፣ ሓደገኛ እዩ ነቲኦም ቆለውዕ። እቲ ኳሊቲ ዘይምህላው፣ ፅባሕ ንኮ፣ ገዛኻ እንድሕር ነዲዱ ወይ ወድኻ እንድሕር ክስታይ ኮይኑ፣ ብሰንኪ ሕሱር ኤሌክትሪክ ምግዛእኻ እስኻ ዝያዳ ሽግር ከይህልወካ። ስለዚ ኣነ እንታይ በሃሊት እየ ኩሉ ግዜ ካብ ሕሱር ገዚእኻ 10 ግዜ ሓድሽ ትገዝእ፣ ሓንሳብ ጥዑይ ክትገዝእ ሕሸካ። ኦኬ? ሶ እዚኣ ጥራይ ክውዳእ ኣደልየ ኣፊ እዚ፣ እዚኣ ክውዳእ ኣደልየ ማለት እዩ። ሰላም ክብለካ እምበር ክወፅእ እየ። ዓንቶ ይኣትየ ነይረ። መርሓባ። ሰላም፣ ሰላም፣ መርሓባ። ወዲ፣ ወይለ ትውድእ ድዮ ዘለኺ? እወ፣ ደሓን ግን ሰላም ክብለካ ሓወይ፣ ደሓን። ንእስኻ ደኣ ኣነ ፈርስት ጌስት እንዲኻ ናይ ጽቡቅ፣ ወላ ሓንቲ እንድሕር ወዲእካ ኮይኑ ጸገም የብሉ። ናይ እንታይ ድዩ ዓንቶ ወይ ኣትየ ነይረ? ዓንቶ፣ እስኻ ዓንቶ ወይ ኣትየ ነይረ። ሕጂ ከዓ መሊሰ እዚአን ክልተ ኣርእስቲ ሸፊነ እየ። ብዛዕባ ቴሙ እዩ ነይሩ፣ ብዛዕባ ሻይን ከዓ ነይሩ። እዚ ኦንላይን ትገዝኣሉ ከም ኣማዞን ዘሎ ካብ ቻይና ርኢኻዮ ኣለኻ፣ ሰሚዕካ ኣለኻ? እዋ። እወ፣ ሕጂ እሱ ስኒ መጠንቀቕታ ብዙሕ ሰዲዶም ኣለዉ። እንታይ ድዩ ሓወይ፣ ኣፊ፣ እቲ ህዝብና እዚ ከምዚ ዜና ኣይበጽሖን እዩ ወይ ደንጉዩ ይበጽሖ። ሕጂ ኣነ ከዓ ከምዚ ኢታት ንኩላትና ኣብ ሙሉእ ሃገር ዘለና እንድዩ ኣገዳሲ፣ ኣብ ሙሉእ ዓለም፣ ብሕልፊ ኣብዚ ምዕቡል ዓለም ዘለና እሱ ጥራይ ዘይኮነ ኣሕዋተይ፣ ንሕና ዘይንሪኦ ብዙሕ ከማን ኣሎ። ፕሮዳክትስ፣ ገሊኡ ፕሮዳክትስ እንድሕር ጽቡቕ ዘይኮነ፣ ከምዚ ብኣሞይ ሓደ ሓውና ከማን ኣምጽእዎ፣ ናይ ስዊድን ሓደ ሓውና፣ እንቋቑሖ ምለስዎ፣ ዕለት ክንድዚ ክሳብ ዕለት ክንድዚ ዝገዛእኹሞ ስሚ ኣለዎ እቲ እንቋቑሖ ገለ ኢሎም ይነግሩና። ግን ኣበይ እሞ እንድሕር እቲ ቋንቋ ዘይትፈልጦ ኮይንካ ኣይትሰምዖን ኢኻ። ከምኡ ከዓ ኣቑሑት ገሊኡ ዝተሸጠ ሓደገኛ ዝኾነ ንደቅኻ ድዩ ሓደገኛ ወይ ነቲ ኤሌክትሪክ ቀልጢፉ ይነድድ ድዩ ኢሎም መጠንቀቕታ ቀጻሊ ኣሎ። ዌብሳይት ኣሎ ናይ ከምኡ፣ ኣብቲ ታሕቲ ዩቲዩብ ክሓድገልኩም እየ እቲ መጠንቀቕታ። ሕጂ ንኣብነት ኣብ ኣሜሪካ ኣብዚ ሓፂር ግዜ ኣብ ኣሜሪካ፣ ደቂ ኣሜሪካ ዘለኹም ሓደ ሓደ እስከ ግበሩ። ኣብ ኣሜሪካ ከም ሎሚ ዓመት ኣቑሑት ምለስዎ ዝተባሃለ የለን። ጸጥ ጸኒሖም ብሕልፊ መግቢ ከዓኒ ከምዚ ዝኾነ ምግቢ ዝሸጥዎ ሓደ ሓደ እስከ ግበሩ ደቂ ኣሜሪካ። እቲአን ሊንክ ሓድገልኩም እየ ኣብ ታሕቲ ደቂ ኣሜሪካ ከማን። ከምዚ ንኣብነት ኮካ ኮላ ድዩ ገለ ድዩ ምሻለካ ዝስተይ ዝብላዕ ዝኾነ ስም ይረኽብሉ ምሽ፣ ወይ ዝኾነ ሓደገኛ ነገር ፈውሲ ይረኽብሉ። ሓቀይ ድየ ሓደ ሓደ ትብል ዘለኻ? እዚ ሕጂ ኣጋጣሚ ዘንበብክዎ እዩ ኩሉ። ሶ ንዓኹም ክነግረኩም ጥራይ ዝደሊ፣ እዚ ናተይ ሳብጀክት ኣይኮነን ከማን፣ ግን ኣፍልጦ ከምዚኢታት ከማን ብዙሕ ዘለና ኣይመስለንን። እቲ ዩቲዩብ ናተይ ከዓ ንደቂ ጀርመን ጥራይ ስለ ዘይኮነ ንኩላትና ስለ ዝኾነ ክትከታተልዎ ተስፋ ይገብር። ቅድሚ ሕጂ ከማ ናይ ኣሜሪካ ኢለ ክንደይ ቪድዮ ሰሪሐ፣ ግን ኣበይ ክትሰምዕዎ እሞ ኣበይ ግዜ ከተርክብሉ? ደቂ ኣሜሪካ እኳ ኣይተሓዘልኩም እዩ በትን በትን ለይትን መዓልቲ እንዳሰራሕኹም። እሺ ኣፍየ፣ ንዓኻ ከዛርበካ ይቕሬታ፣ እዚኣ ጥራይ ክውዳእ ደልየ ነይረ፣ ይቕሬታ። ሕራይ ፅቡቕ። ከምዚ ትብልዮ ዘለኺ ሓደ ግዜ ኣብ ሓደ ትካል ናይ እንዳ ጫማ ኣብ ጣልያን ሪአ ነይረ፣ ንብረት ዝምለስ ከም ምዃኑ ማለት እዩ። ኣጋጣሚ እታ ጫማ ፋብሪካ ጫማስ መስቀል ኣብ ውሽጣ ዘለዋ ገይሮም ሰሪሖማ። እቶም ክርስትያን ስለ ዝኾኑ እቶም ከባቢ ተቆጢዖም ክምለስ ከም ዘለዎ ገይሮሞ። እታ ፋብሪካ በዚ መገዲ ድማ ዓማዊላ ክትከስር ክኢላ ማለት እዩ። ሕጂ ኣብዚ ዲሞክራሲያዊ ዓዲ ብዙሕ ነገር ኣሎ። ሓደ ግዜ ድማ ኣብ ደቂ ኣንስትዮ ከዓ እንታይ ርኤ፣ ኣብዚ ናይ ራጂ ገለመለ ዝግበር እውን ሓደገኛ ንጥበን ዝኸውን ሶፍቲ ብውሽጡ ፀኒሑ ከምኡ ከዓ ክመልስዎ ርኤ ነይረ። እኮ ፅቡቕ እዩ። ኩነታት ጥዕና ምስ ጥዕና ትዛረበሉ ብትግርኛ ኢኻ ትዛረቡ፣ ሴፍቲ ዝኾነ ንሕብረተሰብካ ማለት እዩ። ክንደይ ዜና ዘይሰምዕ ሰብ ኣሎ። በቃ ቋንቋ ሰኣን ፍጥረት ቋንቋ ገለመለ ዘጓንፈሉ። ንኣብነት ትዝክሩ እንተኾይንኩም ኣብ ኤርትራ እንዳ ጓማ፣ ፋብሪካ ጓማ ካንሰር የትሕዝ ተባሂሉ ጓማታት ክዕፆ፣ እንዳ ጓማ ክዕፆ ዝተኻእለ እቲ ፌስታል ኣብ ፍቆዶ ቦታ ይኸይድ እሞኒ ፀሓይ ምስ ወቅዖ ምስ ሃረሞ እንታይ ደሞ ንጥዕና ንህዝቢ ሕማቕ እዩ ተባሂሉ እቲ ፋብሪካ ጎማ ከም ተዓፀወ ክትፈልጥዎ ኣለኩም። እዚ ወይ ኣብ ዓለም ትነብር ተድሊኻ ቋንቋ ኣደ፣ እወ ኣብ ዓለም ክትነብር ተኾይንካ ቋንቋ ኣዴኻ ከተሕይሉ ኣለካ ብዓለም ደረጃ። እዚ ከምዚ ዝኣመሰለ ምሁራትን ተመክሮ ዘለዎም ብናይ ሕጊ ይኹን ብዝተፈላለየ ወዲ ሰብ ዝርድኦ ኣውራ ቋንቋ ኣዲኡ። እዞም ኣብዚ ዝተወለዱ ተወልዶም ዝዓበዩ ባይ ዋይ ደቂ ሃገር ስለ ዝኾኑ ፀገም የለን። ግን ንሕና ኩሉ ሻዕ ኢሚግሬት ኮይንና ዝመፅእ ቋንቋ ኣዴና መሊኽና ንመፅእ። ኣብዚ ድማ ብዙሕ ቋንቋታት ምልከት ዘይብልና ነቲ ሰብ ሞያ ምስማዕ ፅቡቕ፣ ሰብ ትካል ምምሳዕ ፅቡቕ እዩ። ኣብ ንእስነተይ ከለኹ ኣነ መፅሓፍ ናይ መን ተንብብ ነርካ እንተ ዶክተር ምስማይ ገብረሂወት ዝፅሕፎ ነበረ መፅሓፍቲ መንእሰያት ኣጋጠሚ ዝብል ንዑ የንብብ ነይረ። ኣብቲ ንእስነተይ ከንብቦ ከለኹ እቲ መፅሓፍቲ ስጋብ ሎም ለይቱ ከዓ ይጠቕመኒ ንዓይ። ስጋብ ለይቱ ሎም ክገርመኩም ዶክተር ምስማይ ገብረሂወት ዘይፈልጦ ሰብ የለን። መፅሓፍቱ ኣበይ ይሽየጥ ነይሩ እንተልኩም ኣብ ላይብረሪ ኣድሪሱ ጥራሕ እዩ ዝርከብ ነይሩ። ሕጂ ኣነ ዶክተር ምስማይ ገብረሂወት ንምንታይ እዩ መፅሓፍቱ ኣብኡ ጥራሕ፣ ኣብ ዝኾነ ላይብረሪ ኣቲኻስ ክትረኽቦ ትኽእል ኢኻ፣ ግን ኤክሰፕሽናል ይፀንሓካ። ዝሽየጠሉ ቦታ ግን ኣብ ላይብረሪ ኣድሪሱ ጥራሕ እዩ ዝርከብ ነይሩ። ሕጂ ነዚ ዕድላት ዘይንፈልጥ ሰባት ኣለ፣ ግን ጥዕናኻ ይባላሾ እዩ። ኤክስፓየር ምግቢ ትበልዕ። ኣብ ሓደ ክትኣቱ ንኣብነት ኣብዚ ሊድል ዝበሃል፣ ኣልዲ ዝበሃል፣ ዋላ ካርፎር ዝበሃል እተው። ኣብኡ ንሰኣተኹም ብፍላይ ስጋ ደርሆ ኤክስፓየር ዴት ኣብኡ ኣለዎ። ሕጂ እታ ኤክስፓየር ክትበፅሕ እንተኾና 8 9 መዓልቲ ክትተርፋ ከላ እንታይ ገይሮም ዲስካውንት ይገብርዋ። ሕጂ ካብ ሓዊ ዝተርፍ የለን ኢልካ ፅቡቕ ነገር ስጋ ደሊኻ ትገዝኦ ትኸውን። ኣብቲ ዳይጀሽን ሲስተም ስርዓት እንታይ ይፈጥረልካ? ከምዚ ሰብ ሞያ ምስማዕ ፅቡቕ እዩ። እዞም መንእሰያትና ጥራሕ ኣብ ዘይቆለጥጥቆ ዘረባ፣ ኣብ ዝፀርፊ ኮመንት ገለ መለ። ባይ ዘ ወይ ኣነ በዓል ሞያ ኣይንዕቕን። በዓል ሞያ ተመክሮ ስለ ዘለዎ እቲ ብቋንቋ ትግርኛ ከዓ ኣይንንዓቕ። ኢማጂን ቁሩብ ሂንት ክረክብ ይኽእል። ኣነ ኣብ ዝኾነ በዓል ሞያ ክገርመኩም መመርኮሲ እዩ ዝገርመኒ። ሕጂ ሓንቲ ምስል ኣላ፣ ቲቸር ሰልፍ ትብል መፅሓፍ መን ኣሎ ዝረኣት ግርማይ ገብረፅዮን፣ ግርማይ ገብረማፅዮን ገለ መለ ዝፀሓፋ ብእንግሊዝ ባዕልካ ተምሃር ትብል ቀያሕ መፅሓፍ። ካብታ መፅሓፍ ንሳ ኩሉ ዲክሽነሪ እያ። እንታይ ኣላ መስለኩም? ኣብታ ኩላ ንሳ ትብል ዘላ ንሓደ ሰብሲ ዓሳ ሓንቲ መዓልቲ ከመይ ጌርካ ይብላዕን ከመይ ጌርካ ይግፈፍን መሃርዎ ትብል። ሕጂ ዓሳ እንታይ እዩ? እሾኽ ኣለዎ። ኣብ ውሽጡ ክትበልዖ ከለኻ ባልዓ ዓሳ ከመይ ጌርካ ፋርኬታ ከድልየካ እዩ። ትወቅዖ ነቲ ፋርኬታ፣ ነቲ ስጋ ጥራሕ መምጠጢ ከድልየካ እዩ። ምስ በላዕካዮ እውን ቅድሚ ናብ ጎረሮኻ ምሕላፍካ ድህሰሳ ገጹ ትርሓካ ክትገብር እዩ። እዚኣ ዝፈልጣ የለን። ዓምጮቕ ዓምጮቕ ኢሉ ስጋ ደርሆ መሲልዎ ዓሳ ደርጊቡ ዝገድፎ ሰብ ኣሎ። ናይ ዓጽሚ ዓሳ ኣዝዩ ሓደገኛ እዩ። ሰብ ሞያ ስሙ፣ ሰብ ሞያ ትኸተሉ። ምስኡ ድማ ዩቱብ ተልዎም ክዓብየሎም ዝኽእል ሞያታት ከዓ ሳብስክራይብ ክትዕሉ ዝግበሩ። ሕጂ ሰብ ምፅእ ኢሉ ይቅርበካ። ሰብዚ ምፅእ ኢሉ ይቅርብ፣ ሂንት እዩ ዝህበካ። እንታይ ሂንት ከዓ ንኣብነት ሕጂ ማዕፆ ትኸፍት፣ መእተዊ ማዕፆ እንዳረኣኻያ ዓይንኻ ማዕፆ መእተዊ እንዳረኣኻስ ኣይትኮለላ ዲኻ ነታ ማዕፆ ገዲፍካያ። እዚኣ መእተዊ። ንኣብነት ሕጂ እቲ ማዕፆ ዝረኣኻያ ገለ ባዕሉ ዘይርሕ እንተኾይኑ ኣብቲ ለጢፎም ሲ ፑሽ ክብሉኻ እዮም፣ ብናት ቋንቋ ድፋኣዮ ነቲ ማዕፆ ክብሉኻ እዮም። እቲ ማዕፆ ዝከፍትካዮ ድኳን ክህሉ እዩ፣ ዝኾነ ነገር ክህሉ። ከምዚ ናይ በዓል ኣብ ድኳን ሩሲ ባዕሉ ተረር ኢሉ ኢሉ ዝረሓወልካ ትኣቱ። ገለ ገለ ማዕፆ ከዓ ድፋኣዮ ይብለካ፣ ከምዚ ገለ እንተጢፍ ድፋኣዮ ይብሉኻ። ነታ ድፋኣዮ ዝብላ እንተዘይርኢኻ እታ ጥቕምኻ ትጎድለካ። ከምዚ ጌርኩም ውሰድዎ መንእሰያትና፣ ሰብ ሞያ ስሙ። ብፍላይ ነዛ ቆልዓ እዚኣ ወይ ነዛ ጓል እዚኣ ብሞያ ኣይድነቕ። ሕጊ ተደሊኻ ኣተዓባብያ ገለ እዩ። ሕጂ ሓንቲ ሕቶ ኣላትኒ ኣጋጣሚ። ኣፌ ነዛ ሰብ እዚኣስ ትዛረብ ኢኻ፣ ግን ሓንቲ ሕቶ ሕተተልና፣ ኣብቲ ዩቱብ ከኣ ኣይረኸብናዮ ኢላትና። እዝግሄር ዋና ኣነ ዲስካቨር ኣይገበርኩዎን፣ ሓደ ሓደ ዩቱብ ይከታተል እየ። ኣንበርኪዶ ዲኸ የንበርኪዮ ናብኡ ከዓ ክፈልጥ እየ። ሰብኣየይ ቆልዓሲ በዓል ቃል ኪዳነይ ዘይኮነስ ብወሰን ኣሕዋት ነርና። ከም ኣሕዋት ኮይንና ወሊድለይ፣ ግን ሕጂ ካብ ጓል ኣንስተይቲ ተመርዕዩ። ኣብ መንጎና ሓንቲ ቆልዓ ኣላትኒ። ኣነ ኣይተመርዓኹን፣ እዛ ቆልዓ ሒዘ ይዓቢ። ምሳኻ እዛ ቆልዓ ቁሩብተይ ናይ ኣለዋ ናይ መንግስቲ እውን ኣቦኣ ግን ጽቡቕ ስራሕ ይሰርሕ እዩ። ስለዚ ካብ ኣቦኣስ ጥቕሚ ይረክብ ኢላ ተዛሪባ። እታ ቆልዓ ድማ ምናልባሽ እውን ከራኽበኪ ይኽእል እየ፣ እታ ፍቓደኛ እንተኾንኪ ካብቲ ኣቦኣሲ ኣነሲ ካብ መንግስቲ ይረክብ እየ ኢላ። ሓቂ ዘረባ መንግስቲ ይሕግዘኒ ኢላ። ግን ኣቦኣ ከም ኣቦኣ መጠንሲ ጽቡቕ ስራሕ ኣለዎ፣ ትካል ኣለዎ፣ ዝኾነ ኣለዎ፣ ቆልዑት ወሊዱ እዩ ኣብ ካሊእ ዝነብር። ኣነ ግን ብሰንኪ እታ ቆልዓ እዚኣ ትኾኒ። ስለዚ ካብ ኣቦኣ ረብሓ ይረክብ ዶ? ኣቦኣ ዝኾነ ነገር ኣይገብረለይን ያለ ኣብ ኣቕምጥኪ ዘለኺ ገይርዋ ኣብ ከምዚ በልያ። እቲ ናትካ ክስታይ እቲ ቮይስ እቲ ፅሩይ የለን ሓወይ፣ ይሰምዓካ እንዴ ፅን ኢለ እየ ዝሰምዓካ ዘለኹ። ሓቀይ እቲ ክስታይካ ሽሽ ይብል ኣሎ ሓንቲ ሓንቲ። ከምዚ ትሰምዓኒ ኣለኻ? ወይ ሰምዓኪ ኣለኹ ኣነ። ኦኬ፣ ኣባ እቲ ክስታይካ ቁሩብ፣ ሕጂ እስከ ተዛረብ እሞ። ዋን ዋን ዋን። እታ ጓል መሲልኪ ካብ መንግስቲ ሓገዝ ኣለኒ ብዛዕባ ናይታ ቆልዓ። ወሊድለይ ግን እቲ ጽቡቕ ስራሕ ኣለዎ። ዝኾነ ሓገዛት ግን ኣይገብረለይን። ሓገዝ ካብ ኣቦ ዝወለደለይስ ኣብ ኤውሮጳስ ይግብኣኒ ዶ ይግብኣንን ኢላ ሕተተለይ እዚኣ ኢላትኒ። እንታይ ንዓይ ዲኻ ትሓተኒ ዘለኻ? እወ፣ ንዓኺ እየ ዝሓተኪ በዓል ሞያ ስለ ዝኾንኩ። ኣበ ጽናሕ እሞ፣ ኣነ ደኣ ወይ ዘይተረድኣኒ ጸኒሑ፣ ምስ ካልእ ኢኻ ትዛረብ። ኦኬ፣ ጽናሕ፣ ኣበይ ዓዲ እያ ዘላ እሞ? ኣብ ሽወደን ኣላ። ኦኬ ኦኬ ኦኬ፣ ሕራይ እሱ ኸ ይሰርሕ ድዩ? እወ ይሰርሕ፣ ትካል ኣለዎ ኢላቶ፣ ግን ዝኾነ ነገር ሓጊዝኒ ይፈልጥን ኢላ። ትካል ኣለዎ? እወ ትካል ኣለዎ። ዋው፣ እሞ በዓልቲ ገንዘብ እዩ ሓቀይ ወይ ከመይ ይኸደሉ ኣሎ? ጽንሕኒ እሞ ስምዕኒ፣ በዓል ሓዳሪ በዓል ነብራይ ቆልዑት ኣለውዎ፣ ዝኾነ ሓገዝ ግን ኣይገብረለይን ኢላ። ኦኬ፣ ኣነ ኸዓ ክምልሰልካ እኳ እየ ዝሓተካ ዘለኹ ኣፊ ሓወይ። ኣሎራ ኣነ ብናይ ጀርመን እንድየ ክነግረካ እንታይ እዩ ኩሉ ሓደ እዩ። ሕራይ ግን እቲ ሕግታት ይመሳሰል እዩ ኣብ ኩሉ። ሕራይ ብናይ ጀርመን ግን እየ ዝነግረካ፣ ናይ ስዊድን ዝፈልጦ የብለይን። ትሰምዑኒ ኣለኹም? ሓደ ሓደ እስከ ግበሩ። ትሰምዓኒ ኣለኻ? እወ ትስምዒ ኣለኹ እወ። እሺ፣ ሕራይ። ኣሎራ፣ ብናይ ጀርመን ክነግረካ እንድሕር ኮይነ፣ ትካል እንድሕር ኣለዎ፣ እኹል እቶት እንድሕር ኣለዎ፣ ንደቁ ሕጂ ምስኡ ዘለውን ምስ ሓዳሩ ኣሎ ምሽ ኢልካ፣ ሓድሽ ሓዳር ገይሩ ኣሎ። ንሰበይት ነዚኦም ምስኡ ዘለዉ ደቁን ነቲኦም ናይ ቀደም ደቁን ከዓኒ ቀዳመይቲ ሰበይቲ ካብቲኣ ቀዳመይቲ ሰበይቲ ዝወለዶም ክኸፍሎም ኣለዎም። ብናይ ጀርመን እዚ፣ እዚ ክብል ከለኹ ግን ትካል ናቱ እኹል እቶት እንድሕር ኣምፅእ ጥራይ። እኹል እቶት እንድሕር ዘየምፀ፣ ክኸፍሎም ኣይክእልን እዩ። ንነብስኻ ዘይኮንካስ፣ ሕጂ ንኣብነት እኹል እቶት እንድሕር ዘይብሉ ትካል ኣለካ ማለት እኳ ኩሉ ግዜ ትኸስብ ማለት ኣይኮነን ኣሕዋተይ። ድኳን ኣለካ ማለት ትኸስረሉ ግዜ ከዓ ኣሎ። ስለዚ እዚ ከዓ መን እዩ ሓቂ ሓይሽ? እቲኦም መንግስቲ ስኒ ኣብ ጀርመን ሕጂ ይግድዱኻ እዮም። ተረዲኹምኒ? ተረዲኻኒ? ይግድዱኻ እዮም። እንድሕር ትካል ኣለካ፣ እኹል እቶት እንድሕር ኣለካ፣ እኹል እቶት እንድሕር ዘይብሉ ቀዳምነት እቲኦም ምስኡ ዘለዉ ስድራ ቤት እዮም ዘለዎም። እቲኣ ካልአይቲ፣ እቲኣ ናይ ቀደም ሰበይቱ፣ ናብ መንግስቲ እያ ትወድቕ። ቀዳምነት እቲኣ ሰበይቲ ምስኡ ዘላን፣ ደቁ ምስኡ ዘለውን እዮም ቀዳምነት ዘለዎም። ንዕኦም እንድሕር ክኢሉ፣ ድሕሪኡ ከዓ ተረፍ ኣለዎ፣ ድሕሪኡ እዩ ዝኸፍላ ንዓኣ። በቲ ናይ ሕጊ ናይ ጀርመን እየ ዝብለካ ዘለኹ። ከምኡ እዩ እቲ ሕጊ። ስለምንታይ እዮም ትስሕቁ ዘለኹም ኣይተረድኣንን ኣሎ፣ ግን ይርድኣካ ኣሎ ዝብለካ ዘለኹ። እዎ፣ በቃ እቲ ኣታውታትስ ሚዛን ኣለዎ እያ። ሚዛን ኣለዎ። ንዕቶም ሰበይቱን ምስኣ ዘለውን ተኣኺሎም ሕልፍታት እንተልይዎስ ክኸፍላ ይኽእል እዩ ክትብል ዘለኹ። ያ፣ እወ፣ እንድሕር ዘይብሉ፣ ንኣብነት እኹል ኣለዎ ንበሎ፣ ግን ነዚኦም ምስኡ ዘለዉ ስድራ ቤት ጥራይ እዩ ዝኣክል። ሰበይቱ ሕጂ ኣጥፍኣያ እሞኒ ሚት ግበራ፣ ኣነ ክዛረብ ከለኹ ሽሽ ትብል ኮይና እንድዒ። ይቕሬታ፣ እወ፣ ኤኮ፣ ግራትሴ፣ ክስታይ ገብረኒ፣ ይርብሸኒ፣ ብኸምኡ ከዓ ዓው ይብል። ኦ፣ ኦኬ፣ ጽቡቕ፣ ሰላም ረኺብና፣ ይቕሬታ። ኣልሶ፣ መሊሰ ክደግማ እየ። እንድሕር እቲ ምስቲኦም ዘለዉ ስድራ ቤት፣ ንዕኦም ክኸፍሎም ክኢሉ፣ ድሕሪኡ ከዓ እኹል ገንዘብ እንድሕር ኣለዎ፣ ናብቲኣ ናይ ቀደም ሰበይቱ ክኸፍል ኣለዎ። ብናይ ጀርመን ሕጊ እዩ። ኣብ ከምዚ ከዓ የሕዋተይ፣ እቲኣ ዱስልዶርፍ ታቤለ ረኣዩ። ዱስልዶርፍ ታቤለ ትበሃል ኣላ። ኣብ ኢንተርኔት ክትረኽብዎ ትኽእሉ ኢኹም። ንቀዳማይ ቆልዓ ክንደይኻ ትኸፍል፣ ካልኣይ ቆልዓ ክንደይኻ ትኸፍል፣ ሳልሳይ ቆልዓ ክንደይኻ ትኸፍል ኢልካ ክትሪኦ ትኽእል ኢኻ። ስለዚ ኖርማል ስኒ ክኸፍላ ኣለዎ። በቲ ሓደ ሸነኽ ግን ከዓ ኣፊ ሓወይ እንታይ እዩ፣ ኣብ ከምዚ ከዓ ብዙሕ ባእሲ ስለ ዘለዎ፣ ዝተፈላለየ ሰባት ስለ ዝፅሕፉለይ፣ እዚኣ ከዓ መሊሰ ክነግረካ፣ ክንደይ ሻብ ቪድዮ ሰሪሐ ኣለኹ። እዚ ከዓ ምድግጋም እንድዩ፣ ናይ ቀደም፣ ዝሓለፈ ሰሙን ከማን ሕጂ ቪድዮ ኣላትኩም ናይ ዝሓለፈ ሰሙን። ኣብ ከምዚ ክንብሎ ዘለና ግን፣ ሓደ ከዓ ኣገዳሲ ኣሎ። እንድሕር ዘይከፈላ ከዓ ትኸስር ማለት ኣይኮነን። ካብ መንግስቲ ትቕበል እንድሕር ኣላ፣ ኣብ ጀርመን ማለት እዩ፣ ናይ ጀርመን ጥራይ ዝዛረብ፣ ኣብ ስዊድን ከምኡ ድዩ ኣይኮነን ከዓ ንገሩና። ኣብቲ ናተይ ኮመንት ዩቲዩብ ሕደግዎ፣ ኣብዚ ከዓ ሕደግዎ፣ ሓገዝ ክኾና ነዚኣ ሓፍትና። እንድሕር ሕጂ ንኣብነት ኣብ ጀርመን ትሕቲ መንግስቲ ትነብር ኣላ እቲኣ ሰበይቲ፣ እሱ ከዓ ምስ ሓዳሽ ሰበይቲ ተመሪዑ ኣሎ። እቲኣ ሰበይቲ ከዓኒ፣ ካብ መንግስቲ ትነብር ኣላ፣ ከፊልዋ ኣይከፈላ ፍልልይ የብሉን። ተረዲኻኒ? ወላ ሓደ ፈልከ ነቲኣ ሰበይቲ ፍልልይ የብሉን፣ ነቲ መንግስቲ ግን ፍልልይ ኣለዎ። ፐርከ እሱ ክኸፍላ ዝግብኣ መንግስቲ እዩ ዝሽፍነላ። እቲ ዕዳ እንተኮይኑ ከም ዕዳ ከዓኒ እዮም ዝሕዝዎ። እንድሕር ዘይሰራሕኻ ወይ ስራሕ ዘይደለኻ ኣይሰርሕን ኢልካዮም፣ በል ዕዳ ኣለካ ክብሉኻ ክእሉ እዮም ጽንሕ ኢሎም። እንድሕር ትመሃር ኣለኻ ይምሕሩኻ እዮም፣ ይምሕሩኻ እዮም። ትምህርቲ እንድሕር ትመሃር ኣለኻ፣ እንድሕር እትሰርሕ ኣለኻ ከዓኒ ክትከፍል ኣለካ። እኹል ደሞዝ እንድሕር ኣለካ፣ እንድሕር ካብ ስራሕ ኣውፂኦምኻ ጠጠው ኢልካ ኣለኻ ከዓኒ ስራሕ ትደሊ ኣለኻ፣ ንዕኦም ከዓ ክተሪኦም ትኽእል ክኢልካ ስራሕ ይደሊ ኣለኹ እንድሕር ኢልካዮም ክምሕሩኻ ይኽእሉ እዮም። እንድሕር ኖ ኖ ስራሕ ኣይምልከተንን እዩ፣ ኣነ 6 ወርሒ ክዕርፍ እየ ሕጂ፣ ስራሕ ኣይደሊ ገለ ይደሊ እሳቶም ይቐልቡኒ ትብል ኮይንካ ወሊድካ ከለኻ ከዓ በል እስኻ ብዘይ ፍቓድ 6 ወርሒ ዕረፍቲ ወሲድካ ክተርእየና ከዓ ኣይከኣልካን ስራሕ ክትደሊ ከም ዝነበርካ ኢሎም ከዓ ክግድዱኻ ይኽእሉ እዮም ክትከፍል። ተረዲኻኒ ኣፊ? ትሉ ትኸውን ደሓን፣ በዓል ሞያ ከምዚ ብዙሓት ኣለዉ እንድዮም። ኦረዲ ትሰምዕ ትህሉ ትኸውን፣ ዘይትሰምዕ ተልያ ከመይ፣ ይረድ እውን ክነግራ እየ ተረዲኣትኒ ኣላ። ንስኺ ዝበልኪ ቀዳምነት ንቆልዑትን ነታ ሒዝዋ ዘሎ ሰበይቲ እዮም ዝሰርሑ። እዚ ከዓ ምስ መንግስቲ ምትእስሳር ዘለዎ፣ መንግስቲ ዝኸፍላ እንተኾይኑ፣ እወ፣ እታ ቆልዓ እውን ይኸፍለኒ፣ ኤክሰስ እያ ደልያ ካብ ኣቦ ቆልዓኣ ማለት እዩ። እታ ቆልዓ ቁሩብ ናይ ፓራዛይት ናይ ክስታይ ክስታይ ስለ ዘለዋ እያ። ፀገም ኣለዋ እቲኣ ቆልዓ፣ እቲኣ ጓላ? እታ ቆልዓ እስከ እንታይ እዩ፣ ገለ ከምዚ ናይ ሕማም ነገር ኣለዋ። ንዓ ሒዛ ተኾርምያ እታ ቆልዓ ምሽክነይቲ። እቲ ወዲ ገዲፍዋ ናብ ካልእ ከይዱ፣ ክስታይ እዩ። በቃ ከምዚ ገይሩ እቲ ክስታይሲ። ፅናሕ፣ ኣብዚኣ ከዓ ክነግረካ፣ ኣብዚኣ ከዓ ክነግረካ፣ እንድሕር እቲ ቆልዓ ሕሙም ኮይኑ ከማን ይሕግዙኻ እዮም። ይሕግዙ። ኣብ ጀርመን ሕጂ ብዙሕ ሓገዝ ኣሎ፣ ይሕግዙኻ እዮም። እዚ ከማን ኣሕዋትና ብዙሕ ግዜ ኣይፈልጥዎን እንድዮም። ይሕግዙኻ እዮም። ኣብ ጀርመን ሕጂ ንኣብነት ቤሂንዳት ንኣውስቫይስ ክተውፅኣሎም ክትፍትን ኣለካ። ብዙሕ ነገር፣ ንኣብነት ሙሉእ ጀርመን ሽዑ ብነፃ ቲኬት ኣለካ፣ ቲኬት ኣይትገዝእን ኢኻ። ምስኦም እንድሕር ኮንካ ኩሉ ግዜ ማለት ብዘይብኦም ብባቡር ክትስቀል ኣይትኽእልን ኢኻ። ቆልዓ ዝእለይ እንድሕር ኣለካ ሕሙም ዝኾነ ብዙሕ ክስታይ ሓገዝ ኣሎ። ዝያዳ እንድሕር መግቢ ንኣብነት ፍሉይ ጥራይ ይበልዕ ኮይኑ፣ ገሊኦም ቆለውዕ ገለ ሕማም ዘለዎም ኩሉ መግቢ ኖርማል ኣይበልዑን እዮም። ዝያዳ ክቡር መግቢ ኢኻ ትገዝኣሎም፣ ኣብ ናይ ኦርጋኒክ ዶ ኣልናቱራ ዶ ገለ ዶ ዝያዳ ወፃኢ ስለ ዘለካ ክሕግዙኻ ይኽእሉ እዮም። ኣብ ከምኡ መንግስቲ እዩ ግን ዝሕግዘካ፣ እቲ ኣቦ ኣይኮነን ማለት እዚ። ኣቦ ዓቕሚ እንድሕር ኣለዎ ጥራይ እዩ። ሕጂ ንኣብነት I don't know ክንደይ ወሊዱ ምስቲኣ ካልኣይቲ ሰበይቱ፣ እንድሕር ንኻልእ ቆልዓ ከዓ እኹል ዘይብሉስ ክግድድዎ ኣይክእሉን እዮም ማለት እየ። ተረዲኻኒ? እቲ ሕጊ ግን ይመሳሰል እዩ። እንታይ ደስ ምስ በለኒ ኣሕዋተይ፣ ኣፊ እስከ ንገረለይ ነዚኦም ደቂ ካብ ታሕቲ ዘለዉ። እንታይ ድዩ፣ ንዓይ ደስ ምስ በለኒ እዚ ዩቲዩብ ናተይ፣ ኣነ ብናይ ጀርመን ሕጊ እንድየ ኩሉ ዘረድኣኩም። ካልኦት ካብ ካልእ ዓዲ ርኢኹም ከኣስኒ፣ es gibt verschiedene Pflegegeld ዝበሃል ኣሎ፣ Pflegegeld እዩ፣ በብዓይነቱ እዩ ዘሎ። ናይ መግቢ ንበይኑ ከማን ክህቡኻ ክእሉ እዮም፣ በብዓይነቱ ክስታይ ኣሎ። ኣብ ከምዚ ነቲኦም ኦርጋናይዜሽን ክትሓቱ ኣለኩም። ኣነ ከማን ኩሉ ብሓንጎለ ይፈልጦ ማለት ኣይኮን። ኣባ እዚ ኩሉ ቪድዮታት ዝሰርሖ ዘለኹ እንታይ ደስ ምስ በለኒ፣ እቲ ሕግታት ሓደ እንድዩ ኣፊ፣ ናይ ስራሕ ድዩ ናይ ገለ ድዩ፣ ዓዲ እንግሊዝ ዲኻ ዘለኻ፣ ኣብ ስዊድን ዲኻ፣ ብጣዕሚ ይመሳሰል እዩ ብሓፂሩ፣ ሓደ ሓደ እንድሕር ዘይኮነ ከማን። ስለዚ እንታይ ደስ ምስ በለኒ፣ እቲኦም ካልኦት ካብ ካልእ ዓዲ ርኢኹሞ ከማን ክትነግሩና ከመይ ከም ትረኽብዎ፣ ኣብ ዓድኹም ከዓ ከመይ እቲ ሕጊ ከም ዝኾነ። ተረዲኹምኒ? ኣጥፊኤካ ኣለኹ ኣፊ፣ ሓንሳብ ይርብሸኒ ኮይኑ ይቕሬታ። ተረዲኹምኒ? Yeah, you are right። ኩሉ ሰብ ክሳተፍ ይኽእል እዩ። እቲ ሕጊ ኣነስኒ እቲ ቤሲክስ ኣምፅኦ ኣለኹ። እቲ ግሩንድገሴትስ ማለት እቲ ቤሲክ፣ እቲ መበገሲ ናይ ስራሕ፣ ናይ ገዛ ክራይ፣ ናይ ገለ። ሕጂ ግን ኣይ ደቂ ጀርመን ይርእዎ፣ ኣይ ደቂ ስዊድን ይርእዎ። ገሊኦም ደቂ ስዊስ ወይ ገለ ካብ ስዊድን ከማን ሪኦም ኣለዉ። ገሊኡ ብኻ ጓል ዓድና ኮንኪ ዝፅሕፉለይ ኣለዉ፣ ብኻ ጓል ስዊድን ኮንኪ ኢሎም ዝፅሕፉለይ ኣለዉ። ወይ ድማ ናይ ስዊድን ከኣምፅልና ከዓ ይብሉኒ። ዋይ፣ ናይ ጀርመን ከማን ዘየፅገበንስ፣ ናይ ዘይተሓጎስኩሉስ እንታይ ኣምሲለ እየ ናይ ስዊድን ዶ ናይ ገለ ዝብል? መሊሰ ከዓ ሓድሽ መፅሓፍ ሰይ ናይ ስዊድን ኣምፅልና ኢሉኒ ኣሎ። እንድሕር ፅቡቅ ከይድለይ ከምፃልካ ኢለዮ። ናይ ምንታይ ነይሩ እሱ ዝደለየ? ናይ ኣይርስዓኩምን እየ ከዓ፣ እቲ ኮመንት ትፅሕፉለይ ኩሉ ኣይርስዖን እየ። ኣብዚ ትፅሕፉ ዘለኹም ኩሉ ይርስዖን እየ፣ ይገርመኩ። እንታይ ፅሒፍለይ እሱ መሲልካ ኣፊ ሓወይ? ናይ ቁጠባ፣ ናይ ቁጠባ ከመይ ጌርካ ገንዘብካ ቀረፅ። ሓንሳብ ሓንሳብ ኣጀና ሓፍተይ፣ ሓንሳብ ኮመንት ኣይትረኣይ። ኮመንት ብፍላይ እዞም ደድሕረይ ዝኸዱ መንእሰያት፣ ደድሕረይ ዝኸዱ ሰባት መስሓቅ ኮመንት ይፅሕፉ እዮም። ሕጂ ነቲ መስሓቅ ኮመንት ኣስሒቕካ ጥራሕ ኢኻ ትሓልፍ። እወ። ኮመንት ኣይትረኣይ። ኮመንት ከፀልለኩም፣ ኮመንት ኣገዳሲ ተኾይንኪ ከተብልዮ እምበር፣ ዋላ ሳቲስፋይ ንሓንጎልካ እውን ኣንቢብካ ክትስሕቀሉ ዝኾነ። ሕጂ ሓውላል ኢሎም ንዓይስ ሕጉስ ይብል፣ ሓደ ሓደ ግዜ ከም ፅቡቕ ይወስዶ። እዋ፣ ንዓይ ከማን ፈጣጥ ክትብለኒ ፀኒሓ። ዋይ፣ እዛ ዓይነይ ከዓ፣ እዚአን ኣዋልድ ብሕልፊ ክቐንኣለይ እዛ ዓይነይ። በስመ ኣብ። ዓይነይ ደኣ ኣብ ዝኸድኩ እንዲ ፅብቕቲ ዝብለኒ። ኣንኳይ እስኺ ኮንክን ፈጣጥ ትብልኒ። ውይ፣ እንታይ ፍርቂ ዶ ክመቕለኪ? ከምኡ ክትብለኒ ፀኒሓ ብዛ ሓንቲ ጓል። ኣነ ከዓ ኩሉ እየ፣ ውያ፣ ዓይነይ ድዩ ገለ፣ ፎርማ ከዓ ኣይኮነን። ከመይ ድዩ ዝኾነ ቁሉብ እዩ ዘብሎ። እቲ ዓይነይ ኣይተኣምነንን ኣፊ። በቃ ትግርኛ ከማን እቲ ክፉእ እንድሕር ኮይኑ ፅቡቕ የንብቦ። እቲ ጥዑይ ኣየንብቦ። እቲ ዓይነይ። ዓይነይ ባዕሉ እዩ ፊልተር ዝገብሮ። ፊልተር ኣለዎ። እዚ መግፍሒ ከዓ ዙም ኣለዎ። እቲ ዓይነይ ዙም ኣለዎ። እንታይ እሞ ኣበይ ክትረኽብዮ ፈጣጥ ትብልኒ ዘለኺ? እዚኣ ቪድዮ እንዲ ኣሕሪቃተን ዘላ ንገሌና ኣዋልድ፣ እሳ ኣሕሪቃተን ኣላ፣ ፀሊኤናን ኣለዋ። ግን ደሓን መዓረይ፣ I love you። እሞ ኣጀ ሓንሳብ መፅሊ። እሺ። ቁልብ እየ ዘብሎ፣ ቀጢሸ ዝሪኦ እንዲሕጂ። ብዙሓት ሰባት ንዕሞኒ፣ ብዙሓት ሰባት መሳሰሉ ኢኹም። ኣፍየ ሕተታ እንዶ ሓዳር ኣለዋ ድዩ ገለ ይብሉ። ሕጂ ደቀይ ኣለዉ ብጣዕሚ ዝፈትውኒ። ሕጂ ከምኡ ኮመንት ይርኢ ኣለኹ ኣነ። ኣቢ ሕተታ እንዶ ሓዳር ይህልዋ ዶ ገለ መለ ይብሉ። ኣነ እውን ሕጂ ቁልብ እየ ዘብሎ። ፍሩይ ዓይኑ፣ ሓውላል ዓይኑ፣ መዓት ይኸም። ኣሕዋት፣ ፅንሓ እንዶ ፅንሓ፣ ኣፊ በጃኻ፣ ኣሕዋት ዲኹም ይብሉና ኣለዉ። ዋ፣ ኣሕዋት ኢና። ዓይንና ድዩ ሓደ ኮይኑ? ውይ፣ ኣነ እዚኦም እኳ ገለ ከውፅና እዮም። ማናቱ ዲኹም ክብሉና እዮም ፅንሑ ኢሉ። ድሕሪ ሕጂ ንኣፊ ጥራይ እንደ ብዚ ዘእቱ። እዚኣ ከዓ ፈቲኹም ፀሊኹም ኣብ ታሕቲ ዘለኹም ከማን እሱ ስፖርት ገይርኒ እዩ። ኣነ ከዓ ፅቡቅ ዝገበረለይ ኣይርስዕን እየ። ናይ ካልኡ ኣይፈልጥን እየ። እዚኣ ግን ስፖርት ስለ ዝገበረለይ ኣይርስዕን እየ። ወይ ግበረሉ ወይ ንገረሉ እዩ ዝበሃል። በቃ እዚ እዩ ከዓ እቲ ንኣብነት። ኦኬ። ኣፊ ሓወይ፣ ንስኻ ተዛረብ በል፣ ሽዑ ክንዓፅቦ። እሺ። ሓፍተይ፣ ብዙሓት መንእሰያት ኣለዉ፣ ፅቡቕ ናተይ ዝምነ። ኣፎም ሓው፣ ኣንታ ሃዋርያ፣ ሕተታ፣ ዋ፣ ሓደ ኢኹም ትመስሉ፣ ሞናቱ ትመስሉ፣ በቃ ገለ ይብሉኻ። ሕጂ እቲ ውሽጣዊ ኸዓ ዘይፍለጥ እዩ፣ ኣጀና ሓፍተይ። ናይ ብቕንዕና እዩ። ሕጂ ሲ ሓቆም እዮም ከምኡ ይብሉኻ፣ ገለ ኮመንት ከምኡ ትብሎም። ፅቡቕኻ ተመንዮም እዮም ከምኡ ዝብሉኻ እኮ። እወ፣ እወ፣ እወ። ካብ ሕማሙ፣ ሕማም ናይ ሰብ ዝግድሶ ህዝቢ እኳ ዘለና። በቃ ሕጂ ናብራ ሓዳር ስለ ዘይብለይ፣ ኩሎም እዞም ደቂ ዋላ ተነዋድድ ገለ መለ ከምኡ ይብሉኻ። ሕጂ ግን እቲ ኮመንት ትርእዮ ኣለኹ፣ ባይዘወይ። ንዓሻ ይቕሬታ፣ ይሰምዓካ ኣለኹ። ይሓቱኒ፣ ዋይ፣ ኣነ ክልተ፣ እዚ ሌፍት ሳይድ፣ ራይት ሳይድ፣ እዚ ሓንጎለይ ክልቲኡ ዝሰርሕ። ሪሊ ማልቲታስኪንግ ኣሕዋተይ። ግን እመነኒ፣ እንታይ ክትብለኒ ፀኒሓ ኩላ ክደግመልካ ክእል እየ። ዝሓልዩልካስኒ ከምኡ ይሓቱኻ። ኣነ ሓደ የሕልፍኒ ሓወይ። ይሓቱኻ፣ ምስኣ ከመይ እዩ ናይ ጉዳይኩም፣ መንጎኹም ገለ መለ ገለ። ደሓን እሱ ደኣ ናይ ኣብዚ ላይፍ ዲኻ ትሓትኒ እሞ። ናይ ንስኸ። ኤኒወይ፣ ወይ ናይ ካልኦት ከይኣኸለስ ናትና ከዓ ክውሰኽ ሕጂ ብዚ ላይፍ። ወይ ናይ ነዚኦም ዩቲዩበራት ቪድዮ ክትሰርሓሎም ደሊኻ ከይተረዳእካ። ዋ፣ ቁሩብ እባ ጉራሕ በል። ዋ፣ ኣብ ዩቲዩብ። እንታይ መስለኪ ጀና ሓፍተይ፣ ንዓሻ ኣምተትሉ ንለባም ከደርጉሓሉ በይ ከይፈልጦ ኢሎም ኣቦታትና። ንዓሻ ድርጉሓሉ ንለባም ከኣምተሉ። እምት ተቢልካ እንተዝበና ፅቡቕ እዩ። ሓቂ ከለኺ። ባይዘወይ ተኾመንት ይሪኦ ፀኒሓ ኣነ። ክንደይ ብዛዕባኡ ዘይገበረ ብዛዕባ ሰብ ዝሽግሮ ኣሎ። እወ፣ ከምኡ እንዲ። ኖ፣ ኖ፣ ፈትዮምኻ እዮም። ኖ፣ እንታይ ድዩ ዝፈትወካ እኳ እየ ዝሓልየልካ ሓወይ። ንዓይ ፈትዮምኻ ማለት ከዓ ፈትዮምኻ እዮም። እዚ ፃዕዳ ክስታይ ብክፉእ ኣይትረዳእዮ ማዕረ። እወ፣ ፅቡቕ ኣሎ። እወ፣ ኣነሲ ክገርመኪ ኩሉ እዩ ዝብለለይ፣ ብፍላይ ተረዲእኪ 10 ዓመት ኣብዛ ነቓፅ በዛ ንመይነይ ስእለ ኣይኮነን ይብል እሞኒ። ናይ ከምኡ ይትበል እሞ፣ ከምኡ ይትበል። ደንጊፆምለይ በጅኡ እቲ ህዝቢ ደንጊፆምለይ። እንታይ ድዩ መሲልካ ኣፊ ሓወይ፣ ቀንዲ ኣገዳሲ ብዙሕ ሰብ እንድዩ በይኑ ዘሎ ኣብዚ እዋን እዚ ቁም ነገር። ሕጂ ናይ ብሓቂ ብዙሓት እንድዮም ዝሓቱኒ፣ ይስምዓካ ከኣ እዩ ብእውነት እየ ኩሉ ግዜ ዋዛ ምስ ቁም ነገር እሞ ኣሕዋተይ ኣብዚ ከኣ ብዙሓት ስለ ዘለኹም ቅድሚ ኩሉ ኣብዚ እዋን እዚ እቲ ግዜ እዩ ከምኡ ኮይኑ ዘሎ። ስለ ሲንግል ዝበዝሑ ከማን ገዛ ተሳኢኑ ኣሎ ኣሕዋተይ። ብሰንኪ ሲንግል ገዛውቲ ተሳኢኑ ኣሎ ኣብ ጀርመን። ሲንግል መሊኣ መሬት። ተረዲእኩምኒ? ኣብ ሓበሻና ጥራይ ኣይኮነን። ኣብ ሙሉእ ዓለም እዚ ጸገም ተፈጺሙ ኣሎ። እዚ ከኣ ዝተፈላለየ ምኽንያት ኣለዎ። ከም ቀደም ኣይኮነን እቲ ግዜ ዘሎ። ቀደም ስድራ ቤትካ የራኽቡኻ፣ ገለመለ የማን ጸጋም ከይበልካ በቃ ሓደ ኢኻ ትሕዝ። ሕጂ ግን ክንደይ ኮለል ምስ በልካ፣ ምስ ወላ ሓደ ኣይትረዳዳእን ኢኻ። ኣማራጭ በዚሑ፣ ናጽነት በዚሑ። በቲ ሓደ ወገን ናይ ኣቦታትናን ናይ ስድራ ቤትናን ጽቡቕ ነይሩ ይብል። ብእውነት ኣፊ ሓወይ፣ ዋ፣ እቲ ኣማራጭ ንባዕሉ እኳ የናውጸካ እዩ። ተረዲኻኒ? እቲ ናጽነት ንባዕሉስ ኣስኪርና በቃ። በትን በትን ስኒ ኣይ መትሓዚ ስኢንና። ተረዲኻኒ? ሶ ሕጂ ኣነ ብጣዕሚ እየ ዘድንቖም። ብንእሽቶኦም ዝተላለዩ ኣብ ጽቡቕ ዝበጽሑ ካብ ቀደም እየ የድንቖም። ብእውነት ብንእሽትኻ ተላሊኻ ኩሉ ብሓንሳብ ክትሰግሮ እዩ ከማን ብሓንሳብ ክትዓቢ ኢኻ። ግን ኣይረኽቦን እዩ ዝኹሉ፣ ኣይረኽቦን እዩ ዝኹሉ። ዕድልካ እዩ። ከምዚ ምቻለካ መን እዩ? ኣነ ካብ ብንእሽተይ ከምኡ እየ ዝትምነይ ነይረ፣ ተረዲኻኒ? ሶ እዚ ግን በቃ ናይ ኣጋጣሚ ድዩ ወይ ናትካ ክስታይ ድያ፣ ናትካ ዕድል እዩ። በቃ ብሓፂሩ ዕድል እዩ። ናይ ፍቅሪ ጉዳይ ከዓ ዕድል እዩ። እስኻ ከፊእኻ፣ እስኻ ሓሚቕካ ገለ ኣይኮነን፣ ኣክቲቭ ኣይኮንካን ማለት ኣይኮነን። ንዓኻ ዝበለቶ ኣላ ወይ ንዓኺ ዝተባህለ ኣሎ ሰብ ወዲ ድዩ። ግን እዚ ከዓ ክንኣምነሉ ኣለና፣ ነቲ ፅቡቅ ክንኣምን ኣለና፣ ክንርበሽ የብልናን። ኣባና ከዓ ኣኽቢድዎ ዘሎ ሓወይ ኣፊ መሊሱ ኣኽቢድዎ ዘሎ ሓንሳብ ከጥፍኣካ እሞ ግን ኣብ ድላይካ ግዜ ወላዓያ እያ። ዓፅያትኒ ከይትብለኒ ከዓ ሓዳር ከጀመርና ዓብሊላትኒ ከይትብል። ሕጂ ፀወታ እያ። ሕጂ እንታይ ክብለካ፣ እዚ ከዓ ኣሎ ፀገም እያ። ሰብኣይ ሕጂ ንዕብልለኩም ኢና መሳኪን፣ ብጣዕሚ ሽግር እኳ ተረኺቡ በቲ ኣንስቲ ናፅነት ዶ ማዕርነት ዶ ገለገለ ትብል፣ በቲ ከዓኒ ንሕና ዝገደድና ኮይና። ሕጂ ንስኻትኩም ፅርግያ ክትወፁ ኣለኩም። ኣብ ከምኡ ግዜ በፂሕና ዴሞንስትሬሽን ክትገብሩ ኣለኩም። በቃ ይኣኽለክ፣ ንሕና ከዓ ማዕርነት ንደሊ ኢና። ግልብጥሽ ኮይኑ ሕጂ ከዓ ኣነ ብናተይ እንድሕር ሓቲትኩምና ኣብዚ ከትካያስ ፌሚኒስሙስ ፌሚኒስሙስ ፍግዕ ዝብለካ ፌሚኒስሙስ፣ ጨው ዘይብሉ ፌሚኒስሙስ፣ እንታይ መን እዩ ወዲ መን እዩ ጓል ዝጠፍኣካ ክስታይ በፂሕና ማለት እዩ። ሶ ኩሉ ስኒ ናቱ ክስታይ ኣለዎ፣ ዶብ ኣለዎ። ኣነ ሕጂ ክልቲኡ እየ ማለት ዝያዳ ከማን ናይ ፃዓዲ እየ ዝፈልጥ፣ ግን ንዕኦም ከማን ፍግዕ ኢልዎም ፃዓዱ ከማን ንሕና ኣይተረዳኣናን እምበር ናብ ታይላንድ ከይዶም እዮም ሰበይቲ ዘምፁ። ኣብዚ ናይ ደቂ ዓዶም ስለ ፌሚኒዝሙስ ፍግዕ ዝበሎም። ንስኻትኩም ከ መሳኪን ኣብዚ ሽሕን ሚእትን ኣዋልድ ከለዋ ሲንግል ማዘር ዶ ገለ ዶ ፀሊእኹም ናብ ኣዲስ ኣበባ ትሰግሩ። እሳትን ከዓ ዝገደዳ ዝገደዳ ሓደ መዓልቲ ሓደ ለይቲ ሰሪሐን ሓደ ሰዓት ሰሪሐን ዘይፈልጣ ብዶላራት ዝለመዳ ከመይ ጌርካ ክትሕዛ? ዶላር ዝለመደት ኣሽሓት በትን በትን ብኣንበሳ ድያ ብገለ ዝለመደት ከመይ ጌርካ? እዚኣ ከዓ ዝገደደት። ሶ ሕጂ ኩሉ እቲ ሲስተም ስኒ ፋሕፋሕ ኢሉ። ቀደም ሲስተም ነይሩ። ካብ ገዛኻ ወፂኻ የመርዕውኻ፣ እሳቶም ከዓኒ እንዳ ጓል ይሕግዙኻ፣ እንዳ ሰብኣይ ይሕግዙኻ። ሕጂ ግን መስኪናይ ብባሕሪ ዝኩሉ መፂኻ መሊስካ ከዓኒ ነቲ ሰበይትኻ በይንኻ ክትሕግዝ ኣለካ። መሊስካ ከዓ ስድራ ቤታ ከዓ ካባኻ ይጥምቱ ይደልዩ። እዚስ የዋፅኣና ኢሎም ከዓኒ መሊሶም የቃባጥሩልካ፣ ትገብሮ ይጠፍኣካ፣ ስድራ ቤትካ ትርስዕ። እንተ ረኣኻ ከዓ ሳብ እዚ ከዓ በቃ ትጠልመካ። እዚ እዩ እቲ በፂሕናዮ ዘለና። ሓቀይ ሓደ ሓደ ግበሩ። ሕጂ እቲ ሓንቲ እያ እንድዒ ከምዚ ከማይ ድዩ ገለ ለንቀነስ ኣብዚ ብጣዕሚ ገሪማትኒ። ሓደ ወዲ እዩ፣ ዓብዪ ወዲ እዩ፣ ካልኣይ ትረኺቡ በቃ ሕጉስ ኢሉ፣ በቃ ሕጉስ ኢሉ በቃ። ርእዮ ቪድዮ ወይ ኣነ ከማን ክንደይ ላይክ ሂበዮ መስኪናይ። እሱ ድዩ? እወ፣ ሕጉስ ኢሉ በቃ ሕጉስ። ኣብ ከምኡ እኮ ኢና በፂሕና። ኣብ ከምኡ ኢና በፂሕና ዘለና። እዚ ሲ ንዕምቲ ኣነስ 10 ዓመት ጨኒቕኒ። ሕጂ ሲ ሕጉስ ኢሉ በቃ ኣነስ ገሪምኒ። ዋይ እዚ ኣቡነ ገሪመ እኳ ፈተረልካ ኢለ ኣነ ኸዓ ፈተረልካ ኢለ። ሓቅኻ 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 ሓቅኻ፣ እወ ሓቅኻ። ናይ ከም ገለ እቲ ግዜ ዘሎ ግን ኣፊ ሓወይ መሊሰ ነዚኦም ኣሕዋትና ስለ ዝርበሹ ሲንግል ኮይነ ገለ ክብሉ ንከሎ ብጣዕሚ የሰክፈኒ። ምሻለካ ኣብ ንእሽተይ ዕድሚኦም ከዓ ኣይትረበሹ። ቀዳማይ ነገር ኣወዳት ኢኹም። እዚኣ ከዓ ኣጀና ኣጀና እቲ ቆልዓ እቲ ወዲ ስሪ ከይዶ በቃ ሕጉስ ኢሉ በቃ እታ ቆልዓ ከዓ በቃ ከምኡ ኮይናትሉ። እንታይ ኮይናትሉ? ሕጉስ ዶ ኮይናትሉ? ዝደልዮ ኮይናትሉ በቃ ሕጉስ ኢሉ በቃ ደስ ይብሉኻ። ዋ ወደስ ይብሉኻ ብክልቲኡ ሸነኽ ኮይኑ። ኣብ ገሊኡ ኸነ ኣስተብሂልኩም ዶ? ኣነ ከዓ ዝገርመኒ መስኪናይ እቲ ወዲ ጥራይ ይሕጎስ፣ እቲ ኣጓል ከዓ ኮርነፍነፍ ከምዚ ፕሮቶኮል ድያ ክትሕሉ ደልያ ገለ። ዋ መን እዩ ቆንጢዋ እየ ዝብል ኣብቲ ቪድዮ። ውይ ገሊአን ኣነስ እንታይ እያ ኖርማል ፍሽኽ ከዘይትብል ኣይፍቀድ እንድዩ ብዓድና። ከምዚ እቲ ወዲ በቃ ፅሉል ይስራሕ ተሓጒሱ መስኪናይ፣ እሳ ከዓ በቃ በጥረብረም። ዋይ ካብ መርዓ ከምዚ ዝጀመረት ዳ ፅባሕ ንጎብ ክትሕድረካ። ክንደይ ዓመት ፅንሒ እስኪ ምስዚ ናተይ ክረኣዮ ከለኹስ 10 ዓመት ሰበይቲ ዘይብሉ ዶ ኾን ኮፍ ኢሉ ይኸውን? ኣቤት። እዚ ወዲ እዚ ምስዚ ናተይ ክረኣ ኣነስ 10 ዓመት እየ ሲንግል በቃ ጓል ኣንስተይቲ ካብ ዘይርኢ ርእሰይ ዶ ኾን ይኸውን እዚ ሲ ከምዚ ረኺቡ ይኸውን? ኣነ ገሪምኒ በቃ ንመይነ ክተሓሳስር ትንፋስ ይወፅእ። እዊ ያ ግን ክስታይ እንድዩ፣ ወዲ ሰብ እኳ በይኑ ክነብር ኣይተፈጥረን ኣፊ ሓወይ። እዚ ኮይኑ ከዓ ዘናውፀና ዘሎ እዚ ሲንግል እዚ ፖለቲካ ናትና እኮ ሰጥ ምስ በለ ኩላትና ነናትና እንተንረክብ ብእውነት ምስ ተረዳዳእና ናብ ሓደ ጣውላ። ሲንግል እያ እኳ ሰብ ሕሚማ ዘላ ርእሳ ሲንግል። እዛ ኩላ ሲንግል እያ እኳ ሰብ ተዋድእ እዛ ፖለቲካ ትንፋሳ ተውፃ እዛ ኩላ ሲንግል ሳላ። ሳሕብትን ኣብ ኩሉ እንዲ ኣቲና ዘሎ ስለ ርግኣት ስኢና ዘለና ኣሕዋተይ ብእውነት ማለት እስኒ ፖለቲካ ንግበር ማለት ኣይኮን። እቲኦም ናትኩም ሳብጀክት እንድሕር ኮይኑ ግበር ወላ ሓደ እሱ ማለት ኣይኮን። ሕጂ ከዓ ገለ ከይትብሉኒ እሱ ይኮነን፣ ግን እቲ ኣጋባብ ኣሎ ምሽ ኣጋባብ ኣሎ። ርግእ ምስ በልና ኩላትና ኣዋልድና ዲና ኣወዳትና ዲና ርግኣት ምስ ረኸብና ነርና ብእውነት ይሕዋተይ you know ተረዲኹምኒ? ዘገርም እዩ፣ ዘገርም እዩ። በቃ ኣነስ ግርም ኢልኒ እቲ ወዲ ሲ በቃ ከምዚ ሚልዮነር ከምዚ ገንዘብ ከምዚ በቃ ሕጉስ ኢሉ በቃ ሕጉስ። ኣነ ከዓ ብዙሕ ሕጉስ ኢለ በቃ። እዋ ልዕሊ ገንዘብ እኳ ነው ፍቅሪ። ብገንዘብ እኳ ፍቅሪ ትረኽቦን ኢኻ ኣፊ ሓወይ። ገንዘብ እንድሕር ኣለካ ከዓ ዝገደደ መን ናይ ብሓቂ ዘፍቅረካ ዘየፍቅረካ ከዓ ዋ ድኽነትካ እኳ ትሕሸካ ኣብ ገሊኡ። እቲኦም ሃብታማት እኳ ዝገደደ ደድሕሪ ኩላ ተረዲኻኒ? እዋ ኣነስ እቲ ኮመንት ኩሉ እቲ ሰብ ዝብሎ ከዓ እቲ ኮመንት ኣንቢበ በቃ ዝመንእሰይና ህዝብና ከዓ ኮንጉራ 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 ይብሉ። ማለት ህዝብና ከዓ ኩሉ ፀፀገሙ እኳ ኮንጉራ ዘብሎ ኩሉ በቃ ውሽጢ ገዙ ዘሎ። ከምኡ ይፍጠረለይ እንዳበለ እዩ ኮንጉራ ዝብል። እወ ይፍጠረልኩም ከዓ ደሓን ያ እንታይ ድዩ ነናትካ ከዓ ኣለካ ነናትካ ማለተይስ ኣምላኽ ንዓኻ ዝበሎ ሒዝዎ ኣሎ። ኣይትተሃወኹ ግን ኣሕዋተይ ኣይትተሃወኹ፣ ኣስተብዕሉ ከዓ በጃኹም። ሓደ ተበዲሉ ሓደ ተበዲሉ ጠሊማትኒ ፈረንሳ ምስ ኣተወት ጀርመን ምስ ኣተወት ኣበይ ኣላ ኢልኩም ኣብዚ ኣይተፅምሙና በጃኹም። ኣስተብህሉ ኣቐዲምኩም ከየጥፋእኩሞ ገንዘብኩም። ከማን ኣነ ብእውነት ኣፊ ሓወይ ኣነ እኳ ክንደይ ቪድዮ እንደ ሰሪሐ ኣይነበርካን ኣብ ከምኡ ቪድዮ። ኣነ ገሊኡ ናተይ ኣተሓሳስባ ከምዚ ራዲካል ኮይነ ኣነ እቲ ጉዳይ ምስ ረኣኽዎ ክሳብ ኣይትስተዱለን ከማን ምሽ ኣለካ ተረዲኻኒ? ከምዚ ብሕልፊ እንድሕር ሓዳር ኣለካ ድዩ የብልካን ምስኣ እንድሕር ዘይተረጋገፅካ ሰብ ክብለፀልካ የብሉን ሓቀይ? ክብለፀልካ የብሉን ድማ ክተልምደና የብልካን። ካብ ዓቕምኻ ንላዕልካ ዓቕምኻ ጥራይ ግበር። ካብ ኩሉ ንዓኣ ኢልካ ንዓኣ ኢልካ ህይወትካ ጠጠው ኣይተብሎ ማለት ስኒ። እቲአን ዓመታት ክሳብ እሳ ትመፅእ እስኻ ከማን ሕጉስ ክትከውን ኣለካ። እንታይ ኣምሲልካ ንሓደ ማለት ስኒ ንሓንቲ ጓል ስኒ ክሳብ ክንድዚ ኣብ ርእሳ ትስቕላ ኣብ ርእስኻ እኳ ኢኻ ሰቒልካያ ማለት እዩ። እስኻ ጠጠው ተብሎ ህይወትካ 3 4 ዓመት ናይ ጀርመን ፕሮሰስ ከዓ ዝገደደ እዩ። በቃ ጥሜት እኳ እዮም ዝኣትዉ መሳኪን ጥሜት ክዳና ይቀይሩ ገለ ይቀይሩ ዋይ በስመ ኣብ በቲ ስራሕ ጥራይ እዮም ዝጓየዩ ወረቐት ይጓየዩ መስኪናይ እቲኦም ጠበቓ ክኸፍሉ ውይ ኣታ መስዋእቲ ዝኸፍልዎ እኳ ቀሊል ኣይኮነን። ተረዲኻኒ? ሕጂ ኣሕዋተይ ከዓኒ ንዓኽን ፀሊአ ኣይኮንኩን ኣሕዋተይ ከምቲ ዝብል ዘለኹ ንዓኽን ክከላኸል ኢለ እየ ከማን ካብ ክፉእ ከድሕነክን ክርድኣክን ኣለዎ እንታይ ትገብራ ኣለኽን። ቀዳማይ ነገር ንዓኽን ከቢድ መስጣ ከውርደልክን እዩ ከምኡ ትገብራ ዘለኽን። ኣይ ሆፕ እዚኣ ቪድዮ ሼር ክትብልዋ ደሓር። መስጣ ከውርደለኒ ከቢድ እንድሕር ከምኡ ጥልመት ገይረን። ካልኣይ ከዓ ይሕዋተይ እሱ ጥራይ ዘይኮነ ክገርመና የብሉን ኣብ ዘይ ሸይጣኖም ክወድቁ ከለዉ እቲኦም ሰባት ዘይ ሸይጣኖም ፅቡቅ ይገብሩ ኣለዉ ማለት ኣይኮኑ። ኣብ ምቕታል ገለ እንድሕር በፂሖም ክርድኣና ግን ኣለዎ። ቀሊል ኣይኮነን ሓደ ሰብ ክንድዚ ዝተሰዋኣልካ ክንድዚ ዓመት በሊዕካሉ ኣይተድልየንን ኢኻ ኢልካ ክትድርብዮ። ኤንድ ካልእ ከዓ እንታይ ክብለክን ይደልየ ኣሕዋተይ ንስኻትክን ከምኡ ክትብላ ከለኽን እዚ ንኣብነት ደሓን እንታይ ኣለዎ ድዩ ኣነ እንድየ ኣፍቃሪቱ ከምኡ እንድየን ዝብላኻ ከምዚ እንታይ ኣለዎ ድዩ ኣነ ድየ ገዲደዮ ባዕሉ እንድየ ሰዲድለይ እዚኣ ከዓ ኣላትን ባዕሉ እኳ ነው ሰዲድለይ ስደደለይ ኣይበልክዎን ከምዚ ምሻለካ መሳኪን ይኾና ከምዚ ባዕሉ ብሓይሊ ዝሃብን ዓይነት ናይ ናይን ከምኡ ክገብረልኪ ከሎ ወዲ ግን ኩሉ ግዜ ትፅቢቱ ናብ ላዕሊ እዩ ዝኸይድ። እስኺ እንታይ ሲግናል ትህብዮ ኣለኺ? በቃ ኣነ ናትካ እየ ድላይካ ግበረለይ እሞ ኣነ ከዓ ንመዋእለይ ምሳኻ ኣለኹ። እቲ ትፅቢቱ ናትኪ ብዙሕ እንድሕር ኣውፅኡ ንዓኺ ኢሉ ብዙሕ እንድሕር ከሲሩ ክሳራ ኣይኮነን እንዶ ካብ ብልቡ እዩ ዝገብሮ። ግን ንዓኺ ኢሉ ብዙሕ እንድሕር ተሰዊኡ ድዩ ዝበሃል እንድሕር ተሰዊኡ ኣውቶማቲክሊ ዝያዳ እዩ ዝደሊ። ፐርኮስ ብናይ ኢኮኖሚ ንረኣዮ ኢኮኖሚ ካልእ እንድዩ። ሪተርን ኦፍ ኢንቨስትመንት ዝበሃል ኣሎ። ኣነ ብማተማቲክስ ወይ ኔክስት ታይም ከዓ ብኬሚስትሪ ከረዳእኩም እያ። ሎሚ ብኢኮኖሚ ከረዳእኩም። ሪተርን ኦፍ ኢንቨስትመንት ዝበሃል ኣሎ። ሪተርን ኦፍ ኢንቨስትመንት ከዓ እንታይ እዩ? እስኻ ዘዋፈርካዮ ገንዘብ፣ ንኣብነት ገዛ ትገዝእ፣ ገዛ ምስ ገዛእኻ ኮፍ ክብል ኣይትደልዮን ኢኻ። ገዛ ክራይ ክእትወልካ ኢኻ ትደሊ። ሰባት ክቕመጥሉ፣ ገዛ ክራይ ክእተውልካ። ገንዘብካስ ማንም ሰብ ግዚኡን ገንዘቡን ክስታይ ኣይገብርን እዩ። ክትዛረብ ኢኻ ኣንሰብ። ማንም ሰብ ግዚኡን ገንዘቡን ኤነርጂ ናቱን ኣብ ዘይሕጎሰሉ ከውድቆ ኣይደልን እዩ። እዚ ከዓ ሂውማኒቲ እዩ ማለት ስኒ ዝኾነ ወዲ ሰብ ውሱን ዓመታት እየን ዘለዋና። ብእውነት እቲአን ውሱን ዓመታት ከዓ ሕጉሳት ኢና ክንከውን ንደሊ። እስኺ ግን 8 ዓመት ናይዚ ሰብ እንድሕር በሊዕኽዮ፣ 8 ዓመት ከዓ ዘይነበረለን ከመይ ክስምዖ ትደሊ? ከመይ ክስምዖ ትደሊ? 8 ዓመት ናቱስኒ ኣባኺንክ ጥራይ ዘይኮንክስ ገንዘቡ በሊዕክሉ፣ ንስድራ ቤቱ ክገብሮ ዘይከኣለ በቃ ኣጉል ኣጉል ኣትሪፍክዮ። ዕድሚኡ ኸይዱ፣ ውላድ ኣይረኸበን፣ ገንዘቡ ኸይዱ፣ ኤነርጂ ኸይዱ፣ ደኺሙ። ኣብ ውሽጢ 8 ዓመት ከዓ እንዳደኸምካ ኢኻ ትመፅእ እምበር እንዳሓየልካ ኣይኮንካን። ምስ ዕቤትካ ኣሎ እኳ እቲ ግዜ ከማን እኳ ተራ ይፃወት እዩ ሓቀይ። ምስኡ ከዓ ክንደይ ሕማም ሓዲግክሉ ትኸዲ። ሕማም ልቢ፣ ሕማም ሽኮርያ፣ ሕማም ክንደይ ሕማም እኳ እዩ ዘሕድረልካ ኣፊ ሓወይ። እዚ ናይ ፍቅሪ ሕማም፣ እዚ ዘይሕውይ ሕማም፣ ሜዲኬሽን ዘይብሉ ሕማም ትሓድግሉ ኣለኺ። ካንሰር በልዮ፣ ካንሰር ለጢፍክዮ ትኸዲ ኣለኺ። ብርከ እቲ ስምባደ በቃ እንዳ ሓኪም ከይዱስ ማንም ሰብ ንሕና ከማን ኡፍ ኡፍ ኣቢልና ክንሕክሞ ንኽእል ኢና። ብርከ ንመን እዩ ከኣምን? ካልእ ግዜ ከማን ንሰበይቲ ክሕዝ ኣይክእልን። ሓፍተይ ኣጀና ሓፍተይ፣ እዚ መንእሰይና ናይ ብቕንዕና እዚ ፅቡቕ ኣገላልፃ እንዲ ክትብልዮ ዘለኺ ብሓቂ። ሕጂ ብታሕቲ ኮይኖም ሲ ሓንቲ ገለ ይእዝዙኒ ኣለውስ ቁርብተይ ሕፍር ኢለኪ ዝብልዮ ሲሎም ኣይፈልጦን እየ እኮ ኣነ ሲ። ዋይ ኣታይ ተሕፍሩና ሲልኩም ግደፉ በጃ ኣለኩም ኮመንት ግደፍዎ። ዋይ ቀፅሉ። እስኪ ኣዛርቡና። ዋ ስነ ስርዓት ግበሩ። ሓንሳብ ፅናሞ፣ ሓንሳብ እዚኣ ክውድኣልካ። ሓንቲ ከዓኒ እዚአን ሰለስተ ነገር እየን ክትህቦ ትኽእል ንወዲ ሰብ ኣሕዋተይ፣ ሰለስተ ነገር። እዚአን ከዓኒ ቢ ኬርፉል ኣሕዋተይ፣ ኣዋልድ ዲኽን ኣወዳት። ካባይ ካብ ማለት ኣነ ከማን ተሞኪረ እንደ ዝኽእል ኣይኮንኩን ዝዛረብ ዘለኹ። ከም ኩሉ ሰብ ኩሉ ሓሊፈ ተረዲኽምኒ። ኣነ ከዓ እቲ ንዓኹም ክሕግዘኩም ተስፋ ይገብር እቲ ዝብለኩም ማለት እዩ። ሰለስተ ነገር ኢና ክንህብ ንኽእል ንሰብ ነፍቅሮ ሰብ፣ ኤነርጂ፣ ግዜ፣ ገንዘብ። ካብዚአን ሰለስተ ከዓኒ ዝሓየለ ገንዘብ እዩ። ስለምንታይ ገንዘብ? ገንዘብ ፈት እዚኣ ሕማም ገንዘብ ኣለዋ ከይትብሉኒ ከዓ፣ ናይ ሓበሻ ግልብጥሽ እንዲ ገሊኹም ዝርዳእኩም። ናይ ገንዘብ ስለምንታይ ይብለኩም ኣለኹ? ኣብ ገንዘብ እቲ ኤነርጂ ናትካን እቲ ግዜ ናትካን ተጠቕሊሉ እዩ ዘሎ። ገንዘብ ንክትረክብ እንታይ የድልየካ? ግዜ የድልየካ ክተጥርዮ፣ ኤነርጂ ከዓ የድልየካ ክተጥርዮ። ናይ ኦፊስ ዲኻ ትሰርሕ፣ ናይ ኣማዞን ዲኻ ሓፍ ኮፍ ባኮ ትገብር፣ ኩሉ ሕደ እዩ። ግዜን ኤነርጂን የድልየካ እዩ። እንድሕር ሓሚምካ ኣለካ ኤነርጂ ዘይብልካ ገንዘብ ከማን የለን። ኣሎራ ገንዘብ ክትሰደላ ከለካ ገንዘብ ጥራይ ኣይኮንካን ትሰደላ ዘለካ ሓወይ። ገንዘብ ክትሰደላ ከለካ ሙሉእ ኤነርጂ ናትካን ግዜ ናትካን ኢኻ ፋሕ ተብሎ ዘለካ፣ ትሰዶ ዘለካ ኣብ ካልእ ክተዋፍሮ ዝግበኣካ። ስለዚ ዓቕምኻ ጥራይ ግበር። ኣይግበአን እዩ ከዓኒ፣ ወላ ሓደ ኣይግበአን እዩ። ብርከ እምነት ባዕለን ደምሲሰኖ እየን። ሶሪ ፅልኣኒ እቲአን ኣዋልድ ፈጣጥ በልኒ፣ ድላይ ክበልኒ፣ ወትኤቨር ቆርጫጭ በልኒ፣ ድላይ ፅረፋኒ፣ ኣይ ዶንት ኬር። ሓንኳ እንታይ ዝበሃል ሓውላል በልኒ፣ ወትኤቨር ይሕዋተይ። ኣነ እቲ ከምዚኢታት ይስምዓኒ ብእውነት። ኣነ ናይዚኦም ኣወዳት ክርኢ ከለኹ ይበኪ ብእውነት። ኣወዳት ሕጂ ፎሎዋ ደልያ ክብሉኒ እንዲዮም ገሊኦም፣ እሱ ይኮነን ግን ናይ ብሓቂ ብኽያት እዩ ዝመፃኒ። ናይ ብሓቂ እዩ ዘሕምመኒ ብእውነት። ተረዲኻኒ? ካብ ቀደም እየ ከዓኒ እውይ ከምኡ እንድሕር ሪኣ ኣብ መንጎ የጥፍኦ፣ ኣይክእሎን ኣይክእሎን። ከምዚ እንታይ ከሞ ክትብሎ ነዚ ተረዲኻኒ? እዚ ሕጂ ይዝክሮ እቲ ናይ ፈረንሳ፣ ውይ በቃ እቲ ኣገር ቀዳመይቲ ጆሲ ዩቲዩብ ድዩ ገለ ምፅዋ ነይሩ። ቀዳመይቲ ዩቲዩብ ናቱ ምስ ረኣኹ በቃ ክንደይ መዓልቲ ተረቢሸ ሓንጎለ ዩ ኖ ሶ። ገና ሓፍተይ ናተይ ታሪክ ይኸፍእ፣ ናተይ ታሪክ እዩ ዝብለክ ዘሎ፣ ናተይ ታሪክ ይኸፍእ። ኣብ ጓል ኣንስተይቲ ገርመኪ ብጣዕሚ ኣነ ፈቃሪ እየ። እሱ። እወ ፅንሕ ክነግረካ፣ ኣነ ፈቃሪ እየ ጓል ኣንስተይቲ ብጣዕሚ። ብጣዕሚ ሕጂ ኣብ ጥርር ናይ ጥርዚ ናይ ፅልኣት ዝገበረኒ ከማይ ዝተበደለ የለን። እቲ ዝኸፍአ ናባይ ዝተባህለ ናብ ኣቦኣ ውዒሉ። ንዓይ ከተቕትለኒ ዝሓሰበቶ ኣቦኣ ተለኪሙ። ምሽኪናይ መንግስተ ሰማይ ኣዋርሱ። ሕጂ ጓል ኣንስተይቲ ዘይጥቅውቲ ጓል ኣንስተይቲ ስድራኣ ትልክም፣ ኣዲኣ ትልክም፣ ኣቦኣ ትልክም፣ ሓዋ ትልክም፣ ሰብኣያ ትልክም። ያ፣ ኣይግድሰን። እዚ ጓል ኣንስተይቲ ከዓ ብቕንዕና ኩሉ ደላያ እዩ። እወ። ዓፋፍ ጀልፋፍ ኩሉ እዩ ዝሓታ። ጅግና ሰብኣይ ፃዕራብ ኩሉ እዩ ዝሓታ እኳ። ሕጂ እተን ደቂ ኣንስትዮ ናይ ስድራ ቤት ውሕስነታ ናይ ነብስኽን ውሕስነታ ግንክን ገንዘብ ኣይትፍተዋ። እዛ ዓይነቱ ዳ ኣሎ እምበር ፍቕሪ እዩ ተሃራፊ። ያ። ባይዘወይ ኣጀና ብጣዕሚ ኣገላልፃ ከምዚ እዞም መንእሰያት ከዓ ኮንጉራ ኣይትበሉኒ። ኣታ ኣነ ንዓይ ኩለን ይፈትዋኒ። እንታይ እሞኒ ሕጂ ሲ ኣደይ ሓፍተይ ኮይና ትረኣየኒ እዛ ቆልዓ እዚኣ ሕጂ ንዓይ። ሕጂ ብጣዕሚ። ኣነ ደቂ ኣንስትዮ ክዕልል ከለኹ ከዓ እንታይ ይመስል ባህታ ዝስምዓኒ ነገር ኣለኒ። ይዘናጋዕ ይዕል ምስ ዝሓለፍክዎ 10 ዓመት ብዘይ ወረቐት ብዘይ ገንዘብ ብዘይ ክስታይ ብጣዕሚ ንዓይ እዚ ሰብ እኳ ትሕነቕ እያ ዘላ፣ ሰብ እኳ ትመውት እያ እኮ፣ ሰብ ትፅለል እያ እኮ ዘላ። ኣብ መገዲ ባቡር መኣቱ ከዓኒ። ስለዚ ምስዚ ኩሉ ደቂ ኣንስትዮና ምስዚአን ከነዕልል ከለና ጓል ኣንስተይቲ ባእታ ዝስምዓካ ኣለዎ ከተዕልለካ ከላ። እወ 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 እወ። ባእታ ትንፋስ ኣለዎ። ምስ ደቂ ኣንስትዮ የዕልሉ ጥራሕ ንስጋዊ ርክብ ዶ ገለ መለ የዕልሉ ከምዚ ኢልኩም ተፃወቱ። ያ ያ ሓቅኻ። ጥዕናኻ ምሕላው እዩ። ድሕሪ ጥዕናኻ ከዓመይ ማለት እዚ ኣምላኽ ተፈቒድዎ እታ ጥምቀት። ሕጂ በኣ እሞ እዚ ቆልዓ እዚ ወዲ ተሪኹሞ እዚ ወዲ ክንደይ ዓመት ኢሎሞ፣ እዚ ወዲ ክንደይ መስለካ ዓመት፣ ወዲ 37 ኢሎሞ። መን እዩ? እዚ ወዲ በኣ እሞ ሕጎስ ኢሉ ነበረ ጓል ረኺቡ። ኦኬ ኦኬ፣ ረጒድ እዩ ምሽ ዶ? ሓቀይ እቲ ረጒድ። ረጒድ ነዊሕ ኢሉ ዝበለ ሕጎስ ኢሉ ዝነበረ። እውይ ኣታ ንዕኡስ ገለ ህያብ ከማን ክትሰደሉ ኣለና። ዋላ ጎፋ እውን ንዕኡስ ንዓና ከማን የሐጒስና። ኣነ ዋላ ሓንሳብ ገለ ንስተደሉ እስከ ነዚ ጎፋ እውን ዝግብኦ እዩ ደባካ። ብእውነት ከምዚ ደስ ይብለካ ምሽ ከምዚ ክትርኢ። ሕጉስ ስጋ ኢለ ደስ ይብለካ። እዚ ሕጂ እዚ ክስታይ ዝግብኦ ኣነ ስጋ ኢለ ጎፋ እውን ግበሩሉ ኢለ ስጋ ኢለ ይብለክ ኣለኹ። ኖ ጎፋን በጃኹም ድሕሪ ሕጂ ጎፋን ከይትኸፍቱ። ኣነ ካልእ መገዲ ረኺበ ኣለኹ ዘይቆርፁልካ። ኣነ ግን ኣይትሰምዑንን ኢኹም ደይ ስቕ ኢለ ሌፍ ዝብል። በጃኹም ድሕሪ ሕጂ ጎፋን ከይትኸፍቱ። ኣነ ናይ ብሓቂ እዩ ዝሕመን እዚ ዳርጋ 10 ድዩ 15 ካብ ሚእቲ እንታይ ገዲስና ከምኡ ንኸፍሎ ብእውነት። ካልእ መገዲ ኣሎ። እሺ። ፓይፓል ኣላ፣ ፓይፓል። ፓይፓል። ፔይፓል ኣሎ። የስ ፔይፓል ኣሎ። ኣብኡ ከማን ክትጥንቀቕ ኣለኻ፣ ኣገባብ ኣሎ። እወ ኣገባብ ሕጂ እንታይ ደኣ ኣብ ፓይፓል ጥቀም ተመሲልኪ ዋላ ሓንቲ ተቆራፂ ይብልካ። ስም ናይ ትወድድ ፅንሒ ሃይ ትብሎ ብኣገርካ ሃይ ምስ በልካ ቀጥታ ባኮላታ ሂብካ ትገድፈታ ገንዘብ። እወ ኣነ ማለት ብኮድ ትገብር ማለት እዩ። ኣብኣ ከለካ ትሂቦ ፓይፓል ሕጂ ዋላ ሓንቲ ይቆርፁልካን እዮም። ፍሬንድስ ሴንድ ቱ ፍሬንድስ ዝብል ኣላ። ኖ ኖ ስኪፕ ኖ ኖ ፔይፓል ስማርት እንዲዮም። ቅድሚ ሕጂ ነፃ ነይሩ ክሳብ ቀረባ ግዜ ምስኦም እንደ ተደዋዊለ ኣነ። ኣቱም ብሰንክኹም ክንደይ ኮንፈረንስ እየ ዝገብር፣ ክንደይ ኣኼባታት ይበፅሕ። ግን ብእውነት ከርእየካ ክእል እየ፣ ኣፊ ክሰደልካ ክእል እየ። ምስ ፔይፓል ክንደይ ሻብ ተደዋዊለ ብሰንኪ ናይዚ ጎፋንሚ ክንፍትሾ ክንድምስሶ ኢለ ንሓደ ሰብ ከማን ፅሒፈሉ ንክልተ ሰባት፣ ግን እቲ ሰብ ኣይሰምዓካን እንዲ ከምዚ ብእውነት ፅሒፈሎም ጎፋንድ ከፊቶም ዘለዉ ንክልተ ሰባት ፅሒፈ። ካልእ ኣገባብ ኣሎ እሞ እንድሕር ደሊኹም ከምኡ ሕሸኩም። ሕጂ ምስኦም ክንደይ ሻብ ተደዋዊለ ኣለኹ ገለ ኢለዮም። በቃ መልሲ የለ ገለ የለ። እንድዒ ናባይ ስደድዎ ዝበልዎም እዩ መሲልዎም መስለኒ። I don't know፣ መልሲ ከማን ኣይሃቡንን፣ ኣይተኣምነንን። ደሓን ክንሓስበሉ ኢና። እቲኦም ሓደ ደዊለሎም ኣብ ኣዲስ ኣበባ ስለ ዝኾነ፣ እቲኦም ካልኦት ግን ኣብ ወፃኢ እዮም። ኣብ ክስታይ ፅሒፈሎም ሰለስተ ሰባት፣ ሶሪ፣ ሰለስተ፣ ክልተ ኣብ ወፃኢ ደዊለ ብዋትስኣፕ ሰዲደ። ፅናሕ እሞ ሓንሳብ፣ ሓንሳብ ሓወይ፣ ክልተ ሰባት ኣብ ወፃኢ ንባዕለይ ዝገበርክዎ ይርስዖ በርክብ መዓት እንደ ላዕልን ታሕትን ዝብል። ብእውነት ፔይፓል ክትገብር ትኽእል ኢኻ። ኣጋባብ ግን ኣሎ፣ ኣጋባብ ኣሎ። ኣብ ፔይፓል ቅድሚ ቀረባ ግዜ ብነፃ እዩ ነይሩ። ዶኔሽን ጥራይ እንድሕር ኮይኑ ብነፃ ነይሩ። ሕጂ ግን ኩሉ ሰብ ስለ ስቕ ኢሉ ከምኡ ዝኸፍት ናይ ብሓቂ ናይ ሓገዝ ክኸውን ኣለዎ። ግን ስቕ ኢልካ ናይ ቀበጥበጥ ኣይኮነን። ናይ ሓገዝ እንድሕር ኮይኑ ከምኡ ክትገብሮ ትኽእል ኢኻ። ናይ ሓገዝ እንድሕር ኮይኑ ብፔይፓል ይሕሸኩም ይሕዋተይ። ምናልባት ቪድዮ ክሰርሕ እየ ናይ ከምዚ፣ እቲኦም ኣነ ብሓደ ክልተ ክፍትን እንደ ደልየ እቲ ዝበሉኒ ከማን ክተረጋግፅ። እንታይ ድዩ ከዓ ኣብ ፔይፓል እንድሕር ደው ኢልካ ምስ ክንደይ ሰራሕተኛ እንደ ተዛሪበ እቲ ሓደ ሰራሕተኛ ካልእ ይብለካ፣ ኣነ ካልእ ኣንቢበ ከዓ መሊሰ ይድውለሎም። ኣነ ከዓ ከምኡ እየ፣ ዋ ኣብዚ ግን ከምዚ ኣንቢበ ከመይ ድዩ ደኣ? ሽዑ ከዓ እቲ ካልእ ሰራሕተኛ ካልእ ይብለካ። ሶ ብጣዕሚ ክስታይ እዩ። You have to be፣ እንታይ ኢሎምኒ ብሓፂሩ ዘይነግረኩም ኣብዚ ከማን ብሓፂሩ እንታይ ምስጢር የለን። ሓንቲ ኣላ ኣጋባብ 0.9 ዝወስዱልካ፣ ግን ካብ 10 ካብ ሚእትስ ኣፀቢቑ ይሓይሽ። ሕራይ ሓንቲ ኣጋባብ ከኣንላ 0 ጥራይ ፍሪ ዝኾነ ከ ኣላ። እቲኣ ፍሪ ዝኾነት ግን ንበይና ኣጋባብ ኣላታ። ኣቶ እቲ ሴቲንግስ ኒ ልክዕ ክትገብሮ ኣለካ፣ ተረዲኻኒ? ካብ መጀመርያ እምበር፣ ኖርማል እንድሕር ሳ ክትከፊትካዮ ዝያዳ ይወስዱልካ እዮም። ያ እዞ ዝያዳ ይወስዱልካ እዮም። ሶ ፍሪ ኣላ ዝብል ዘሎ ኦኬ ፅቡቅ፣ ኣብዚ ክስታይ ክተምፅኦ ትኽእል ኢኻ እምበር ኣነ እንድዒ እቲ ሽሞም ከይነግረኩም ኣይፈትውን እየ። ንመን ሽሙ ፅሒፈሉ መልሲ ከሊእኒ ገለ ምባል ኣድላይ ኸ ኣይኮነን። ባዕሎም ግን ይሰምዑን ብዚ I don't know ስለምንታይ መልሲ ዘይሃብኩም። ክልተ ሰባት ኣብ ወፃኢ፣ ሓደ ኣብ ኣዲስ ኣበባ፣ ስለምንታይ ኢኹም መልሲ ዘይሃብኩም? ኣነ እዚ ከዓ ኣፊ ካብቲ ዝፀልኦ ጠባይ። ስለምንታይ ኣየድልየናን እዩ ገለ ከማን ክብሉ ምኽኣሉ ምሽቶ ኣስቅጥ። ኣጀን ሓፍተይ እዚኣ እስኪ ብዙሓት መንእሰያትና፣ ከም ኣዝዩ ደጋፊ ይረክብ ኣለኹ። እታ ደጋፊ ከዓ ብናይ ኣፍሪቃ ደረጃ ምፍላጥ እውን ፅቡቅ እዩ። ሕጂ እዘን ደቂ ኣንስትዮና ናብ ናይጀርያ ይኸዳ ኣለዋ እሞ ይዓትን ኣለኹ። ኣነ ድማ ከመይ ትርእዮ እዚ ብወገንኪ፣ ኣጀና ሓፍተይ? እዋይ እዚኣ ሓድሽ ኣርእስቲ እንድዩ። ካብ ጎፋንሚ ደኣ ናብ ናይጀርያ እንታይ ኣኪድካ ኣፊ ሓወይ? ውይ እንታይ እዩ ጎፋንሚ ዘይኮና ፀኒዕና። ኣነ እዚ ሕውስዋስ ኣርእስቲ ይፈቱን እየ። ሓቂ ናይ ሓንጎለይ ከምኡ ይሰርሕን እዩ። ሓንጎለይ ብሓደ ኣርእስቲ እዩ ከምዚ ምሻለካ ድማ እቲ ርሕቐት ከዓ በዚሑ ካብ ጎፋንሚ ናብ ናይጀርያ እንዴ። ሶ እንታይ ምስ በልኩ ካልእ መዓልቲ ኣርእስቲ ክንከፍት ይሓይሽ እምበር ሕጂ ክንደይ ተዛሪብናስ ናይ ክንደይ ኢና ተዛሪብና ክንደይ ኣርእስቲ እዚ እስከ እንታይ ኢና ጀሚርና? ዋይ ንባዕለይ ጠፊእኒ። ሲንግል ኖ ኖ ብካሊእ ኢና ጀሚርናዮ ወለከ ብቴሙ ጀሚርና። ካብ ቴሙ ናብ ስዊድን ከድና። እዚኣ ሰብኣያ ዘይከፍላ ዘሎ ካብ ስዊድን ናብ ፅናሕ ናብ ሲንግል ህይወት ከድና። ሓቀይ ናብ ሲንግል ዶ ከድና? ኣርመኒ እስከ ወለከ። ያ ያ። ናብ ኣዲስ ኣበባ ቀልቅል ኢልና ነርና። ኣዲስ ኣበባ ይትኺዱ ኢልና ወይ ተጠንቀቁ ተጠንቀቁ ነሩ። ካብ ኣዲስ ኣበባ ከዓ ሕጂ ጎፋንሚ ፀኒሕና ዶ? ዋ ሕጂ ከዓ ናይጀርያ። ሶሪ ሓንጎለይ። ባይዘወይ እንታይ ትብሊ? ቀደም ንክነግረክ ግዜ ሓደ ግዜ ኣነ በቃ ኮሜድያን እየ፣ ንፍዕ ኮሜድያን እየ ክገርመኪ። ግን ምስቲ ኣርእስቲ ድዩ ዝኸይድ? በጃኻ ምስቲ ኣርእስቲ መስሊካ ሓደ ግዜ ሲ ፅንሕ ክነግረኪ። ውይ ሕራይ በል። ብጣዕሚ ስጋ ሃይለ ኣብዚ ብፃሕ መፅሓኩ ኮሜድያን እየ፣ ኮሜድያን ክኽእል መዓት እያ። ባይዘወይ ርእሲ እቲ ኮሜድያን ግን ደቂ ኣንስትዮ ክፈቱ መዓት እዩ። ደቂ ኣንስትዮ ብጣዕሚ ከም ሓወይ ከም ሓፍተይ በቃ ኣሕዋተይ ኮይነን ዝርአ ዝኾነት ጓል ኣንስተይቲ ኣነ ክቐንዕ ዝኾነ ሕጂ ናብ ናይጀርያ ከድ ውፅኣት እዩ ዝሕዘኒ። ሕጂ ከምኡ ስለ ዝኾንኩ ባይዘወይ ሓንቲ ዕላል ክዕልለካ ሓደ ግዜ ሲ ፊልሚ ባትሪ ቀሪባ። ሶሪ ፕሊዝ፣ እቲ ክስታይ መላእኽዋን ኣየምፃኹን ነይረ፣ እዚ ገመድ ኣየምፃኹን። ይኣኽለና ድዩ እዚ ባትሪ ወይ ከመይ እያ እዚ ኣዕላልካ? ደሓን ኣጅና ይገብረካ። ሕጉስ እየ ባይዘወይ ኣነ ስጋ ኢለ። ኣነ እንታይ መስለኪ፣ ኣነ ብቕንዕና ግልፂ ደቂ ኣንስትዮ እየ ዝፈቱ። እታ በዓል ቃል ኪዳነይ ትኸውን ምናልባሽ ንእሽቶ እየ ዝብል እሞኒ ኣነ ከዓ ግልፂ ጓል ኣንስተይቲ እየ ዝፈቱ። ሕጂ ከምኡ ከዓ ክኸውን ኣለዎ። እወ ሓደ መዓልቲ እንታይ ሪአ መስልኪ ኣጅና ሓሪ ሰሓቅ መጥቆ ክልተ ሰለስተ እዮም ብሓንሳብ ይነብሩ ነይሮም። ክልተ ሰብኣይ ሓንቲ ሰበይቲ። ሕጂ እቲ ሓደ በዓል ቃል ኪዳን እቲ ሓደ ከዓ ምስኦም ይነብር ነይሩ። ሕጂ ይድቅሱ እሞኒ ምስኪናይ ኣብ ደቂቕ ይሰርቆ ነቲ ሓዉ ነቲ ዓርኩ። ሕጂ ማለት ኣነ ከምኡ ይፈቱን እዩ። ያ። እዘን ደቂ ኣንስትዮና ከዓ ኣነ ብቕንዕና ማለት ዋላ ብዓይኒ ኣፍሪቃ ዘን ደቂ ኣንስትዮና ክሓልየለን ክጣበቀለን ገለ እየ ዝደሊ። ኣነ ኣጀና ሓፍተይ ምሳኽን ምስ ኣሕዋተይ ኩሉ ኣነ ሕጉስ እየ። ኣነ ከዓ በቃ ጥዕና ይሕሉ፣ በቃ እታ ጥዕናይ ካብ ዝኸፍአ ጥዕና ተረካቢ ይኮነን። ትስሕቕ ትፃወት ትፃወት ኢለ ምሳኽን ይኣቱ። ግን እተን ደቂ ኣንስትዮና ገለገለ ስትርድእ ኣብላ ናታ ስጋ ሃይለ ዋይ ተኾንግና እንታ ሕራይ ናብ መወዳእታ በለ ሕራይ ናብ ዘቢልካ ትብለሲ ኣነ ጓል ኣንስተይቲ ቀጠልያ ፅፍራ ኣዝማልቶ ትገብር ቀጠልያ ትሕዝ ጓል ኣንስተይቲ መዓት እየ ክፈቱ። ብሓቂ ከዓ እዚ ከዓ ንእግረ መገድና ማለት ቀጠልያ ከምዚ ሕጂ ብርእስኺ ጌርክሉ ዘለኹ መንዲል ቀጠልያ ቀጠልያ ክፈቱ መዓት እየ ቀጠልያ ሕብሪ። እንታይ ትብል ኣለኻ? ፅቡቅ ኣጋጣሚ። ቀጠልያ ቀጠልያ ኣዝማልቶስ ኣይጥቀምኒ ኣነ ደሓነ ግን። ኣይኮነን ዋላ ከምዚ ጌርክ ቀጠልያ ጨርቂ ትገብር ከምዚ ቀጠልያ መዓት እየ ክፈቱ። እሞ ቀጠልያ ኣዝማልቶ ኢኻ ትፈቱ ጥራይ? ቀይሕ ገለ ቀጠልያ ኣዝማልቶ፣ ቀጠልያ ኣደርየ፣ ቀጠልያ ኩሉ ቀጠልያ ክፈቱ መዓት እዩ። ዋው ኦኬ። እሞ ፅቡቅ ኣጋጣሚ ሎሚ። ብሓፂሩ እንታይ እሞ ክብለካ ደልየ እዚኣ እንታይ ክብለካ ደልየ ኣፊ ሓወይ ናይ ካልእ መዓልቲ ብሓንሳብ ላይፍ ኢና እሞ ሓደ ኣርእስቲ ሒዝና ክንኣቱ ኢና። ኣብ ዩቱብ ክመፀኪ። ኣበይ? ኣብ ዩቱብ ኪ ስጋ ኢለ ክመፀኪ። ዋይ ዩቱብ እንታይ ግበሪ? ከምኡ ክንገብር ኢና ሕሺ። ኣብ ዩቱብ ላይፍ እቶሞኒ ናብታ ወሳበይ ናብ ኣልኣኽለይ ክመፀኪ። እሺ። ኣነ ስጋ በቃ በታ ዓቕመይ በቲ ዩቱብ ክገለመለ ደንደቂ ኣንስትዮና ዓበይቲ ክትኮና እየ ዝደሊ ሕጂ። ካብ ሎሚ ናተይ ብጣዕሚ የመስግነካ፣ ብጣዕሚ የመስግነካ ሓወይ። ፅንሒ፣ ሰብ ክዓቢ ኣነ ይደሊ ብቕንዕና። ተዓባብያ ግን እንታይ ኣሎ መሲልኪ፣ መንእሰያት ዓበይቲ ኩሉ ዘማልአ ኣነ ዝፈቱ ምፅእ ኢልካ ስኢልካ ምፅእ ዝበለ ብናይ ስኢልካ ብናይ ሕጊ ብናይ ገለመለ ዘይኮነ ኣለዉ ነናቶም ክርእይዎ ዝደልዩ ሰባት ኣለዉ። ኣነ ናብታ ወሳበይ ለኣኽለይ ዩቱብ ኦንላይን እንተይ ክመፀኪ ብኡ ገይሩ ከዓ እቲ ህዝብና ይመሃር በዓል ሞያ ደለ ይርእዮ። በቃ ከምኡ ሰብ ከዓ ክገርመኩም ብብዙሕ እዩ ዝፍለጥ ሰብ ማለት ሓንቲ ኣነ ፀርኣ ብስርቅን ብዝሙትን ብካልእ ኣይፈለጥ እምበር ብካልእ ብምፅዋት ብምሙዛይ ብምስሓቅ ብኩሉ ክፍለጥ ሰብ ባህርያዊ ደስ ይብለኒ። ኣዱ ከምኡ ኢላ ኣትያ ነይራ ሓደ ግዜ ንኣዱ ሓፍትና ዋላ ንሞኒካ ዋላ ንገለመለ እተን ደቂ ኣንስትዮ ዓበይቲ ክትኮና እየ ዝደሊ ኣነ በቃ። ንስኻትኩም ብሓንሳብ ኢና እኳ ንዓቢ ኣፊ ሓወይ። እንታይ ድዩ መሲልካ ሓንቲ ምስጢር ክነግረኩም ኣሕዋተይ ብዙሓት እንዲኹም። ዋይ እስኻ እንድሕር ኣለኻ እኳ ነዚኣ ገዛ ምልእ እያ ትብል በቃ እልልልልል ኣይክእሎን እዮም በዳሓን እትረፈኩም ከመን ከይፅመኩም። ኤኒወይ ናይ እንታይ ድዩ ሓወይ ናተይ እንታይ ኣስተብሂለ መሲልኩም ኣሕዋተይ? ፈሪሐኪ ፅንሒ እሞ ተኩሳ ይብሉ ኣለዉ። ፈሪሐኪ ግን ስጋይ ዋይ ኣኽ ተኩሳ ይብሉ ኣለዉ። ፎቶ በላ ድዩ ዋላ ኣቱም ሰባት ግደፉ። ዓባይ ሰብ እያ ለባም ሰብ እያ ከምኡ ነውሪ እዩ። ዋይ ተኩሳ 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 ናበይ ክትኩሳ? ዋ ይፈትወኪ የፍቅረኪ የበላ እዮም ዝብሉ ዘለዉ። ዋይ እዚኦም እኳ ድራማ እንዲዮም ክደልዮም ድራማ በቃ ላቭ ስቶሪ። ምሳይ ዝኸዱ ደቀይሲ ርጉማት። ላቭ ስቶሪ ፊልም ክሰርሑ ደልዮም ኣብዚ ከምኡ ገይሮም እኳ እዮም ክሳይ ዝገብሩኻ። ግን ደሓን ኣለናዮ እሱ ኣይትሸገሩ ኣሕዋተይ ኣለናዮ። ግን ደሓን ንፅቡቅ ኢሎም እዮም ከዓ ንፅቡቅ ኢሎም ትምኒት እዩ ዝበሃል ትምኒት ማለት እዩ ብሓፂሩ። ኣቲ ንዕሞ ኣለና ሓፍተይ ብኣሞይስ ዝወዲ ሕጉስ ንዝበለሲ ሕጉስ ኢለ ምስ በቃ። በቃ። ደቂ ኣንስትዮና ከዓ ኣይትኹርዓ ከምኡ ክትረግባ ሕጉስ። ኦፍ ኮርስ እዎ እሳ ከማን ግን ሕጉስ እያ ነይራ እቲኣ ጓል ኣስተብሂልካ ቁሩብ ሓፊራ እምበር ሽኮር እያ። ዋ ሽኮር ዋይ ኣታ ጠባይ ብዓለም ሽኮር ዋይ ክላ ከመደይ ወላዲተይ ቀያሕ ሽኮሪና ክትቀይሕ መዓት እያ ግን በቃ ኣብቲ ዓድና ጨቆርጫጭ እናርእሳ መፀበቕ በቃ ሽኮሪና ክላ ዋ። ፅብቕቲ ነቲኣ ጓል ዲኻ ወረባ? ወታ ጓልክ ሽኮር ትወዲ እውን ሕጉስ ክብል ከሎ። እንታይ ድዩ መሲልካ ሕጉስ እንድሕር ኮንካ ከዓ ኩሉ ግዜ ሽኮር ኢኻ ትፈልጥ ዶኒ። እንታይ ድዩ እቲ መልክዕ እኳ ሓቂ ክብለካ ኣለዎ ምሽ ኣስተብሂልካ ፅቡቃት ሰባት ግን ጨው ዘይብሎም ኣስተብሂልካ። ውይ ኣነ ከዓ ከምዚኦም ክፀልእ ከምዚ በቃ ፅቡቃት ምዃኖም እንድሕር ፈሊጦም ከዓ እውይ ኣነ ብእውነት ሓደ እዚኣ እስከ ሓደ ሓደ በሉለ። ፅቡቃት ሰባት በቃ ክዛረቡ ከለዉ ከማን ኣፎም ዝገብርዎ ይጠፍኦም፣ ገለ ናቹራል ኣይኮኑን። ከምዚ መሻለካ ወዲ ኣዋልድ ከዓ ኣብኣ ከለኹ እየ ዝግጥመን። ዋይ እዚኣስ ኣይትሕድረካን እያ። እዚአን ከመን ኣዋልድ በቃ መገዲ ክትቅይሩ ሕሸኩም ብእውነት። ብሕልፊ በቲ ፅባቐ ናታ ስቕ ኢላ ፈኮስኮስ ከማን ኣይብላን እየን፣ ግን ከምዚ ምሻለካ በጥረምረም ኣነ ትግርኛ እንዲ ዝጠፍኣኒ ኮይኑ ከምዚ ምሻለካ ፅብቕቲ እየ ፅብቕቲ እየ ትብል ጓል ኦልዌይስ ሓደገኛ እያ you know። ከምዚ እቲ ፅባቐ ሰብይዞ ፅባቐ ኩላትና ኣለና። እቲ ፅባቐ ከዓኒ እቲ ዓይንኻ እዩ ዝፈርዶ። ዓይንኻ እስኻ ሓደ ፅቡቅ ይረክበኒ፣ ሓደ ካልእ ከዓ ክፉእ ይረክበኒ ንዓይ። ንኣብነት ተረዲኻኒ፣ ኣብ ፅባቐ ክትብል ከለካ ኣነ ፅባቐ ዝብሎ ግን ጨው ዘለዎ ኤነርጂ ናቱ ምሻለካ። ሓንቲ ፅቡቅቲ ዘይኮነት ብመልክዓ ከማን በቃ ከምዚ እቲ ኤነርጂ ናታ፣ ኣሰሓሓቃኣ፣ እቲ ኣዘራርባኣ ነፃ ኮይና ምሻለካ ከምዚ ጥውይዋይ ከይበለት ክትዛረበካ ኮላ እዚ እዩ በልፅ ፅባቐ ንዓይ። እዚ ከዓ እዩ ዘንብረካ ሓወይ። እዚአን ፅቡቃት ከምዚ ፅቡቃት ምዃና ከም ዝፈለጣ ብእውነት ከምዚ በቲ ፅባቐ ናተን ከዓ መሊሰን ክውስኻሉ ዝደልያ dangerous dangerous area እዚ። Please, red flag በቃ እዚ መገዲ ክትቅይሩ ሕሸኩም። ክነግረኪ ኣፈወርቂ። Natural beauty፣ ይቕሬታ ኮሊፈካ እምበር፣ ይቕሬታ ሓወይ፣ እቲ ሓሳበይ ከየጠፍኣኒ እዩ። እቲ natural beauty እንታይ እዩ? ልብኻ እዩ። ልብኻ ናይ ብሓቂ ንፁህ ልቢ እንድሕር ኣለካ ከዓ ኣብ ገፅካ ይረኣዩ፣ ኣብ ሰሓቅካ ይረኣዩ። ክትዛረብ ከለካ ስቕ ኢልካ ኮለል ኣይትብልን ኢኻ። በብሓደ ይኮንኳን ከዓ ትምልስ፣ ነፃ ኮይንካ ኢኻ ትምልስ። ተረዲኻኒ? ከምዚ ዓብ ስቶርያ ከዓ ኣይትገብርን ኢኻ። ከምዚ ገሊአን እዋይ ኣነስ እንድዒ I don't know እቲ ኣተዓባብያ ድዩ ከምኡ ዝገብረን። እዚአን ኣዋልድና ነፃ ዘይትኾና ይኽን ጥውይዋይ እንታይ ገዲስክን ከምኡ ኢልኪ ኦኬ በሊ ሕራይ ከምዚ መስኪንክን ይብላልካ። ዋይ እንድዒ ኖርማል ዘይትኾኒ መስኪን ከዓ ዘይኮና እሱ እዩ ዝገርመካ። ፀንሒ፣ ደቂ ኣንስትዮ ካብተን ግልፅነት ዘለዎን ደቂ ኣንስትዮ ኣብ ናብራ ተን ግልፅነት ዘለዎን ዕዉታት። ጓል ኣንስተይቲ ፅብቕቲ ዕይንትላ። ሕጂ ንኣብነት ከመይ መስለኪ፣ ኣብ ሃገረሰብ ዓብያ ኣቦይ ኣደይ እንዳበለት ዓብያ፣ ንስ ወዲ ኣስመራ ክትመፅእ ከላ ማማ ባባ። ዴዲ ኣለካ፣ ዴዲ፣ ሲስተር፣ ብራዘር፣ ካልእ ልዕሊኣ እንግሊዝ እኳ የላን። ብራዘር ትግርኛ ናበይ ጎሒብክዮ? ንሕና ከማን ብራዛ ፀሊእና ዘለናስ ብትግርኛ እንታይ ዝበሃል እናበልናስ። ዋይ ኣነ ከቅጨን ዘምፃለይ ብእውነት ኣብዚ ቲክቶክ ክርእየን ከሎ ዋይ ብኣሞይ ሓደ ክነግረካ እኳን ይመፅኒ ክነግረካ ኣብዚ ብእውነት ክነግር ወይ ኣብዚ ንዓይ ከዓ ልክዕ እቲኣ ብዙሕ ቲክቶክ ላይፍ ኣይኣትኒ፣ ግን ክኣቱ ከለኹ በቃ ቁኑብ እየ ዘብሎ እቲ ኣገዳሲ ፖይንት you know እቲ ዘይከውን ክስታይ ይርኢ። ኣጋጣሚ ክነግረካ ሓደ ሓንቲ ስኒ ክልተ ዋልድ እየን ነይረን። ለይቲ እዩ ነይሩ ከማን ከም ገለ ቲክቶክ ወሊዐ። ይቕሬታ ኣፊ ኮሊፈካ መሊሰ መወዳእታ እዩ ድሕሪ ንስኻ ናትካ መድረክ እዩ ዝኩሉ። ይቕሬታ ተተኪፈ ከማን እዚኣ ግን ዘኪረ። ሕጂ እንታይ እዩ ነይሩ? ክልተ ዋልድ እየን ነይረን። እቲኣ ሓንቲ ቅድሚት ነይራ ኖርማል ተኸዲና፣ እቲኣ ሓንቲ ከዓ ብድሕሪት። እቲኣ ጓል ግን ኖርማል እያ ተኸዲና፣ ክልቲአን ኖርማል ተኸዲነን። ግን 10 ግዜ እስከ ሓደ ሓደ ግበሩ። እቲኣ ለይቲ ኣብኣ ዝረኣኹመን እኹላት ኣወዳት ነርኩም ኢኹም፣ ሰባት ነርኩም ኢኹም ማለት እዩ። እቲኣ ጓል ተሰኪፋ 10 ግዜ እዚ ማሊኣ ናብ ላዕሊ ከምዚ ትገብሮ ይወልቃ ከም ገለ። እንታይ ክዳን እያ ተኸዲና? ክዳን ድያ ስኢና ኢለ ገሪምኒ ንዓይ ከማን። ምሽ ኣለካ ከም ጓልሲ ትስከፍ ኢኻ። እንታይ ገዲስዋ እዚ ወጠጥ መጠጥ ትቁንጥዎ ዘላ? በቃ ይወድቃ፣ በቃ ኩሉ ይረኣይ። ፅንሕ ኢላ ከዓ ሓፍ ተብሎ። ሓደ ኣይፉተይ ትሓድግዮ፣ እንታይ እዚ ኩሉ? ወይ ክዳን ከዘይትቕይር ኢለ ብልበይ ሱቕ ኢለ ገሪምኒ። እንታይ እየን እዚአን? ካበይ እየን እዚአን መፅአን? ኣብ ኤውሮጳ ድን እንተረኣኻስ ሽዑ ሓደ ወዲ ተሰኪፉ መስኪናይ ብእውነት ተሰኪፉ ስኒ ብጣዕሚ ከም ሓፍቱ ስለ ዝረኣያ ናብቲ ላዕሊ ከይዱ ስኒ ሪኩወስት ገይሩ መስኪናይ ግዜ ናቱ ሂቡ ማለት እዩ። እንታይ ኢሉ? ኣቲ ሓፍተይ ኣነስ ብክብረት እንታይ ክሓተኪ ይደሊ፣ ከም ሓፍተይ ስለ ዝሪኤክስ እቲኣ ክዳንክስ ወይ ናብ ላዕሊ ግበርያ ወይ ብልዕሊኡ ገለ ዘይትክደኒ። ኣነስ ከምዚ ክርኢ ከለኹ ኣሰኪፍክኒ ሓፍተይ፣ ከምኡ ክትብል ኣብዚ ሰብ መሊኡ ናብ ገለ ከየብፅሓኪ ገለ ኢልዋ ብክብረት። በቃ እንታይ እሞ ክብለኪ፣ እቲ ወዲ ከማን ብኡ ገይሩ ጠፊኡ መስኪናይ፣ ኣሰንቢደንኦ። እውይ እቲኣ ሓንቲ ክትበልዖ ደልያ፣ እቲኣ ክዳን ዝተኸደነት እንታይ ምልከተ ክትበልዖ ደልያ you know ሽዑ ኢለ። እዚኣ ዶ ገለ ሓንቲ ቆልዑት እዮም፣ ቻይናውያን እዮም። ሕጂ ዝፃወቱ ቆልዑት እዮም፣ ተምሃሮ እዮም ቻይናውያን። ሕጂ እታ ሓንቲ ቆልዓ ክፍት ቢላቶ ዝሰለፋ ገለ መለ፣ እታ ህፃን ቆልዓስ ክፍት ቢላቶስ እቲ ወዲ መፂኡ ክድን የብለላ። ሕጂ ባይዘወይ ኣነ ክገርመኪ በቃ ኣብ ኣስመራሲ ኣዝየን ሓያላት ፍቕሪ ተመክሮ ብዙሕ ዘለወን ደቂ ኣንስትዮ ኣለዋ። ንደቂ ተባዕትዮ ሰሃነን ዘብልኦም ዋላ ብኸምኡ ነገራት በቃ እዚ ገንዘበን ዝእክባ ኣለዋ። ኣነ ዝጸልእ ኣብ ሃገር ሰብ ተወሊድካ ዓቢካ ከም ወለት መልክያ ትምህርቲ ፋልሶ። ኣነ መስገና ኣምላኽ ክገርመኪ በቃ ኣነሲ መማህርተይ ኣለዋ ኣብዚ ሆላንድ በቃ ምሳይ ዝመሃራ ዝነበራ ኣብ ሓንቲ ከም ወላዲአን ተዋስኦ ገለመለ ቤት ትምህርቲ ሓርሻ ሓመልማሎ ኢና ንመሃር ነርና። ዝፈልጣኒ ደቂ ኣንስትዮ ኣለዋ በቃ ሰብ ሓዳር ኮይኑ ኣቤ ሓወይ ወላዲ ኮይንካ ገለመለ ይብላካ። ሕጂ ምሁራት እየን ንሰን በቃ ግራጅዌት ኣቢለን ዋላ እውን ቀፂለን ብድሕረና እውን ሲ በቃ ግራጅዌት ኣቢለን ሲ ሓዳረን ናብረአን ቆልዑተን ሒዘን ትርእየን። ሕጂ ካብ ሃገር ሰብ ዝመፃ ኣለዋ በቃ ትምህርቲ ይብለን ገለ ይብለን። ኣደይ ባባ ከም ኣፈወርቂ ግርማይ ጉዕን ማይ በርበረን ፀቢሐን ዝበልዓ ዝነበራ ከወ ዝበል ዳዲ ሃኒ ካብኣ ክቕፅላ ዘይክእላ ስነ ኣእምሮ ዘይብለን ኣካዳድነን ዝረስዓ ደቂ ኣንስትዮ። ሃኒ ከ ኣላትካ ባባ፣ ቤቢ ከ ኣላትካ፣ ቤቢ ረሲዕካ፣ ቤቢ ዋ ቤቢ። ቤቢ። ሓዳሽ ኣላትካ ቤቢ። እንታይ ማለት እያ ከዛ ሰይ? እዚአን ከዓ ቀይር እየን ዘብሎ፣ እዚአን ድምፀን 10 ግዜ ዝቀይራ ከዓ ኣይትእመንወን። እውይ ኣነ ከዓ ከም ኣጓል ክፀልእ ከምዚ ምሻለካ ጓል ነፃ ክትከውን ኣለዋ። ከምዚ ኦፍ ኮርስ ድምፅኻ ሓንሳብ ኣነ ከማን ዓው ይብል ኣለኹ፣ ቀስ ይብል ኣለኹ፣ ከምዚ ኮነ ይነለን ግን ዋ ከምዚ ኖርማል ከለኻስ ድምፃ ቅይር ኣቢላ ቀበጥበጥ ተብለካ ምሻለካ። ሴክስ ይብላ፣ ሴክስ ሴክስ። ሴክሲ ማራ ናይን ቦታ ኣለዎ እንደ ኩሉ ይሕዋተይ። እዚ ከዓ ክብለኩም ከለኹ ብጌጋ ከይትርድኦም፣ እዚኣ እንታያ እንታይ ፋራ እያ ከይትብሉኒ። ፅንሕ እሞ ቦታ ኣለዎ ኩሉ ማለተይ። ገለ ከድልያ ከሎ ከምኡ ጥራይ እንድሕሪ ሒዛትካ it's not your baby በቃ you know baby ክትብለካ ኮላ baby ክንድዚ ዶ ክትህበኒ ትኽእል እንድሕሪ ትብለካ ኮይና ናይን it's not good you know ክተቀባጥረልካ ኣብቲ ዘድልያ እንድሕር ኮይኑ it's not good። እንታይ ይብልሎም እዚ ገሊአን ከዓ እዚ ሴክስ ዲኻ፣ ሴክስ ዲኻ፣ ውዱእ ዲኻ? እዚኣ ከመይ እያ እዚኣ ኣላ ዝብሉ እዚኣ ዳ ዘሐጎለቶ በቃ እተን ደቂ ሃገር ሰብ ነቶም ደቂ ኣስመራ እዚ ሴክስ ዲኻ ውዱእ ዲኻ ይብለዎም ከዓ እዚአን እዚ ካብ ሃገር ሰብ መፅየን። እንታይ ማለት እዩ ውዱእ ዲኻ? እታ ሴክስ ኣነ ብካሊእ ዝፈልጣ ሴክስ ዲኻ። ውዱእ ማለት እንታይ እዩ ውዱእ? ውዱእ ዲኻ፣ ሴክስ ዲኻ ገለመለ ዝበሃል ቃላት ኣሎ። በቃ እተን ደቂ ሃገር ሰብ እየን ከምኡ ዝብልኦ። እሱ እንዲ እቲ ፀገም ኮይኑና ዘሎ። እሳተን እኳ ክምዕብላ ኣብዳለን ብሓይሊ ካብ ዘይ no just be yourself እስኺ ካብ no be yourself ናይ ብሓቂ እስኺ እንድሕር ብእንግሊዝ ቁርብተይ፣ ብእንግሊዝ ቁርብተይ፣ ብእንግሊዝ ክሽብ በልየን እስኪ ይርድኦ ዶ ብእንግሊዝ ሽብ በልየን። No እወ just እስኺ ኩኒ፣ እስኺ ምሰሊ፣ ንስኺ ምሰሊ በቃ just be yourself። ሽዑ ኢኺ ፅብቕቲ፣ ሽዑ ኢኺ ከዓኒ ያ ትድለይ ብሓፂሩ። ብርከ እቲ ሰብ እኳ እቲኦም ኣወዳት እንታይ ድዩ ወፅዕዎም ዘሎ ዘይነግረካ ኣነ፣ እንታይ ድዩ ወፅዕዎም ዘሎ ይዕዊርዎም ዘለዉ ኣሕዋትና እምበር ከም ኣሕዋትና ስማርት እኳ የለውን ሓበሻ። ንዖም ውይ ሓበሻ ክተታልል ኖርማል ኣይትኽእልን ኢኻ። እሳቶም የታልሉኻ ሓቂ ክብለካ ዘይነግረካ ኣነ ኣብዚ 10 ግዜ ዕበይ እምበር ኣስተብሂለልኩም እንደ ብኩሉ። ንዕኦም ግን ወፂዕዎም ዘሎ ድሕሪ ክንደይ ዓመት ስለ ድምፂ ጓል ዝሰምዑ ዘለዉ እኳ እዮም። ተረዲኻኒ? ድሕሪ ክንደይ ዓመት ቁሩብ ርክብ እንድሕር ጀሚሮም ቀልጢፉ ሽዑኡ ከምኡ ከዓ ኖርማል እዩ። እንድሕር ማለት እስኒ ከምዚ ፍሉያት ኮይንኩም ማለት ኣይኮን። ዝኾነ ሰብ ነዊሕ ሪሌሽንሽፕ እንድሕር ዘይገበረ፣ እንድሕር እቲ ጉዳይ ከማን ረሲዕዎ ኩሉ፣ ተመክሮ ከዓ እንድሕር ዘይብሉ፣ ጭራሽ ገሊኦም ከዓ ጭራሽ ተመክሮ ዘይብሎም ኣለዉ መሳኪን። ካብዚኣ ባሕሪ ናብ ትምህርቶም ቋንቋ ክመሃሩ ክንደይ 2 3 ዓመት፣ ድሕሪኡ ከዓ ኣማዞን ሃዶም ምስ ባኮ ጥራይ ውዒሎም። ዋ ኣበይ ክፈልጡ ናይ ሰበይቲ መሳኪን። ሚኒ ጆብ ከዓ ኣላትካ፣ ሚኒ ጆብ ከዓ ድሕሪ ስራሕ መሊሶም ካልኣይቲ ስራሕ። መሳኪን ኣሕዋተይ ረኺቦሞ ዘለዉ እኮ ናይ ብእውነት። በቲ ከዓ ስድራ ቤት ክንድዚ ዘደልና ኣበይ ከርክብሉ፣ ኣበይ ከርክብሉ ናይ ጓል ጠባይ? 10 ጠባይ ዘለና፣ ከም ገፅና ከምዚ ባህራና እዚ ጠባይና ካልእ፣ ተረዲኻኒ? ጓል ክስታይ እያ፣ ንቀያየር ኢና፣ ተረዲኻኒ? ያ። And ሕጂ ጓል ጠባያ ክትረኽቦ ከዓ ይኸብድ ካብ ናይ ወዲ። ወዲ ወዶ እዩ በቃ፣ ነፃ ማሺ ምሽ ኣለካ። ወዲ እንድሕር ኣስተብሂልካ፣ ኣብ ምንታይ ተስተብህሉሉ? እዚ ካልእ መዓልቲ ክንዕልለሉ እንዲና። እዚ ኣሕዋተይ ብሕልፊ ሲንግል ኢልኩም ክፉእ ዝስማዓኩም ዘሎ ክፉእ ኣይስማዓካ፣ ሰላምካ ጥራይ ይሃልወካ። ብእውነት ቀፂሉ ክመፅእ እዩ። ኣወዳት ኢኹም፣ ኩሉ ከዓ ብሰዓቱ ክመፅእ እዩ። ኣሎ ኣምላኽ ምሳኻ ኣሎ። ኣይትተሃወኽ፣ ኣይትተሃወኽ። መዓስ ድዩ ዝርድኣካ ናይ ጓል ጠባይ ከቢድ ምዃኑ? ካልእ ብዙሕ ከይተዛረብኩ፣ እዚአን ኣዋልድ ከምዚ እንድሕር ተዛሪበ ክፀልኣን እንድየን። ኣነ ግን ክንደይ ርኤ እንድየ። ኣነ ንባዕለይ ሓቂ ክብለካ መዓት 1100 ኣዋልድ ኣለዋ ንመሓዙት። ግን ምሕዝነት እንታይ እሞ? ቀዳማይ ነገር እንታይ ዓይነት ሌቭል እዩ ምሕዝነት? ምስ ክንደይ ከዓ 1100 ከዓ ተበታቲኽካ። እዚ ከዓ ናይ ኣዋልድ ባህሪ እዩ። ሎሚ በቃ ኩሉ ኢኻ ከዓ ትነጋገር። ክስታይ ኢና፣ ጥዑያት ኣይኮናን። ኩሉ ኢኻ ትነጋገር ናይ ውሽጥኻን ገለን ገለን። ትጋገ ኢኻ። ከም ጓል ተዛረብቲ ኢና ከምዚኣ ትርእዩኒ ዘለኹም። ሕጂ እቲ ናይ ጠባይ ናይ ኣዋልድ ብምንታይ ኢኻ ትሪኦ? የሕዋተይ፣ ናትና ባህርያት ከቢድ ምዃኑ፣ መብዛሕትኡ ምሕዝነት ናይ ኣዋልድ ልዕሊ ውሱን ዓመታት ኣይፀንሕን እዩ፣ ኣይፀንሕን እዩ። ኣነ ንባዕለይ ዝረኣኽዎ እዩ። ዋይ ከምዚ ቀደም ከምዚ ክስታይ ዝነበራ፣ መናቱ ዓይነት ዝነበራ እንተረኣኻስ ባእስን ኮይነን በቃ ከምዚ ፅልኢ ፅልኢ ዘለወን ብዙሕ ግዜ፣ ኩሉ ሰብ ኣይኮነን። ኣጀና ሓፍተይ ንዕ ክነግረክ። ኣብ ኣወዳት ኣይትሪኦን ኢኻ። ሓፍተይ ፅንሒ ፅንሒ፣ ኣጀና ሓፍተይ እዚኣ ጓል ኣንስተይቲ ኢኺ ናይ ብቕንዕና ግርመኪ። እዚ ንፃወት ንሕዋትና ከዓ እንዳተምሃርና ኢና። እቶም መንእሰያት ታኾኑ ከም ዘለዎም ኣብ ደቂ ኣንስትዮ፣ ደቂ ኣንስትዮ መብዛሕትአን ብጣዕሚ ኣብ ወዲ ተባዕታይ ጨካናት እየን፣ ብጣዕሚ ጨካናት እየን። እቲ ጭካነ ዝገብርኦ ድማ ብጣዕሚ ናይ ህይወት ምሕላፈል ገለበል ማለት ርእሲ ወዲ ተባዕታይ ናይ ብቕንዕና ወዲ ተባዕታይ ኣለዉ ጨካናት እንዲዮም፣ ግን ማራ ጓል ኣንስተይቲ ጨኪናቶ እዩ ዝጭክን ወዲ ተባዕታይ። እዘን ከምዚአን ዝኣመላ ሲሪየስ በቃ ኣፍቂርኒ ኣሎ ፈቲኒ ኣሎ ኢለን ህይወቱ ዓይኒ ባሃይሻ ዝገብሮ እዚ እንታይ ጓል ኣንስተይቲ መጠን እንታይ መልእኽቲ ተመሕልፍለን? ንዓኺ ኸ ኣጋጢምኪ ይፈልጥ ዶ ከምዚ ወይ ከምኡ ዝገበርክዮ ወዲ ይህሉ ዶ ኸውን? እዚ ኣፍቂርኒ ኢለ ዝፅለል ማለትካ ድዩ? ኣፍቂረያ ኢሉ ዝፅለል? ጓል ኣንስተይቲ እንድሕር እንዳፍቀርካያ እንዳፈተኻያ፣ ባይዘወይ ወዲ ተባዕታይ እንተፍቂሩ ዋላ ስድራኣ ዋላ ትኸዶ ዋላ ኩሉ እዩ ዘፍቅራ ዝፈትዋ ንጓል ኣንስተይቲ፣ ሕማቓ ዋላ ኩሉ ፀገማታት ይቕብሎ እዩ። ከምዚ ዝበኣሰላ ዛሕዚሕንኦም ዝኸዳ ደቂ ኣንስትዮ ኣለዋ። በቃ ዋላ ካብ ነብሰይ ጀሚርካ ኣነ እዚ ናይ ብሓቂ እዩ ሰብ ክሞ ኣብሎ ዘሎ። ጨካናት ደቂ ኣንስትዮ ከምዚ ዝኣመሰስ ካብ ትምህርቲ ድየን፣ ጉድለት ናይ ትምህርቲ ስለ ዘለወን ድዩ? ዋላስ ተፈጥራዊ ናይ ጓል ኣንስተይቲ ጭካነ ድዩ? ወይ ንስኸ ከምኡ ንወዲ ተባዕታይ ከምኡ ጌርኪ እንዳፈተውኪ ጠሊምኪ ትፈልጢ ዶ? ወይ ብዕላል ጀሚርኪ ዋላ ዝኾነ ነገር ሲ ግሰት ናይ ነብስኺ ዘይፈፀመልኪ ሲ ከምኡ ጠለምኪ ይህሉ ዶ? እስኪ ሓቂ ኮንኪ። ኣነ ባይዘወይ ብትምህርትኺ ክዛረበካ ዶ? ሓንሳብ ፅንሒ። ኣነ ብትምህርትኺ ይድነቕ እየ። ሓደ ብሓንጎልኪ ሚዛንኪ ኩሉ ትገብርዮ ነገር ኣነ ኣባኺ ክዋራ ዘይኮንኩ ርእሲ ኢኺ ትምህርቲ፣ ንስኺ ሓያል ኢኺ። ቃላት ክተውፅኦ ናይ እንግሊዝ እውን ሲ ኣዝዩ ትረቂቕ ዝኾነ ስማርት ዝኾነ ወርድስ ኢኺ ተውፅኢ። ኣነ ሲምፕል እንግሊዝ እየ ዝዛረብ። በቃ ድዋዕዋዕ እንዳበልኩ እየ ሰብ ዘራድእ። ንስኺ ክትዛረብዮ ከለኺ እቲ እንግሊዝ ኣዝዩ እቲ ኣሎ ዝበል ረቂቕ ኣዘራርባ ኢኺ ትዛረቢ። ባይዘወይ ከምዚ ዝኣመሰላ ደቂ ኣንስትዮ ሲ ንደቂ ኣንስትዮ ልበን ጉሕጉሕ ብለን ወሲደን ሲ ብገንዘቦም ይኹን ትፅውት ቢለን ሲ ዓይኒ ባሃንሻ ዝገብርኦም ደቂ ኣንስትዮ ኣለዋ። በቃ ኣዝየን ጨካናት። ነዚአን ከምዚአን ዝኣመሰላ ጓል ኣንስተይቲ ኢኺ እንታይ ካብ ምንታይ ዝተበገሰ እዩ ከምዚ ዝበፅሓ? ወይ ከ ንስኺ ከምኡ ኣጋጢምኪ ይፈልጥ ከምኡ ዘበልኪ ይህልው ኸ? ኣነ ጓል ኣንስተይቲ ሓንቲ መዓልቲ ጓል ኣንስተይቲ ገፊዐ ኣይፈልጥን እየ። ኣደ ወደይ ኣላትኒ፣ ፅንሒ፣ ኣደ ወደይ ኣላትኒ፣ ይፈርሓ፣ ክድውለላ ከለኹስ ይፈርሓ። በቃ ምስ ወደይ ካይተባእሰኒ፣ ዝበደልኩ ዓመፃት ገለ ዘኪርኒ ገለ ካይትብለለይ ንወደይ ብጣዕሚ እየ ዝፈርሓ። ኣነ ንጓል ኣንስተይቲ ሓንቲ መዓልቲ በዲለ ኣይፈልጥን እየ። ጓል ኣንስተይቲ ኣፈወርቂ ግርማይ በዲልኒ ዝብል ጓል ኣንስተይቲ ይብለይን ኣነ። በቃ ዋላ ሕጂ ዋይ ኣፊ፣ ሓደና እሞኒ ሓደና ብእውነት ብእውነት ንሰማማዕ ብእውነት። ኣነ እስከ ኣነ ዝገፍዓኹ ኣብዚ ይፅሓፈለይ፣ ገፊዕ የለን። ሕጂ ኣነ ፓብሊክ ፊገር እንደ ዘለኹ፣ ፓብሊክ ፊገር ማለትስ ኣብ ኢንተርኔት ዘለካ ትርእየኒ ኣለኻ ሓቀይ። ብእውነት ኣነ ከምስል ኣይደልን እየ ብእውነት። ኣለኹ፣ ውይ፣ ኣለኹ ክፅሕፍ እዮም ኩላቶም። መንነትካ ስደት። ውይ፣ ባዕለይ ሽግር ከምፅእ የበሉ። ታሴራ ከምፅእ። ውይ፣ ኣለኹ ይብሉ ኣለዉ። ወለከይ። ኣንታ ኣይተረድኦም፣ እቲ ህዝቢ ይርድኦ እንጂ፣ ኣይርድኦን እዩ እቲ ህዝቢ። ንዓይ ናተይ እምበር ገሪሙኒ፣ ዕሽነት። ኣብዚ ከዓ እምበር ይሓትት። ግን ደሓን፣ ታሴራ እንድሕር ሰዲድካለይ ከዓ፣ ሽዑ ትነግረና ኣበዩ ዕለት ክንደይ፣ ሽዑ ደሓን ካሕሳ ክኸፍለካ እየ። ዋ፣ ኣነ ከምኡታት ኣይፈቱን እየ፣ በጃኻ። ውይ፣ ዘይሽመያ ከይትህቡኒ። እንታይ ኣለና ይብሉ ኣለዉ። ዋ፣ ሓደ ጥራይ ከዓ ኣይኮን። ኣፊ ዘይከውን ሓቲትካ። ኣነ ካብ ኖርማል ፐርሰናል ኮስችን ናይ ውልቀይ ኣይምልስን እየ ዝብል። ኣብዚኣ ግን ክምልሰልካ ይደሊ። ብርከ እዚ ኩሉ እንዳተዛረብኩ ከዓ፣ ዋ፣ ባዕለይ ከዓ ክነብሮ ኣለኒ። ሓቀይ ዶ? ያ። እዚ ኩሉ ኣፈይ ኮፊተ፣ ዋ፣ እዚኣስ ባዕላ ክንደይ ሬሳ ይህልዋ እያ፣ ስቕ ኢላ ኣብዚ ሃለውለው ትብል ዘላ መፍተዊ ኣወዳት ከይብላኒ ከዓ። እዚኣ ፈሪሐ እየ እምበር፣ ኖርማል ዝኾነ ፐርሰናል ኮስችን ኣነ፣ I'm not stupid፣ ከምዚ እየ ክብል ኣይደልን እየ። ኣብዚኣ ግን ትምልከተኩም እንድያ። ብርከቲ ሰብ ክስታይ እንድዩ ዝመስሎ፣ ዝኾነ እንድሕር ተዛሪብካ ወይ ኣንጻር ወዲ ትዛረብ ኣለካ ወይ ኣንጻር ኣዋልድ። ናይ እዚ ይኮነን። ኩሉ ግዜ ፌርነስ፣ ዊን ዊን ሲትዌሽን ክህልው ኣለዎ። እዚኣ በቃ ዊን ዊን ሲትዌሽን። ዊን ዊን ክብላ እቲኣ ዩቲዩብ ናተይ ከማን ዊን ዊን ክቕይራ እየ። ዊን ዊን። እታ እንግሊዝ ድገምለይ። እቶም ማለት ኣነ ዝተዛረብኩ እታ እንግሊዝ ሕጂ ድገምለይ። እንግሊሽ ክላስ ክንገብር ኢና ኣፊ ሓወይ። እንግሊሽ ክላስ ኔክስት ታይም። ሎሚ ዊን ዊን ሲትዌሽን፣ ዊን ዊን፣ ዊን ዊን ሲትዌሽን እንታይ ማለት እዩ? እስኻ ትስዕር፣ ኣነ ይስዕር። ክልቴና ክንረብሕ ኣለና። ደፊርኒ። ሓደ ወገን ክረብሕ የብሉን። ረብሓ ክልቴና። ኣነ ስጋ ኢለ ደፊርኒ ትበሊ። ደው ኢሎም ጽንሑ። ደፊርኒ ትበሊ ኣለና። ሕጂ ትደክም ኣለኻ ኣፊ። እወ፣ ጽንሒ፣ ደፊርኒ ትበሊ ንዓይ። ኣነ ብቕንዕና ኦፖን ዝኾነት ጓል ኣንስተይቲ ምህርቲ ንደቅኻ። በቃ ኣነሲ ብጣዕሚ እንታይ ሃርፍ መድረኩ። ካብ ምሁራት ስድራ ቤት ዝውለድ ቆልዓ፣ ካብ ጥንቁቕ ስድራ ቤት ዝውለድ ቆልዓ ከምኡ ይፈቱ። ኣቦይ እንታይ ይብለኒ ነይሩ መሲልኩም? ኣቦይ ሓረስታይ። እወ። ሽምዓ ገዚኡ ኣፎም ወደይ ዘይተምሃርኩ ኮይነ እምበር ኣነ ኣመሓዳሪ ዞባ፣ ኣመሓዳሪ ንኡስ ዞባ ካልእ ምኾንኩ ይብለኒ ሕጂ ኣቦይ። ሽምዓ እንዳገዘ ዝወደይ በቃ ከምዚ እንዳበለ ምሄርኒ ኣቦይ። ካሕሳ ናይ ኣቦይ ዘይገበርኩ ኣነ ጥራሕ። በቃ ካሕሳ ናይ ኣቦይ ይብለኩም ኣለኹ። ሽምዓ ገዚኡ ላምባ ክሰኣን ከሎ ሽምዓ ገዚኡ ዝወደይ እግርኻ ማይ ይቕርበለይ፣ እግርኻ ዝምለሶ ዝወደይ ጽባሕ ፈተና ኣለካ እንዲም ትብለኒ ነርካ። ከምዚ እንዳበለ ምሂርኒ ኣቦይ። ውይ፣ ቨሪ ደስ ይብለካ ግን። እወ፣ ክትዝክሮ ከለኻ፣ Oh my goodness፣ ብጣዕሚ ደስ ይብል። ኣቦይ እዚ በቃ ባዕለይ ክዓዝሎ፣ ባዕለይ ክወፍሮ፣ ባዕለይ ከብሎ ዝወደይ ተመሃር ክስዕር ከለኹ ኣቦይ እዚ ሽንካኽ ይብል። በቃ ዝወደይ እዚ ፃዕሪ እዚ ሓሊፈዮስ ንስኻ ክትሓልፎ ይብለኒ ነይሩ ኣቦይ። ሕጂ ብቕንዕና ዝብለኩ ኣነ ምሁር ሰብ ክፈቱ መዓት እየ፣ ናውሌጅ ዘለዎ ሰብ ክፈቱ መዓት እየ። ደናቑር ስለ ዝኾነ እየን ከዓ ልቢ ሰባት ኣሕዲገን፣ የእምሮ ደቂ ሰብ ኣሕዲገን። ደንቆሮ ደንቆሮ እዩ፣ ደንቆሮ ደንቆሮ እዩ። አንሲቪላይዝድ አንሲቪላይዝድ። እዛ ቆልዓ እዚኣ ከተውፅኦ ትኽእላ እንግሊዝ ስምዕዋ። ኣብዚ ሕጂ ከምዚ ዶ ደቂ ኣንስትዮ ኣይ መልክዕክን ሒዝክን ስድራክን ተጉያ ከም ዝኾንክን ፍለጣ። መልክዕክን ሒዝክን ቅርፀን ናይ ሕብረተሰብክን ምዃና ከምዚ ጌርክን ንገፅክን ክትፈሓፍሓ፣ ገፅክን ከተብላ፣ ዘይነብስኽን ክትመስላ፣ ጨጉሪ ክትልቅባ፣ ገለመለ ፀገም ናይ ገንዘብ ክንደይ ፋይናንስ ተጥፍኣ ኣለኽን ፍለጦ። ኖ፣ እንታይ ድዩ? ኣይ ቲንክ ማተማቲክስ ኩላትን ይጎድለን እዩ ብእውነት ብሓፂሩ። ማተማቲክስ ቁሩብ ይጎድለን እዩ ብሓፂሩ ክብለካ። እዚአን ከምኡ ዝኾና ማተማቲክስ ክንምህረን ኣለና። First of all, really, they have no idea ክንደይ እያ እዚኣ ኣንበሳ ትመፅኣኒ ዘላ፣ ክንደይ ሰዓታት ይሰርሕ ይኸውን። ዋ፣ ከመይ ጌራ ክትፈልጦ ኣፊ ሓወይ? ስቕ ኢልካ እንዳሰደድካላ ዶላራት። ስለዚ እቲ ፀገም ኮይኑ ዘሎ ከምዚ ትብሎ ዘለኻ ቅድሚ ኩሉ ትምህርቲ እንድዩ፣ ትምህርቲ ዘይምህላው። ካልእ ከዓኒ ዓቢ ሽግር ኮይኑ ዘሎ ቸሪ ፒኪንግ ዝበሃል ኣሎ። ቸሪ ፒኪንግ ከዓ እንታይ እዩ? ካብ ክልቲኡ ባህሊ እቲ ንዕአን ዘጥዕመን ንዕአን ረብሓ ዝፈጥረለን እየን ዝፈትዋ። ካብ ክልቲኡ፣ ካብቲ ባህልና ሰብኣይ ከም ፅላል ሰበይቲ ክኸውን፣ ሰበይተይ ቀምሽቲ ዶ የድልየኪ፣ እንታይ ሽፎን ዶ የድልየኪ፣ ጥልፊ ዶ የድልየኪ፣ ወርቂ ዶ የድልየኪ ትብላ። ዝብል ሰብኣይ ትደሊ፣ ተረዲኻኒ? ወርቅን ገለን ክሽልማ ኩሉ ማትርያል። ኣብ ዓድና ስኒ እቲ ሰብኣይ እዩ በዓል እቲ ገንዘብ፣ እሱ እዩ ዝሽልመካ። ሓቀይ ሓቀይ? እቲ እሱ ከዓ ዝኣልየካ። ኣላይ ትደሊ፣ ኣላይ ትደሊ። ኣብ ፅኒሕ ኢላ ከዓ ግን እቲ ኣላይ ፍግዕ ምስ በላ ወይ ኣብቲ ዝብፃሕ ምስ በፅሐት ከዓ ኣላይ ኣይተድልየንን ኢኻ፣ ሕጂ ከዓ ፍሪደም እየ ዝደሊ እያ ትብለካ። ብሓፂሩ ካብቲ ሓድሽ ዓለም ከዓ ፍሪደም ትደሊ፣ ዴሞክራሲ ትደሊ። እዚ ከዓ ብሓንሳብ ኣይከየድን እዩ። ኩላ ወይ ማዕርነት በሃሊት እንድሕር ኮንኪ ብስሬኺ ኩሉ ብስሬኺ ማለት ስኒ ማዕርነት፣ ዴሞክራሲ ዶ ፍሪደም ዶ ትብሊ ዘለኺ፣ ብስሬኺ ክትሰርሒ፣ ክትወፍሪ፣ ገንዘብ ከዓ ብምንታይ ከም ትእትዊ ትፈልጢ፣ ወይ ድማኒ ክስታይ ኣላይ ጌርኪ ከዓኒ ብባህላዊ ትነብሪ ምስ ሰብኣይኪ። ሕጂ ኣብዚኦም ዓረብ ገለ እንድሕር ኣስተብሂልካ ስለምንታይ ሓዳሮም ፅቡቅ ይኸይድ ኣሎ? ሓዳሮም ስለምንታይ ፅቡቅ ይኸይድ ኣሎ እንድሕር ኣስተብሂልካ ኣፊ ሓወይ፣ ስለ ብባህልኦም ሰጥ ኢሎም፣ ኩሉ ብባህልአን እዩ፣ ተረዲኻኒ? ኣብ ናትና ግን ሕንፍሽፍሽ እዩ፣ ሕንፍሽፍሽ በቃ ከምዚ ከም ድላይካ ኮይኑ። እዚ ከዓ ኣይከውን እዩ። ድማ ካብ ኩሉ ከዓ ትምህርቲ ክንፈትው ኣለና ኣሕዋተይ። ብዙሕ ኮመንት ይርኢ ኣለኹ። ኣብዚ ኮመንት ሲ ማለት ዘም መንእሰያትና፣ ኣነ ተዋዛይ እንዴ ግን ጓል ኣንስተይቲ ዝደሊ ዘለኹ ሰብ እየ። ኪያር በቃ ኣነስ ካብ ዘለኹ ዓዘቕቲ ተውፅኣኒ ሓፍቲ ትኾነኒ፣ ሰበይቲ ትኾነኒ፣ ኣደይ ትኾነኒ ዝደሊ ዘለኹ ሰብ እየ። ግን ንዓይ ትመስል ጓል ኣንስተይቲ ይረኸብኩን ኣነ። ኣነ ጓል ኣንስተይቲ ካበይ በቃ ሓፍተይ፣ ኣደይ፣ በቃ ኩሉ ትኾነለ እየ ዝደሊ ኣነ። ኣነ ከዓ ኩሉ ዝኾነላ ካብ ገንዘብ ወፃኢ ማለት እዩ። ሕጂ እስኪ ሕተታ ገለ ብለ ኣቱም ሰባት ብዋትሳፕ ተራኺብና ሲ ኣሰንቢዳትኒ እያ። ንዓይ እንታይ ኢላትኒ? በቃ ሓትላ ቃል ፅንሒ ፅንሒ፣ ኣፌ በዚ ብውልቃውነት ኣይትምፃኒ ኢልክኒ ነርኪ። በዚ ኣሰንቢደ ቅብርር ኢለ። እዋ እዚኣ ከዓ እሞ ሓቂ እያ እኳ ሓወይ። ኖ ኖ፣ ፅንሒ እሞ ኣፊ ሓወይ። ሕመኒ ሕመኒ፣ ኣነ ክገርመኪ ጓል ኣንስተይቲ ከተሰንብደኒ መዓት እያ። ፕራይቬት ኣይትምፃእ። ሶሪ ኣሰንቢደ። ኣነ ከዓ እዚ እንታይ ድዩ ኣፊ ሓወይ? ሓንሳብ ጉዶ ኾኑ። ኣይፈቱን እየ። ኣነ ፅንሒ፣ ጓል ኣንስተይቲ ሓፍርኒ። በቃ ዳይሬክት እያ ከማ ዝሓታ ጓል ኣንስተይቲ። ብውልቃውነት ኣይትምፃእ ኢልክኒ፣ ከምዚ ኣሰንቢድክኒ ዶ ኣይሰንበድክንን? እዋ ኣነ እሞ እንታይ ድዩ መሲልካ? ኖ ኖ፣ ፅንሒ እሞ ፅንሒ። ብፕራይቬት ኣይትምፃኒ ዶ ኢልክኒ ኣይበልክንን? እዋ እሳ እንድየ ኣብ ሜድያ ስለ ዘለኹ ብጣዕሚ ኣነ ዝፈርሕ። ኣብ ሜድያ ኣይኮነን፣ ብዋትሳፕ ተራኺብና እዚ ፕራይቬት ከይትመፅእ እንደ ኢልክኒ። እዋ ግን መራኽብና እንታይ ድዩ፣ ሜድያ ዶ ኣይኮነን መራኽብና? ኣብ ሜድያ ተራኺብና ፕራይቬት ከይትመፅኒ ዶ ኢልክኒ? እወ ኢልካኒ ኢኻ። ኢለካ እየ። ኣይበልክንን። ኢለካ እየ፣ ኣይሕሱን እየ። ከዕርፎም እየ ነቶም ዘይፈትዋ ኣይኮን። ኩሉ ኣብ ዝተዛረብናዮ ዲኻ ክትነግሮም? ኣነ ብጣዕሚ ሓንሳብ ፅንሒ፣ ኣነ ብጣዕሚ ጓል ኣንስተይቲ ዝፈቱ። ንዓይ ትኹን ጓል ኣንስተይቲ ከመይ ምሰአን ይዕልል እየ። ብቕንዕና ክነግረኩም ግን ጓል ኣንስተይቲ ገፅ እንድሕር ዳኣ ዘይሂባትኒ ጠቕላላ ጠቕላላ ይስንብድ እየ። ከም ሓፍተይ ከዓ ይርእያ። በቃ ከም ሓፍተይ ከም ኣደይ፣ በቃ ኣዴኻን ሓፍትኻን ትድርብየን ዲኻ? ኣይትድርብየን ኢኻ። እዚኣ ከዓ ሞያ ስለ ዘለዋ፣ ናይ ሕጊ ስለ ትፈልጥ፣ ገለ ስለ ትፈልጥ ኣነ ክትዓቢ ኣለዋ ይብል እምበር፣ ዋ ኣፈወርቂ ህሩግ እየ ዝብል ሓቲተያ። ዋ ቻው ቀፅሊ። ኣነ ዋ ካብ እዚኣ ዲኻ ክትብሎም ደሊኻ? ኦኬ፣ እሺ እሺ እሺ። ኖ ኢትስ ኦኬ፣ ኢትስ ኦኬ። ኣፊ ሓወያ ግን ኩሉ ፈሺላ ማለት ኩሉ ክትነግሮም ክሳብ ክንድዚ ኣይተፀበኾን፣ ግን ኢትስ ኦኬ። ደሓን ደሓን ደሓን፣ ፋሚሊ እንዲዮም ታሕቲ ዘለዉ ከዓ። ኣነ ከምዚ ቁሩብ ፕራይቬት ክገብሮ ደለ ነይረ፣ ግን ኢትስ ኦኬ። ኤኒወይ ኣሕዋተይ ንተሓላለይ፣ ብሓፂሩ ንተሓላለይ። ኣወዳት ዲና ኣወዳት ከማን ብዙሓት ኣለኹም ጓል ኣንስተይቲ ትጎድእዋ። እዚ ከማን ኣይኮነን ኣጋጣሚ። ሕጂ ናይ ኣዋልድ ጥራይ እንዲና ንዛረብ ኣፊ። ኩሉ ግዜ ባላንስ ክኸውን ኣለዎ። ፅንሒ እሞ ኣለና ሓፍተይ ሓንቲ ሰከንድ። እዚ ሃይለ ጓል ኣንስተይቲ ቁውቲ ቁውቲ ጓል ኣንስተይቲ ንናብራ ሓዳር ትኸውን ንወዲ ተባዕታይ ኣብ ፍቕሪ ተእትወን እያ። እንድሕር ደኣ ደልያቶ ትኽ ኢላ ትኣትዎ ጓል ኣንስተይቲ። በቃ ዘማትእ ነገር የብላን። ጓል ኣንስተይቲ ደሙ መፅሚፃ፣ ገንዘቡ መፅሚፃ፣ ዝኾነ ጌራ ከምዚአን ተን ርጉማት ደቂ ኣንስትዮ። ጓል ኣንስተይቲ ግን ንወዲ ተባዕታይ ኣብ ፍቕሪ እትያ። ሕጂ ኣነ ደቂ ኣንስትዮ ሎም ማራ ዝፈትወን ገርመኩም ኣብኣ ኮላ ክብረን ተኸባቢራን ብከምዚ ኖ ኣብ ፕራይቬት ኣይቶ ኖ ከምዚ ትበል ተኢላትካ እታ ክብርቲ ጓል ኣንስተይቲ እያ። እዚኣ ትፈልጥዋ ኣለኩም እቶም ደቂ ታዕሊቕ እምበር ኣፈወርቂ ይብለኩም ኣለኹ። ንጓል ኣንስተይቲ ከይሓተትኩ ጠጠው ኣይብለ። ቀፅሊ እያ ኣለና ሓፍተይ። ያ ኦኬ፣ ናይ ብሓፂሩ ክንተሓላለይ ኣለና። ብዋልድ ድዩ ብወዳት ድዩ ሓልዮት እዩ ዝበለፀ። ንኩላትና ዘዕብየና ዝቕስነና ከዓ ኣብቲ ሕብረተሰብ እዚ ርግኣት ዝህበና ኣብቲ ሕብረተሰብ ሓልዮት እዩ። ሓልዮት እዩ። ብዘየገድስ ወዲ ዲኻ ጓል ዲኻ ነንሕድና ንተሓላለይ። ካብ እስኻ ዘይተማልኦ ከዓ ካብ ካልእ ኣይትፀበዮ። እስኻ እንድሕር እስኻ ከዓኒ ልዕሊ ዓቕሙ እቲ ካልኣይ ሰብካ ክገብረልካ ኣይትፀበይ። ብሕልፊ ኣዋልድ ኣብ ከምኡ ከዓኒ ከምኡ ከዓኒ ግን እቲኦም ሰብኡት ከማን ልዕሊ ዓቕማ ካብኣ ኣይትፀበይ። ተረዲእኻኒ? ሓልዮት እዩ በቃ። ሓልዮት እንተዘሎ እንተዝህሉ ከዓ ኣፊ እቲ ገንዘብ ድዩ ገለ ድዩ ካልኣይ ሴኮንድ ሌቭል እዩ። ተረዲእኻኒ? ሓልዮት እንድሕር ኣሎ እቲ ገንዘብ እኹል እዩ። ሓልዮት እንድሕር ኣለካ ከዓ ክልቴኻ ክትዕወት ትኽእል ኢኻ። እመነኒ ኣፊ ሓወይ፣ ክሳብ ሕጂ እቲ ኣብ ቪድዮ ይሰራሕ ክኾን ካልእ ቪድዮታት ኣብ መንጎ እንዳኣተወኒ ሕጂ ንኣብነት ብዙሓት ሰባት ይመስሎም ምሽ እንድሕር ተፈላለዮም ዝያዳ ገንዘብ ይወሃቡኻ መንግስቲ፣ ልክዕ እቲ ሕግታት ስለ ዘይፈልጥዎ እዩ። እዚ ከማን እዚ ከዓ ስቱፒድነስ እዩ ናይ ሓበሻ ይብሎ ኣነ። እዚኦም በዓል ቱርኪ ዓረብ ብዝያዳ እቲ ሕግታት ይጥቀምሉ። ዩ ኖ እንድሕር ብሓንሳብ ከም ፋሚሊ ኣለኻ ካብ መንግስቲ ከማን ዝያዳ ሓገዝ ኣለካ። ንኣብነት ገዛ ክትገዝእ እንድሕር ደሊኻ ኣሕዋተይ፣ ናይ ንሓደ ቆልዓ ውሱን ገንዘብ ኣሎ። ሕጂ እቲ ቁፅርታት መሊሰ ክሪኦ ኣለኒ፣ ገለ ከይጋገይ ፈሪሐ እምበር እኹል ገንዘብ እዩ፣ ብዙሕ እዩ። ንሓደ ቆልዓ ሰለስተ እንድሕር ኣለኻ ነቲኦም ሰለስተ ቆለውዕ ናይ ክንድዚ ገንዘብ ይህቡኻ ነቲ ገዛ መግዘኢ። ሕሰበሉ ሕሰበሉ፣ እዚኢታት ሕጊ ኣሎ። ከምኡ እቲ ምርዑ እንድሕር ኮይንካ ወሊድካ ዳርጋ እዚ ቀረፅ ኣይትኸፍልን ኢኻ፣ ቀረፅ ኣይትኸፍልን ኢኻ። ተረዲኻኒ? እዚኦም ሲንግል ግን ኩላትና በቃ መብዛሕትኦም ሓበሻ ሽቶያ ክላስ 1 እዩ። 1 ማለት ከዓ ዝበዝሐ ቀረፅ ኢኻ ትኸፍል። ሲንግል ሓደኻ ሽቶያ ክላስ 1 ከዓ ትኣቱ። በቃ ቻው። ፍርቂ ደሞዝካ ከዓ ወይ ልዕሊ 25 ከከም ደሞዝካ እንድዩ። ፅቡቅ ደሞዝ እንድሕር ኣለካ ክሳብ ፍርቂ እዮም ዝቆርፁልካ። ሕሰበሉ። ከምኡ ከዓኒ እቲ ኪንዳ እንታይ ዝበሃል ኪንዳ ፍራይቤትራክ ዝበሃል ኣሎ። ብሓንሳብ እንድሕር ኣለኻ ናይ ሙሉእ ቆልዓ እቲ ካብቲ ቀረፅ መሊሶም ዘጉድሉልካ ብሓንሳብ ትኸስበሉ። እንድሕር ተፈላለኻ ግን 0.5 ጥራይ ኢኻ ትኸስብ። ናይ ጀርመን ወረቐት እንድሕር ደሊኻ ሕጂ ኩላተን እኳ ክስታይ ከጣዕሰን እዩ እዚአን ተፈላለየን ዘለዋ። ያ በርከ ናይ ጥቕሚ እንድሕር ኮይነን ማለት እዩ። ማለት ምኽንያት ብቑዕ ምኽንያት እንድሕር ኣለካ ክትፈላለየ ኣይትፈላለያ፣ ሰጥ ኢልክን ሓዳርክን ግበራ። እዚ ይኮነን ከዓኒ በጃኽን ብጌጋ ኣይትረዳእኒ። ብቑዕ ምኽንያት እንድሕር ኣለካ እቲ ሰብኣይካ ጭራሽ እንድሕር ክስታይ ዘይትሰማማዕ ኮይንካ ጭንቀት ጥራይ እንድሕር ኮይኑ ብቲ ገዛ ይርድኣኒ። እንድሕር ስቕ ኢልካ ብቐበጥበጥ ግን ተፈላለኻ መታን ዝያዳ ገንዘብ ክኸፍሉልካ ወይ እቲ ገንዘብ ምሳኻ ዘሎ በይንኻ ክተመሓዳድሮ፣ ዝያዳ ገንዘብ እኳ ኣይኮነን ግን እቲ ገንዘብ ባዕልኻ ተመሓዳድሮ ከም ጓል ኣንስተይቲ ኣፀቢቑ ይበዝሕ። ስለምንታይ በይንኻ ኢኻ ወናንን ሓዳግን ናይቲ ገንዘብ ዝህቡኻ። እዚ እዩ ከዓ እቲ ሓቂ። እቲ ሓቂ ብዙሕ ግዜ ዘባእሶም ዘሎ እሱ እዩ። እቲኣ ሰበይቲ እንታይ ትብል? ዋ እንታይ ገዲስኒ ናብ ስድራ ቤተይ ዘይሰዶ ፍርቁ ፍርቁ ከዓ ንደቀ የዕብየሉ በቃ ቻው። ዩ ኖ እዚ ጌጋ ርድኢት እዩ። ሓቂ ሓይሽ ግን ብሓንሳብ እንተትህሉ ንኣብነት ብሕጊ ጀርመን እንድሕር ሰብኣይካ ይሰርሕ ነይሩ ቀፃሊ እቲኣ ብሓንሳብ ዝተረፍኩም ብቐሊሉ እስኺ ከማን ሰሪሕኺ እንድሕር ዘይትፈልጢ ኮይንኪ ጀርመን ቋንቋ ከዓ ድሓን እንድሕር ኮይንኪ ብቐሊሉ ናይ ጀርመን ታሴራ ክህቡኺ እዮም። ስለምንታይ ከም ሓደ ሓዳር ከም ሓደ ገዛ ስለ ዝኾንኩም እሱ ከዓ ይሰርሕ ስለ ዝነበረ። ስለዚ ኩሉን እዚ ኣይትረኽብዮን ኢኺ። ክሬዲት እንድሕር ደሊኺ ገዛ ትካል ዝኾነ ክትገብሩ ደሊኹም ሲንግል ማዛር እሞ እዚኣ እንዳ መሻጢት እንዳ ገለ ክኸፍታ እየ ደልየ እንድሕር ኢልክዮም ዋ ፊል ግሉክ እዮም ዝብሉኺ። ፊል ሽፓስ ፊል ግሉክ ባዕልኺ ፈትንዮ። ክሬዲት ክህቡኺ ይክእሉን እዮም። በርከ ካልኣይኪ የብልክን። በይንኺ ከም ትዕብዩ ከዓ እንድሕር ፈሊጦም ያ ኣይከውን እዩ ብሓፂሩ። እንድሕር ሓዳር ወይ ሄርሞን ይፅሕፈለይ ኣሎ። ኣታ እዚ ሄርሞን ቲክቶክ ኣሎ። ሄርሞን እዚ ናይ ቲክቶክ ፖፕ ስታር፣ ስታር ናይ ደሃዩ ፍለጡ ከዓ በጃኹም እስኪ። ሄርሞን ወዲ ኖርወይ ደሃዩ ፍለጡ። ቲክቶክ ከሊኦም ኣለዉ። እዚኣ ከዓ መሊሰ ክነግረኩም፣ እዚ ናይ ቀደም ስታር ናይ ቲክቶክ ዝነበረ ኣብዚ ሄርሞን ኖርወይ፣ ደሃዩ ፍለጡ። ሰብ ናፊቑ ኣሎ። ቀጻሊ እየ ከምዚ ዝብለኩም፣ ብጽሕዎ ደቂ ኖርወይ። እስኻ ከዓ ኣፊ ኣብ ገዛኻ ከምኡ በለለይ እስከ። ሄርሞን ወዲ ኖርወይ፣ ቪድዮ ሰሪሐሉ ኣለኹ፣ ክልተ ግዜ ድየ ገለ ሰሪሐ ኣለኹ ኣብቲ ናተይ። ብጽሕዎ ኢኹም የሕዋተይ። ኤኒወይ፣ ብዙሕ እቲ ጌጋ ርድኢት ናይ ሕጊ ድዩ፣ ጌጋ ርድኢት ናይ ፍቕሪ፣ ጌጋ ርድኢት ናይ ረብሓን በለጽን፣ በቃ ክስታይ ኣብዘይ ጉዳይና እትወና ኣሎ ብእውነት። በርከ እንታይ ድዩ ከዓ መሲልኩም የሕዋተይ? ጌበን እዚኣ መወዳእታ ክብለኩም እየ። ቀሺ ኮንኩን ግን ድሓን ናይ ቤት እንታይ ዝበሃል መፅሓፍ ቅዱስ እዩ፣ ግን ኣብ ኩሉ ይመስለኒ፣ ኣብ ኩሉ ዝርከብ። Geben ist seliger als nehmen። እዚኣ ከዓ መሊሰ ክነግረኩም እየ። ምሃብ ቅዱስ ይቅድስ ካብ ምውሳድ። ኣዋልድኩም ዲኹም ኣወዳትኩም? Geben ist seliger als nehmen። ኣነ ብዚኣ መፅእ እንታይ ይህበኩም ኣለኹ? ብናተይ ክኸይድ እየ ብዘይ ቀልዓለም። ኣነ ምሻለኩም ኣፍልጦ፣ ሓሳብ፣ ኤነርጂ፣ ግዜ፣ ፖዚቲቭ ኤነርጂ። በቃ ሎሚ ምሸት ከመይ ክትድቅሱ ኢኹም መሲልኩም? ብእውነት ኩላትኩም ሓዊኹም ክትሓድሩ ኢኹም እዚኣ ምሸት እዚኣ። ምስኡ ከዓ ኣንክል ኣፈወርቂ ተረኺቡ። ኣፈወርቂ ከዓ መሊሱ እቲ ናተይ ኤነርጂ ሃይ ሰቒልዎ ኣሎ። ስለዚ ኩላትኩም በጥ ኢልኩም ክትሓድሩ ኢኹም። ጭንቀት የለ፣ ገለ የለ። በቃ ሲንግል ኮይነ ዶ ኣይወለድኩን ዶ ገለ ዶ ከይትጭነቕ፣ ስራሕ የብለይን ዶ ገዛ የብለይን ዶ ዕዳ ኣለኒ ዶ ከይትጭነቕ፣ ኩሉ መፍትሒ ኣለዎ። ሓደ ኩላትና ብሓንሳብ ኣለና። ኩላትኩም ተሓላለዩ። ሽግር ዘለዎ ከዓ ኣብዚኣ ቲክቶክ ከፊቱ እንዳ ኣፈወርቂ፣ ኣንክል ኣፈወርቂ እስከ ኣብ ገዛኻ ብዙሓት ኣለዉ፣ እዚኣ ሕተተለይ፣ ከምዚኣ ሽግር ኣላትኒ እሞ ኣንክል ኣፈወርቂ እስከ ነዚኦም ፎሎዋ። እዚ ቲክቶክ ንፅቡቕ ንጠቀመሉ። እስኻ ከዓ ኣፊ ኣቦ ኩላቶም ኢኻ፣ ኣኮ ኩላቶም ኢኻ፣ ሓወቦታቶም ኢኻ። እዚ ፖለቲካ ሕደጎ ፕሊዝ በጃኻ። እዚኣ ኣብ ቅድሚ ሰብ ይብለካ ኣለኹ፣ ድሓን ካልእ መዓልቲ ክነግረካ እንዴ። ቤሳ ነዚ ሕብረተሰብና ኣብዚ እዋን እዚ ዘድልዮ ኣብቲ እቲ ናትካ ፊልድ ንመንእሰያት ኣጆኹም መበሊ ክትጥቀመሉ። ኣፊ ሓወይ ብእውነት ኣጆኹም፣ ብእውነት እቲ ሰብ ፅቡቕ የለን። ኣብኡ ግን መሊስኩም ናይ ሓማሴን ዶ ናይ ገለ ዶ፣ ዋ፣ ሓንሳ ሓንሳ ስሕት ኢለ ይኣትው እንዴ፣ ተሰምዱኒ ኢኹም ዲኹም? ሓቂ ክብለኩም ኣቦይ ኣፍየ ብጌጋ ከይትርድኣኒ እምበር ኣነ ቀልጢፈ እየ ዝዓፅዎ። ውይ ኣብዚ ከዓ ገለ ኣሎ ኢለ ይዓፅዎ። በርከ ሰው ብዙ ኣይርድኣንን እዩ እቲ ኩሉ። ሶ እንታይ ድየ ክብለኩም ዝደሊ፣ እዚ ሜድያ ንፅቡቕ ንጠቀመሉ። ሽግር እንድሕር ኣለካ ኣንክል ሓወቦይ ኣለኻ ዶ? እዚኣ እስከ ሕተተለይ፣ ኣፍልጦ መን ኣሎ? ኣፊ ንባዕሉ ስማርት እዩ። እስኻ ከማን ስማርት ኢኻ ኣፊ፣ ኣስተብሂለልካ እየ። ብዙሕ ነገር፣ ብዙሕ ኣፍልጦ ኣለካ። እዚ ከዓ ተጠቀሙሉ። ኣፊ እንታይ ተማኽረኒ? ማንም ዩቱብ ከዓ ቆራሪፁ ኣብ ዩቱብ ከይገብሮ። በርከ ኣብዚ ሽግሩ ዘዕለለ ኣብ ዩቱብ መሸቀጢ ከይትገብርዎ እዚኦም ደቂ ዩቱብ ከዓ። እንድሕር ከምኡ ገይሩ ከዓ ኩሉ ሰብ ኣብኡ ከይዱ ኣውፃያ ይበሎ። ኣብ ከምዚ ከዓ ክንፈርሕ የብልናን። በርከ እቲ ሰብ እንታይ ኮይኑ ኣሎ? ይፈርሕ ኣሎ። እቲ ናተይ ሽግር ኣብዚ እንድሕር ተዛሪበስ ኣብ ዩቱብ ክመፅእ እዩ፣ ኣብ ኣስመራ ክኣትው እዩ። በስመራ ገይሩ ከዓ ወይ ኣዲስ ኣበባ ብኡ ገይሩ ከዓ ናብ ኣስመራ ክኣትው እዩ። ተረዲኻኒ? እቲ ሰብ ተሸጊሩ ኣሎ። ኣደይ ክትሰሚዓ ሽግረይ መስክነይቲ ድቃስ ክኸልኣ እዩ መሊሳ፣ ናፍቆታ ከይኣኸላ ኣብዚ ከዓ ብኽያተይ ክትርኢ። ዩ ኖ፣ በጃኹም እቲኦም ዩቱብ ከዓ ከምኡ ይትግበሩ። ዩ ኖ፣ ስለዚ እዚ ሜድያ ንፅቡቕ ንጠቀመሉ በጃኹም። እዚ ስቶፕ ትብል ዘለኻ ባንዴራ ኤርትራ ጌርካ ዘለኻ ከዓ ወይ ካልኦት፣ ኣይ ዶንት ኖ፣ እንድሕር ረቢሸኩም እቲ ዘረባ፣ ድሓን፣ ፃዕዳ መገዲ ይግበረልኩም ክብለኩም ይደሊ። እሺ። ባይ ዘ ወይ፣ መንእሰያትና በላሕቲ ኣለዋ፣ ከምኡ እንዳተዘናጋዕካ እንዳበልካ ኣዝየን ምሁራት ስለ ዘለዋ፣ እቲ ኩሉ ሕውሱስ እንዳበልካ፣ ድኽኡ፣ ዓብዩ፣ ቆልዕኡ፣ ሰኽታሙ፣ ገለመለ ኩሉ ክስማዕ ኣለዎ። ክተሓጋገዝ፣ ክረባባሕ ተኮይኑ ኩሉ መድያታትና ጽፉፍን መስተውዓልን ክኸውን ኣለዎ እያ ትብል ዘላ። እወ። ኩሉ ሰባት ከ ኣለና፣ ማለት 10 ዓመት ብዘይ ወረቐትን ብዘይ ደሞዝን ብዘይ ገለመለን ዝኸድና ሰባት ኣለና። ህይወትና ክንሕሉ፣ ጥዕናና ክንሕሉ ስለ ዘድልየና። ናሕሞ፣ ይቕሬታ ሓወይ፣ እዚኣ፣ ይቕሬታ፣ ኣብዚ ቀጻሊ ሓደ ይጽሕፍ ኣሎ፣ ናብ ስድራ ቤተይ ክምለስ ደልየ፣ was soll ich machen? እዚኣስ ክምልስ፣ ወረቐት እንድሕር ኣለካ በጺሕካዮም ትመጽእ፣ እንታይ ጸገም ኣሎ? ዝበለፀ ግን ቀልጢፍኩም ወረቐት ናይ ጀርመን ግበሩ። ከም ድላይኩም ናብ ድላይኩም በፂሕኩም ከዓ ክትምለሱ ብዘይ ስክፍታ። ኣብዚኣ ከዓ ኣብ እግሪ መገዲ ክብለኩም ዝደሊ ብዙሕ ኢንፎርሜሽን እዩ ዘለና ሓበሬታ። ከምዚ ሓደ ወዲ ዝበለኒ እቲ ሓበሬታ ኣይትደኽመን ዲኻ ኣታ ሓፍተይ? ደኺመስ በቃ እንታይ እሞ ክገብር ዝሰምዓኒ እንደ ስኢነ ይደጋግሞ ከማን ሓድሽ ሓበሬታ ኣብ ክንዲ ዘምፅእ ቅድሚ ሕጂ ዘምፃእክዎ ሓበሬታ ናይ ይሕዋተይ ኣብዚ ደስ ዘይበለኩም ገለ ከምዚ ፅቡቅ ንሕዘየለ ካብቲ ከተማ ዘለኻዮ ሳምታይምስ ድሙስ ኣይንፋኽ ሕጂ ገሊኦም እንታይ ይብሉ በቃ ጀርመን ዓቕሊ ኣፅቢብለይ ገለ መለ ገለ ይብሉኒ። ናይን እቲ ቦታ ዘለኻዮ ሓቅኻ ኢኻ። ጀርመን ገፊሑ ኣብ ውሽጢ ጀርመን ቦታ ክትቀይር ፈትን። ተረዲኹምኒ? ዓዲ እንግሊዝ ተዓፅዩ ኣሜሪካ እንታይ ገዲስካ በየናይ ገንዘብ ብሜክሲኮ ብገለ ይሕዋተይ ኣነ ብእውነት ግዜ በዚሕኒ ገለ ኣይኮነን ግን እንድዒ ገለ እንተቅያር ረኺበ እንተቅያር ፈፂመ እዩ ኣነ ኢለ እየ ዘገብሮ ዘለኹ። ተረዲኹምኒ? ሕጂ እንታይ ክብለኩም ይደሊ ኣሕዋተይ፣ እስኻትኩም ኣብዚ እቲ ሜድያ ንጠቀመሉ። ኣነ እዚኣ ኣፊ ክብለካ ኣለኒ፣ ይቕሬታ ኣየዛረብኩኻን ሎሚ፣ ሓበሬታታት በዚሑ ናተይ፣ ይቕሬታ። እንታይ ድዩ ኣፊ ሓወይ፣ ሕጂ ካብዚኣ ምስ ወፃኹ በጃኺ እዚኣ ኣማኽርኒ፣ እዚኣ ኣማኽርኒ ክብሉኒ እንድዮም። እዚ ከዓ ቀፃሊ እንድዩ። ኣብዚኣ ከዓ ሓንቲ ክብለኩም ይደሊ ኣሕዋተይ፣ ኣነ በብሓደ ክምለሰኩም ኣይክእልን እየ። ኣብዚኣ ከማን ምሳኹም ግዜ ዘሕልፍ ዘለኹ እንቋዕ ተራኸብና፣ እንቋዕ ብሓንሳብ ግዜ ክነሕልፍ ገበረና ኣምላኽ እየ ዝብል። ካብኡ ንላዕሊ ግን በብሓደ ደውልለይ ገለመለ ኣይከውን እዩ። እዚኣ ክብለኩም ይደሊ። ቅድሚ ሕጂ ከምኡ ይገብር ነይረ፣ ሕጂ ግን ከቢድ እዩ። ሕጂ ከምዚ ትብል ዘለኻ ናብ ስድራ ቤተይ ክምለስ ደሊ። ደው ኢሎምላ። ናይ ክትጠፊኣ፣ ባትሪ ወዲኣ ወዲኣ፣ ሕጂ ክዓፅዋ ኣለኒ ስኖ ክባላሸው እቲ ቪድዮ። ኣፊ እንታይ ትገብር መሲልካ? እዛ ሓውና ኣብ ገዛኻ ፀዋዓዮ እሞ ናብ ስድራ ቤተይ ክምለስ እየ ዝብል ዘሎ ኣማኽሮ እስኻ ኣፊ፣ ምስ ካልኦት ኮንካ ካልኦት ኣፍልጦ ዘለዎም ኣብ ገዛኻ ከዓ ከምኡ ይሕተቱ፣ ብሓንሳብ ኮንኩም ፍትሕዎ ክብለካ ይደሊ ኣፊ። ናብ ስድራ ቤት ክምለስ ደልየ ክትብለኒ ከለኻስ ከቢድ እዩ ንዓየ ሓወይ። ክትበፅሖም ዲኻ ትደሊ ወይ ጭራሽ ክትምለስ? እንድሕር 6 ወርሒ ወፂኻ ካብ ጀርመን ከዓ እቲ ዕቁባ ዝሓተትካዮ ይድምሰስ እዩ። ዕቁባ ከምዘይሓተትካ እዩ። እዚኣ ከዓ ክብለኩም ይደሊ። ዕቁባ ዘለኩም ገሊኹም ደሓን 6 ወርሒ ማይ ጨሎት ክሕፀብ እየ ገለገለ ይብሉኒ ገሊኦም። ዋው መን ኢልካ? ኣይፍቀድን እዩ። ከማን ኣድራሻ እቲ ብሪፍ ካስትን ገለ ከማን ሰብ ክህልወካ ኣሎ። ስቕ ኢልካ ብዘይ ኣድራሻ ምንባር ንባዕሉ ከማን ክንደይ ሕግታት ኣሎ ኣብ ከምዚ ከማን ዘይትፈልጥዎ ፀገም ዘምፃልኩም ዘሎ። እወ፣ ኤጋል። ዋይ፣ ገሊኦም ፅቡቅ የለኹምን የሕዋተይ። እዚ ኩሉ ፅቡቅ ኣምሲናስ፣ ገለ ከዓ ይዝርኢ ኣለኹ እዚ። ኖ፣ ኖ፣ ኮመንት ኣይትርኣዮም፣ ኮመንት ኣይትርኣይ። እወ፣ ሓቅኻ። ስቕ ኢልካ እዚኦም ማይ ጸሎት ክኸዱ ዝግብኦም እዮም። ባዕለይ ትኬት ክቆርፀልካ እየ፣ እስኻ ኣብዚ ታሕቲ ትፃረፍ ዘለኻ መስኪናይ። ማይ ጸሎት፣ ኣይ፣ ደሓን። ሕጂ ከቢሩ ኣሎ። ፅንሕ ኢለ ክቆርፀልካ እየ። ሕጂ ከቢሩ ኣሎ ሎሚ። ኣጆና፣ ኣጆና። ክወፅእ ኣለና ሓወይ። ውይ። በቃ ኣጆና፣ ፅቡቅ ዕላል ኢና ፀኒሕና። ንፃወት፣ ንዘናጋዕ፣ ሜድያ ንኸምኡ እዩ ዝጠቅም። ፍልጠት ከዓ እንዳሰሓቅካ ከዓ ፍልጠት ደርቡ። ካብዚ ትገብሎ ዘላ ንኣብነት ካብ ጀርመን 6 ወርሒ ተወፂኻ ናይ ዕቑባ መሰልካ ይድስክል። እቲ ነጥቢ ነጥቢ ትዘርብ ዘላ ስድዎ። ባይዘወይ ክብረት ይሃብኪ ኣጀና፣ ክገድፈኪ ሕጂ። ፅቡቅ ፅናሒት፣ ፅቡቅ ምዝንጋዕ፣ ፅቡቅ ከዓ ትምህርቲ። ሕጂ ሓደ ፈይ ተብል እሞኒ እቲ ሰብ ይውለል እሞኒ ቁሩብ ትምህርቲ ጣሕ ተብለሉ። ህዝብና ብጣዕሚ ኣብቲ ሆይ ሆይታ እዩ ዝነብር፣ ግን እቲ ጥቕሚ ናቱ ከዓ ይሕዞን እዩ። እቲ ሽግር ዘሎ እዚ እዩ። ሕጂ ህዝብና ብሓንሳብ ገንዘብ ቅጥብ ቅጥብ ኢልካ ገንዘብ ክሕዝ እዩ ዝደሊ። ባይዘወይ ከምኡ የለን። ኣብ ዩቱባት ከዓ ከምኡ ትብለኩም ዘላ ቁርተይ እቲ ስጋእ ስጋእ ነገር ኣይተብሉ። ባይዘወይ ብቓልና እኳ ትብልዑ ኣለኹም። ገለ ከዓ ስደት ኣብሉና ዋይ። ሎሚ ከዓ ሓዳሽ ሕጊ ውፅእ ኣለኹ። ኤቭሪዴይ ሓድሽ ሕጊ እንዲ ናተይ ከዓ ኣነ መትሓዚ እንደ ስኢነልኩም ጉድ እኳ ረኺበ። በትሪ ሓዚ ኢሎም ንገሊኦም፣ በትሪ ግን ኣበይ ክረኽቦ? ናይ ንስኺ ብበትሪ ጥራይ እዮም ዝሰምዑኹ እዮም ኢሎም ናቶም ምኽሪ እዩ፣ ግን ኣይሓሰብኩን ኣነ ከማን። ደሓን እንታይ ክብለኩም ዝደሊ፣ በትሪ ገለ ኣየድልየናን እዩ፣ ክንረዳዳእ ኣለና። ጥራይ እዚኣ ክብለኩም ይደሊ። ናይ ግድን፣ ናይ ግድን ሓገዝ ካባይ ዝደሊ ከዓ ካብ ቁፅሪ 1 ክሳብ መወዳእታ ቪድዮ ናተይ ሼር ክብሎ ኣለዎ ዩቲዩብ፣ ብጀካ እቲ ናይ 1 ደቂቕ፣ ሶሪ፣ ናይ ብሓቂ 10 ደቂቕ ኣድልኒ፣ 5 ደቂቕ እንድዮም ዝብሉኻ፣ ቡክ ክትገብረኒ ትኽእል ኢኻ ይብሎም። ኣነ ግልፂ እየ፣ ትኽብትኽ እያ ናተይ። ደልየኪ ኣለኹ ሓፍተይ ገለ ዋዕሮ ገለገለ ይብሉኻ መዓረይ። ፅናሕ ፅናሕ፣ ሽዑ ኦኬ በል ሼር ንበሎ። ፅናሕ፣ የቐንየለይ ሓወይ፣ ሼር ንበሎ ይብሉ። ሕጂ እንታይ ይብሉ ከምኡ ምስ በለኒ፣ ሕራይ ፍርቂ ሰዓት ክስታይ ክህበካ ክእል እየ፣ ግን ቡክ ክትገብር ኣለካ ይብሎም ግልፂ። ብርከ ንክንደይ ሰብ ኢልካ ኢኻ እሞ ያ ልዕሊ 100,000 ኢና ኣብዚ ዓዲ ዘለና፣ ከመይ ገይረ እየ ክኽእለኩም? ሕጂ ሓበሻ ጥራይ ሕጂ ይብሎም ምሽ ከምኡ። ሽዑ እንታይ ይብሉኒ? ኖ ኖ፣ 5 ወይ 10 ደቂቕ እዩ ዘድልየኒ ይብሉኒ። 10 ደቂቕ ስኒ ኣየናይ ሽግር ኢኻ ብ10 ደቂቕ ትፈትሖ? ሓደ ካልአይቲ ከዓ ክብለኩም ዝደሊ ኣሕዋተይ፣ ፀልሚቱ እንዲ ሕጂ ከማን ትርእዩኒ ዘለኹም። ካልአይቲ እንታይ ክብለኩም ይደሊ? ሼር ምስ በልኩሞ ኩሉ ሓደ ጥራይ ዘይኮነ ካብ ቁፅሪ 1 ክሳብ መወዳእታ ብጀካ እቲ ናይ 1 ደቂቕ ቪድዮ። ኣብኡ ከዓ ብታሕቲ ኢንስታግራም ሼር ኢለልክ ኣለኹ፣ ፌስቡክ ገይረልክ ኣለኹ ኢልኩም ትፅሕፉ ቀፃሊ። ሽዑ ትርእይዎ ክንደይ ደኣ ቪድዮ ሰሪሓ ኢልካ ክርድኣካ እዩ ቁሩብ። እቲ ናተይ ግዜ ኣብቲ ቪድዮ ዘሕለፍክዎ ቁሩብ ክስቆረልካ መታን ድሓር ሽዑ 10 ደቂቕ ሃብኒ ኣይትብለንን ኢኻ። ኣባ ኖ ፕሮብለም። ከምኡ እንድሕር ናይ ብሓቂ ጌርካ ኩለን ቪድዮ ግን ብዘይ ክስታይ፣ ናይ ሓሙሽተ ከዓ ኣርእስቲ ትእርመለይ። እቲ ኣርእስቲ ኣብኡ ዘሎ ትግርኛ ስቡር እዩ። እቲ ትግርኛ ተስተኻኽሎ። ሓሙሽተ ከዓኒ ቪድዮ ናተን ትሕዝቶ ትፅሕፈለይ። እቲ ነዊሕ ቪድዮታት ይሕፅር ኣቢልካ ሳመሪ ትፅሕፈለይ። ትሪኦ ኣለኻ፣ መዓት ሆምወርክ እዩ እዚ ዕዮ ገዛ ዝህበኩም ዘለኹ። ብርከ ኣነ ቪድዮ ሰሪሐልኩም ኣለኹ ኣሕዋተይ። ብልዕሊኡ ግን ብውሽጢ ደሊናኪ፣ ክስታይ ደሊናኪ ክትብሉኒ ከለኹም ግዜ የብለይን። I'm sorry። እዚ ከማን ስኒ ተሰሪሑስ ድማ እቲ ቪድዮ እንተትርእይዎ ኣብቲ ሽግር ኣይምስኣተኹምን ነርኩም ኣሕዋተይ። በቃ እዚኣ እየ ክብለኩም ዝደሊ። 30 ደቂቕ ቡክ ክገብር ዝደሊ ከዓ ዌልካም፣ ኖ ፕሮብለም። ሬክላም ግን ኣይኮነን። ኖ ኖ፣ ኣፊ ክብል ኣለኒ እዚ ፐርከ ሕጂ ድሕሪ እዚ እንታይ ይሕጉሰኒ እንድዩ፣ ብዙሓት ፎሎ ይብሉ ኣለዉ። ድሓር ግን ከዓ ብዙሕ ደብዳቤ ክፀንሓኒ እዩ። ኣነ ከዓ እንታይ ዘይፈቱ ኣብዚ ክንሕግዘኩም ኢና ዶ ገለ ዶ ኢልካ ትፀንሕ፣ ሽዑ ዲስኣፖይንት ክኾኑ ይደሊኒ። ካልእ ትፅቢት ክሕድሩ እዮም። ተረዲኻኒ? ኦ እዚኣስ ትጠቕመና እያ ድሓን ፎሎ ክብላ እሞ እንድዮም ዝብሉ። ኣነ ተማሂረ እየ ኣሕዋተይ፣ ተማሂረ እየ። 2 ዓመት እየ ገይረ። ሽዑ እንድሕር ዘይሓገዝካዮም ይሓርቁ ወይ ኣንፎሎ ይብሉኻ። ናይን እዚ ግን it's not okay, you know። ክንደይ ትብል ዘለኻ ፍርቂ ሰዓት ጥራይ ኢኻ ትቕድም። ሰዓት ኣይህብን እየ። በርከ ክትላለየኒ ክትመዝነኒ ናይ ብሓቂ ኸ ክሕግዘካ ይኽእል ድየ? ናባይ ምፁ ግን ኣይብልን እየ ዘለኹ። ክንደይ ብነፃ ዝሕግዙ ሰባት ኣለዋ። እዚኣ ከዓ ብጌጋ ሬክላም ኣይኮነን እዚ። ሕጂ ኣንፃር ሬክላም እዩ። ናብ ካልእ ኺዱ። ኦኬ፣ ናይ እቲ ህዝብና ከምዚ ክብል ኣለና። ኣፊ ኣነ ግልፂ ምኳን እየ ዝፈቱ። ኣቤት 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 ኣፊየ ኣቤት። ተረዳዲእና ዶኒ? ሓደ ሓደ ግበሩ። ባትሪ ቀሪባ እያ። ሓደ ሓደ ግበሩ ከዓ ዘይትሰማምዑ። እዚኣ ሓደ ምሳይ ዘለኹም፣ ክልተ ከዓኒ ኣንፃረይ። እወ እቲኦም ሓደ ትገብሩ ቅንዕና ዘሎ። ፅናሕ ሞ ኣፊ፣ እዚኣ ኣገዳሲት ነጥቢ እንድያ። እዚኦም ከዓ ብገንዘብ ክትመፁም ኣይፈትውን እዮም እዚኦም ኣሕዋትና፣ ርእዮም ኣለኹ። ደሓን ብጥርሑ እዮም ዝፈትዉ ኩሎም። ሓደ ዝገብሩ ቁኑዓት እዮም፣ ክልተ ዝገብሩ ከዓኒ ባዕሎም ገንዘብ ዝፈትዉ እዮም። እቲኦም ክልተ ዝገብሩ ከዓ እዚኣስ ገንዘብ ሕማማ እዮም ዝብሉ እንዲዮም። ይፈልጠኩም እንዲ። ሕጂ ግን በል እስኻ ብጥርሑ ዝትደልዮ እስኻ እዩ ሕማምካ ገንዘብ you know። እዚ እቲ ሓቂ። ሓሙሽተ ዝብል ዘሎ ከዓ ደሓን ኣይተረድኦን ኣሎ። ሓደን ክልተን ሰለስተ ከዓ ሽዱሽተ። እዋይ እዚኣ ባንዴራ ኤርትራ ገይሩ ዘሎ ኣይጠዓየን ኣሎ። ኣታ መን ኣብዚ ኮፍ በል ኢልካ? ዋይ ኣብዚሕካዮ ሕጂ ሽዱሽተ ሽዱሽተ ከዓኒ። ዋይ ፎሎዋ ከዓ የብሉ። ኦኬ ሓደ፣ ኦኬ መብዛሕትኹም ሓደ ጌርኩም። ድሓን እቲኦም ክልተ እኮ ኣየስተብህለሎም ኒ። ብነፃ እንታይ እዩ እንድሕር ኢልኩምኒ ኣሕዋተይ፣ እዚኣ መወዳእታ ኣፊ እዚኣ ኣገዳሲት እንድያ። በርከቲ ሰብ ይፈልጥ እየ ምስ ወፅእ እዚኣ ናይ ሰበይቲ ክተምፃለያ፣ እዚኣ ቀረፅ ናይ መንግስቲ ክትመልሰለያ፣ እዚኣ ከምዚ ያ ከምኡ እዩ። ባዕለይ ዘለኽዎ ይፈልጥ። 1100 ደብዳቤ ክፀንሓኒ እዩ። ብጥርሑ ከዓ ብጥርሑ እዮም ዝደልይዎ ኦፊስ ከም ዝኸፈትኩ። ኦፊስ ናይ ካሪታስ የብለይን። በዚ ኣጋጣሚ እዚ ክብለኩም ይደሊ። ናይ ቀይሕ መስቀል ከዓ ከምኡ የብለይን። ዓቕመይ ይሰርሖ ኣለኹ። እቲ ቪድዮታት ብግዜ ናተይ ተሰሪሑ። እቲ ቪድዮታት ብግዜ ናተይ ቀራሪበ። ቅድሚ ሕጂ ከዓ ንክንደይ ሰባት እኩል ሓጊዘ እየ። ብዙሕ ኣይተሓጎስኩሉን ውፅኢቱ። ሶሪ፣ was war das Thema? ሓደ ስምዕዮ፣ ዩቱብ ሊንክ ኣበይ ኣሎ ይብለክ ኣሎ። ሊንክ ኣብቲ ዩቱብ ዘሎ ኣብ ላዕሊ ይሕዋተይ፣ ኣብ ላዕሊ ኣሎ። ኣብቲ ቲክቶክ ፕሮፋይል ኩሉ ትረኽብዎ። መዓት ካልእ ሊንክ ኣሎ፣ ፈትሽዎ ኢኹም። ሕቶ እንድሕር ኣለኩም ከዓ ዌልካም፣ ኣብቲ ዩቱብ ኮመንት ሓድጉለይ። ኣነ እንድሕር ዓቕመይ ኮይኑ ንእሽተይ ቪድዮ ክሰርሕ እየ። ኣነ ነቲ ሕብረተሰብ እየ ክሕግዝ ዝደሊ እምበር ናይ ሰራሕተኛ ብነፃ ናይ ውልቂ ሰብ ክኸውን ኣይደልን እየ። ኣርባዕተ ነጥቢ። እዚ ከዓ ንፁር፣ እስኻ ከማን ኣይምኸኣልካዮን። እስኻ ከተማልኦ ዘይትኽእል ን1100 ሰባት ክትሕግዝ ካባይ ከዓኒ ኣይትፀበይ። ክልተ ዝፀሓፍካ፣ ሓሙሽተ ዝፀሓፍካ እኳ ደሓን ቁፅሪ ኣይትኽእሎ እንትኸውን ኣይሕዘልካን እየ። እቲኦም ክልተ ዝፀሓፉ ግን ምስ ሙሉእ ልቦምን ምስ ሙሉእ ሓንጎሎምን ዘለዉ ጭው ዝበሉ ተበለፅቲ እዮም። በለፅ ከዓ ኣይፈቱን እየ። እስኻ በል ክልተ ዝፀሓፍካ ከዓ ኣብዚ መዝጊበካ ኣለኹ። ካባይ ወላ ሓደ ኣይትፀበይ። ኦኬ፣ እቲ ክልተ ዝፀሓፍካ ከዓኒ እቲ ቪድዮ ንዓኻ ከማን ብነፃ እዩ። እሱ ከዓ ሓደ እንታይ ኣሎ፣ ናተይ ኤነርጂ፣ ናተይ ግዜ፣ ናተይ ኣፍልጦ። እቲኦም ክልተ ዝብሉ ዘለኹም ከዓ ሓደ ክረዳእኩም ይደሊ። ኣፍልጦ እንድሕር ደሊኻ ሓደ ካብዚአን ክልተ እዩ ዘድልየካ። ግዜ ወይ ግዜ ብነፃ ስለ ትረኽቦ ኣብ ዩቲዩብ ግዜ ናትካ ክተውፍየሉ ኣለካ፣ ወይ ድማ ገንዘብ። ስለ ኣፍልጦ ዘይብልካ ሓጋዚ ስለ ዘድልየካ ነቲ ሓጋዚኻ ከዓ ክትከፍሎ ኣለካ። ተረዲኻኒ? እዚኢታት እዩ። ሕጂ ወይ ግዜ ወይ ኤነርጂ ከዓኒ፣ ኤነርጂ እንድሕር ኮይኑ ምስቲ ናትካ ስራሕ፣ ምስቲ ናትካ ግዜ፣ ግዜ ኤነርጂ ብውሕዱ የድልየካ እዩ፣ you know፣ ብውሕዱ የድልየካ እዩ። እንድሕር ከፊልካ ክትከፍሎ ደሊኻ እቲ ትምህርቲ ከዓ ወይ ዝኽፈል ትምህርቲ ኮይኑ ከዓ ገንዘብ ከዓ ተወሳኺ የድልዮ እዩ። ኣብዚ እዋን እዚ ግን ከም ኣፍልጦ ሓሲሩ ኣይፈልጥን እዩ። ብሕሱር ትረኽቦ ኢኻ። ኣሎራ ብናትካ ግዜን ብናትካ ኤነርጂን ባዕልኻ እቲ ኣፍልጦ ኣብኡ ሓዲገልካ ዘለኹ ወይ ኣብ ካልኦት ኣሕዋትና ገይሮሞ ዘለዉ ኮፍ ኢልካ ጥራዝካ ሒዝካ ከዓ ትፈልጥ። ተረዲኻኒ? ኣፊ እዚኣ ኩሉ ግዜ እንደ ክትደግማ ክሳብ እዝንኹም ክትወፅእ። በርከ እቲ ሰብና ኣብ ከምዚ ዘይምርድዳእ ኣለዎ። Bitte fertig, nein, ስቶፕ የለ ገለ የለ። እንድሕር ፀሊእኽሞ፣ እቲ ሰብና ኣይርድኦን እዩ። እንታይ ድዩ ዝመስሎ ኣፊ ሓወይ? እንታይ ኣለዎ ድዩ 10 ደቂቕ እንድሕር ሓጊዝክኒ? ያ ንክንደይ ሰብ እየ እሞ ክሕግዝ ከምኡ? You know? So እቲኦም ሓደ ሓደ ትፅሕፉ ትሕቲ እዚኣ ቪድዮ ኣብ ክስታይ ከማን ኣብ ታሕቲ ፅሓፉለይ። እዚ normalerweise ከረድኣኩም ኣይግበኣንን እዩ። ኣብ ኩሉ ከምኡ እዩ። ሂውመን ሄር እንድሕር ደሊኺ ደሓን ብነፃ ስደድለይ ትብልያ ዲኺ? ኣብ ከምኡ ግን ሻሕ ኢና ነብሎ። ያ ኦኬ፣ ይኣኽለና በቃ፣ ደሓን ኣፊ ይኣኽለና። እዚ ኸማን ምትፍዛም እንድዩ፣ ግን ክተረድኦም ኣለካ ኣፊ። ፅቡቅ፣ ኣብዚ ፀኒሕና ፅቡቅ ፃውቲ፣ ፅቡቅ ከዓ ትምህርቲ ፅኒልካ ንስብ ሙያ ምስማዕ ፅቡቅ እዩ። ህይወት መፍትሒ ናይ ሓደ መፃኢ ሕብረተሰብ ስለ ዝኾነ ምስ ክብርቲ ሓፍተይ ምዝንጋዕ ፅቡቅ እዩ። ኣነ ብዛዕባ ኮሜድያን እየ፣ ገለ እቲ ኮሜድያን ከዓ ይጥቀመሉ እየ፣ ህዝቢ ክዘናጋዕ ዝፈትን እየ። ገንዘብ ኣይደልየሉን እየ፣ ከስሕቕ ሰብ እየ ዝደሊ። ገለ ገለ እንዳተፃወትና እዛ ሓፍተይ ማለት ፈትወኪ እየ፣ እዞም ሰባት ሰዓማ ከምዚ ግበራ ትብሉ ነርኩም ኢኹም እየ። ክስዕማ እኳ ይግባኣኒ ነይሩ፣ ግን ኣይሰዓምክዋን። ሓፍተያ፣ ምቃል ጎድነያ፣ ኣደይ፣ ሓፍተይ፣ መርዓተይ፣ ኩሉ እየ ዝሪኣ። ጓል ኣንስተይቲስ ብኩሉ እዩ ካብ ትምታ ነው። ክብረት ይሃበለይ። የቐንየለይ። ክብረት ይሃበለይ። ንዓኻ ከዓ ከምኡ ሓወይ፣ ኣቦይ፣ ሓወቦይ፣ ወዲ ኮይ፣ ወዲ ሞይ፣ በቃ ኩሉ። እንተሰዓምኩ እንታይ ኣለዎ? ዋይ፣ ኣታ ኣፊ፣ በጃኻ ንሞኒ ሕጂ ኣብዚ ክስታይ ትኹን። እዚኦም ስቕ ኢሎም ከዛርቡና እዮም፣ ቆራሪፆም ኣብ ካልእ ከብፅሕዎ እዮም። በጃኻ፣ ኣብዚ ምቁራፅ ኣላ። እንኳዕ ከማን ፀልማት ኮነ። ዋ፣ ደሓን ፀልማት እዩ። ኣበይ ከለልዩኒ ድዮም? ድላይካ በል ሕጂ ደሓን። ብሩክ ምሸት ጀና ሓፍተይ፣ ሰናይ ምሸት። ኦኬ። ቻው፣ ቻው፣ ቻው። ባይ። ባይ። I love you። ባይ። ንኹላትኩም።